حتى عالم زي مش بال نينا عالم حتى يتهرح أمتي مال ده مش عالم تباهل له بزي سب مالتي عالم تباهل زلو سب مالتي لمثالي انت يزول እግዚአብሔር ነቶም ዘፍቅሮም ሲ ዓለም ቅድሚ ምፍጣር ዘዳለወሎም ኣሎ ምሽ ብል ሓቀይ ዓለም ቅድሚ ምፍጣሩ ዘዳለዎ ማለት መንግስተ ሰማያት ሕጂ ቅድሚ ዓለም ምፍጣሩ ዘዳለወት ዝመስሎ ወይ ከምኡ ኮይኑ ክስማዓና ይኽእል ግን ዓለም ተባሂሉ ዘሎ ሰብ ማለት ስለዚ ቅድሚ ሰብ ምፍጣሩ ዘዳለወላ ዓለም ማለት ቅድሚ ሰብ ዓለም ተባሂሉ ዘሎ ሰብ ስለዚ እግዚአብሔር ናይ ዕረፍቲ ቦታ መንግስተ ሰማያት ዘዳልያ ያው መንግስተ ሰማያት ያው ምስን ሸውዓተ ሰማያት እንድሕር ኮይና بعلة السنبت هتفجرها نجيب علة كل ما علم مفتار زي كنا تفجرها جن كل ما عدى مفتار تفجرها يعني من السماوات ما معناته لك بيت عدالي خان حدا خبر قاش خم تمت إكزابير نمعرف الزخون بوتا قديم الداليو عدى مفتيرو ماتي لذا علم زبها البوزح زي مسحف قدس نسبب مبادي ماتي يوحنس ونجل مع رجل استوى 19 شهر حريق شيء كله بوزع عمنا زبل خلنا يزل عالم هيوت من تخرك كركبسي كي تأفد عنبر أملاخنا تحدوا بجاك سعزب كساعك ندزنا على ما فكره مش حكي ساعك ندزنا على ما فكره تبع يزلون مريتو نشكون كلام أقربو نبحرون نساتي كونن علم تبع يزلو سبي ماتي علم سقع زد حن تبع يزلو نسب سقع زد حن ماتي بعرفش علم زل مسحف قدس ولا قام يجي وحق يجي علم زولس نسبي واو حجنا بالنسي مش نفتهم ناتهم وصوتهم ما تقع يتقبلوا ونيدبل نتوم استقبلوا خاول دام نخن خون مسلها بوم دبل حج زيتاي لهم يترجموا زم تسلم تي ايهود حج نتوم تقبلوا سي مسؤول دام نخن خون سلطانها بوم دبل دلوسي مسلها بوم دبل دلوس نتوم استقبلوا ايهود سخلوا ما يكون دي تقبلوا ويبلو يا كله ما يكون يتقبلوا ايهود كترينا حواريات ايهوديم توم 120 سدرا እግዚአብሔር ነው ለማ አይሁድም توم 3000 በጴጥሮስ ስብከት ዳአመንም አይሁድም 5000 نبعلو معرف هاري قبل هاري معرف 5 نبعل 5000 نفسات نافتا بيت كريستيان توسخو ايهوديم يروساليم نبعلو قدوس كيرلس يروساليم نلوكو 50 كفله زمانكو منبر كوينا ناي كريستنا منبر حليوا كفتن عبيت ناي كريستنا بوتا زنبرت يروساليم ماتي بمنبر درجه ماتي ونبر حليوا ناي باتريارك ونبر حليوا ماتينا كلهم ايهود يكون يتقبلوا النجيتا النجيتا يتقبلوا ايهود الله تقبلوا خالو ماتي لازم ونعنا دملكة يكون النافتهم ناتو إيمتي مالتي እቶም ናቱ መጽ ተባሂሉ ዘሎን ንምንታይ ዕላማ ንምግላጽ ያው ንአይሁድ ካብ አይሁድ አንጻር ዝተገለጸ በሐፈሻ ማለት ምክንያቱ ናፍቶም ናቱ ተባሂሉ ዘሎ እግዚአብሔር ቀድማ ቢሉ ዝኾነ ኔሽን ወይ ካ ዝኾነ ህዝብ መሪጽ ነይሩ ሓቀይ ንዑ ኢሉ ዘዳልዎም ነይሮም እስራኤላውያን ንዑ ኢሉ ወይ ካ ነቲ መሲሕ ንኽውለድ ወይ ካ ንክርስቶስ ንኽውለድ ዝተዳለው ህዝብ ወይ ካኒ ቦኦም ክመጽ ኢሉ ተስፋ ዝሃቦም ህዝብ ስለዝነበሩ እዩ ናብኦም መጽ ማለት እዩ ናብኦም መጽ ማለት ናፍቶም አሕዛባይ መጽ ማለት አይኮነን እንታይ ዕላሙ ክርስቶስ መጽ ናብ ዓለም መጀመሪያ ነቶም ናቱ ዝነበሩ ናኡ ወይ ካነቶም ብሕግ እግዚአብሔር ዝነበሩ ክርስትና ክቀበሉ ሞኒ ኣብ ዓለም ዘሎኻ ክርስትና ኩሎም ለምሳሌ ናይ አይሁድ ብልጭ እንታይ ምሽ ብል ሐዋርያ ቅዱስ ጳውሎስ ናይ አይሁዳዊ ብልጭ እንታይ ብል ማለት እዩ አይሁዳዊ ብልጭ እንታይ እንተኮይን እንተልና ሓደ ሕግ ነይርዎ መጽሓፍቲ ተዋሂቦም ነይሮም ተስፋ ተዋሂቦም ነይሩ ኪዳን ነይርዎ ማለት እዩ ግን እሱ ጥራይ እኹል ስለ ዘይነበረ ግን ያው ክርስቶስ ካ ናብ ዓለም መጽ ማለት እዩ ክርስቶስ ናብ ዓለም መጽ ማለት እዩ እዚ ክርስቶስ መጽ ናብ ዓለም ግን ክቀበሉ ወይ ካሉ نبيني تعلم يمتي عسر علم الله ندخر نبلا لنا نبيني تعلم متي كابتن عسر عينيتي انت يتهلك عسر علامات بهالا بحافش كابتن عسر علامات سبز نور له انت عالميا لمثال حمشت علامه مريت الله مش لكي مريت الله جنت الله سيول ብሄር ብሄረ ቡፃን ኣሎ ማለት እዩ ስለዚህ ሰብ እግዚአብሔር ዝመፀ ናፍቶም ናት ወይ ካና ዓለም መጽ ይخبሃል ከሉ ናፍተ ዝጠፋ አዳም ንምድላይ ስለዚህ መፀ ጠፊ ዝነበረ አዳም ካ መሬት ነይሩ ጅናብ ገነት ማይ ከደን ናብ ሲኦል ማይ ከደን ናብ ብሄር ያው ገነት ያው ሲኦል በድሓር ስለዝኸይድ ያው እንተን ከም ሓደን ሓዘ ማለት እዩ መሬትን ሲኦል ማለት ግን ናብ ገነት አይከደን ናብ ብሄር ህያዋን ናብ ብሄረ ቡፃን አይከደን ናብ ዓለም መጽ መጀመሪያ ማለት እዩ እናተማ ዓለም ዘለው ድሕነት ክሰብ ከሎም ስለዘለው ማለት ነቶም ዓለም ዘለው ድሕነት ሰብ ይኽሎም ወይ ካ ወንጌል ሰብ ይኽሎም እንዲያም አቦታት دويانة سجى بتأمرات فويسوم دويانة نفس خاني بتمرت فويسوم دويانة سجى مات ناس سجى حمام زلوم بتأمرات جيروح كاب لمصوم كاب محنكاس كاب معوار الحين هو مادي دويانة نفس خاني يا جان انتي شخم ويكان يا جان انتي سايز نبور سبات كان تجيروم بتمرتي ويكا بتمرت فويسوم مالتي شعون تجيرو مسود أزخل سرحو سكال كل مسكال مع تاريخ كرسوس اللي علي لخام مريتي حكي تسائله 3 أمت ويكا 3 متر زخون لعل تسائلو مالتي إذا خا أنتي
مجمري عمري زنبور أجاننتي بكيدة أجرب بتمرت وانجيل أطفي وماتي عمري زنبور أجاننتي ترى قام جزي 5 7 الناوس انداجست نعوم كسي الناس تهاخلا أطفي ومات نتوم عمري زلوا أبا أير كأجاننت نيرو مات أبا أير زنبور أجاننت خا نعوم نخطف فخاني كان مريت لعليلو تسائلو مالتي كريستوس كان مريت لعليلو 5 سماي تحتيلو أب سماي تسائلو مالتي لعل زبالة بوتا مات نعوخا أب سيول أب سماي زنبور أجاننت أطفي مات بدحري خان بيوري نفسي الوريد لنا ماتي قدس بيترس بتلي نفسي الوريد سي وسبك لنا جزانا ونفسي الوريد سي ودحنا سبق خلهم لنا ماتي نتو نفسي الزنبور خاني نسي الوريد نايسي معصوي نايسي البرت وي كان نايسي الحاصين سبابيور نايسي الحاصور افريسو نتو نفسي الزنبور نفساتك سلام نعخم يلو كاو نصانه سب يخلهم ماتي وسبك لنا جزانا زبور مات نصانه سب خلهم دحنا تعويجلهم مالتي ስለዚህ ተኸቢል ናብ ዓለም መፂ ከም ተዓንቶ ይዘልኩ ዓለም ማለት ዝኾነ ቦታ ንምውሳን ዘይኮነ ናብ ሰባት መፂ ማለት እዩ ናፍቶም ጠፊኦም ዝነበሩ ናይ ኣዳም ትውልዲ ወይ ከዓ ናይ ኣዳም ደቂ ኣዳም ኩላትና ናባና መፂ ንምባል ማለት እዩ ሓፈሻ ናብ መሬት መፂ ናፍቶም ናቱ መፂ ቶም ናቱ ይተቀበለውን ዝተባሃሉ ግን ኣይሁድ እዮም ማለት እዩ ብዝያዳ ማለት ብስጋ ዝምድና ስለ ዘለዎም እሱ ወይ ከዓ ብስጋ ካብ ዘራ አብርሃም ስለ ዝኾነ ቶም ናይ አብርሃም ወገን ብስጋ ናይ አብርሃም ወገን ዝኾኑ ኣይተቀበለውን ናብ ዓለም መፂ ይኽብል ከሎ ግን ብሓፈሻ ናብ ሰብ መፂ ንኽብል እምበር سبيسيفيك زي مريت زي أنا مبالو كذا عالم زي أنا مبالو يكونن يلو دحفتي من الوقت زقول له تقول له يا خواتي كرموني ليه لا تقام يقولون ميرا حوي أبزق برها ورات سين تايت بلا مسيلك 10 20 شوعة تقول لا إيسياني لكان بزل عالمن زملخ عباي أرتيميس مقدس كم زخونتو كي قوزارة خبرتاتون كي سعارة أمبر سرحنا كي نعاق رأي أيكونن زفرهنا زلوا بلالو حجب زي أنت تبلالا تقول لا إيسيان بزل عالم دبلو له حجب إذا خلت عالم دي دسمع سلام أنت إيسيان بزل عالم نيلوا كلت عالم يكون دسمع جي إيسيا مبالو سبيسيفيك نمقلاتي مالتي عالم مبالو خا بمولو مالت بحافشاتي عرض إمس تملخلو زنبرت بوتا مالتي لمثالي أنا عرض إمس عملو خوز كايز نبري أو غريخنا بغريخ تغزم زنبرت بثلي نيروما غزاز زنبرو بوتاي مالتي حجي لمثالي لماذا مصحف زبحال الله مالتي لماذا مصحف مالت انتي مالتي لمثالي مصحف نبوزح انتي يقبر بوزح ندحر داخوين كله ناي مبال لماذا الله مالتي لمثالي باغوستوس قيصارس عواج وصي يرمش حقي تزاز وصم ها باغوستوس قيصار كم يتصحف كل عالم يبل مالتي كل عالم كتصحف سي كاباغوستوس قيصار تزاز وصي يبلنا مالتي لوقاس وانجيل الحريخ يقول كل عالم مالت بمولو عالم ما يكونن انتي دا مبزحته ويكاتت تحت روما غزاز نبر بمولو خصحف تعزيزو مالتي كل خمس جب تعزيزو مالتي ስለዚህ كل زبل بمولو ማለት አይኮንም كل ማለት መብዛሕቱ ዝብል መጽሐፍ ቅዱስ ካለ ኻኒ ማርቆስ ወንጌል ሕሪህ እንታይ ዝብል ወናሁ كل ዓለም ተለወ ድህሪ ይሁድ ማለት ነው كل ዓለም ክርስቶስ ተኸተለ ይብል ማለት ግን ክርስቶስ ተኸተለው ዝነበሩ 5000 ህዝብ እዮም እሶም ካብ ኣብ ይሁዳ ኣብ ኢየሩሳሌም ዝነበሩ እንጂ كل ዓለም ክርስቶስ ኣይተኸተሉን ግን መጽሐፍ ናይ ምግናን ልማድ አለው ማለት ብዙሕ ነገር ኩሉ ናይ ምባል ልማድ አለው ማለት ከምዛ ዓይነት ልማድ ስለ ዘለዎ ኤስያን ኩሉ ዓለምን ክብል ከሎ መብዛሕቱ ናይ አርጤምስ ዝምለኸሉ ዝነበረ ቦታ ንምግላጽ እዩ ኤስያን ኩሉ ዓለምን ክብል ከሎ ኣብ ኤስያፍት ኣብ ጥበብ ዝበለ ቦታ ገይሩ ተዛሪቡ ሸሓ ኩሉ ዓለማት መብዛሕቱ ማለት መብዛሕቱ አርጤምስ ዝምለኸሉ ዝነበረ ቦታ ከምዝ ነይሩ ንኽብል ይምበር ብሙሉ ማለት ኣይኮነም ማለት ሓሳቤ እንድሕር ተረዲእኸኒ ተረዲእካ ሕጂ ምሽ ንሕና ሳልሳይ ዓለም ኢሎም እዮም ድፅውዑና عدو سلمتي سالسي عالمي لو من أنا أفريقيا أفريقيا يعني سالسي عالم سبها لي وسو تخكل تقبل لي كوننا رجوز أي كونن جنب حفشان تاي ذا دارك كونتيننت تبايلا تقلت يا أفريقيا ساوث أمريكا إيجيا خات بتحتوي كفال زلوا ماتي زي معرابوين زبولي ماتي مثل يورو سنتريك ناي معرابوين تمرت معيكل زجبر بزح جزء ولا كاريكلمناتنا تاريخيو ናይ ገዛ ርስና ካሪክለም የብርናል ማለት እዩ በተለይ አቦታትና ቀደም አብነት ትምህርት ቤት ከፊቶም ኩሉ ዓይነት ጥበብ ይምሁር ነይሮም ማለት ክሳዕ ኃይለ ሥላሴ ግዜ ማለት ብጣዕሚ ዝገርም ቤተክርስትያን ንኹሉ ናይ ትምህርቲ ሚኒስተር ኮይና ንኹሉ ዓይነት ትምህርቲ ክሳይ ትገብሮ ነይራ ማለት እዩ ምሳሌ ሳይንስ ትምህር ነይራ ናይ ጠፈር ናይ ህዋታት ትምህር ነይራ ሕሳብ ትምህር ነይራ ናይ ሕክምና ትምህርቲ ነይርዋ ናይ ስእሊ ትምህርቲ ነይርዋ ናይ ፊደላት ትምህርቲ ነይርዋ ባህር ሐሳብ ዝበሃል ብጣዕሚ ዝተረቐቐ ናይ ቁፅሪ ኸኣኒ ትምህር ነይራ ማለት እዩ እዚ ኩሉ ዓይነት ጥበብ ስለ ዝነበራ እንዲያም ካብ ዓለም ቀዲማ እያ ነይራ ማለት እዩ እንዲያም ብጣዕሚ ዝገርመኩም አንድሮሜዳ ዝብል መፅሓፍ እንተንቢብኪዮስ ንመጀመርያ ንከዋኽብቲ ስም ዝሃበት ብታሪክ ምድሪ ሓበሻዊ ኢትዮጵያ እያ ማለት እዩ ብሓፈሻ አንድሮሜዳ ካሲዮጵያ
ما نبر سوستنيا سم بحفشاس نسلست ناي حبرات كواكب نمجمريا غيزي سم زهابو ኢትዮጵያውያን ማለት በታሪክ ተመዝጊቡ ዘሎ ማለት ኣብ ናይ ናሳ ንሕራኣቲኹም ሪኢኹሞ ኣብ ጉግል ናይ ናሳ ኣቲኹም ተሪኢኹሞ ንመጀመርያ ግዜ ናይ ሕብራተ ከዋክብቲ ሽም ዝሃቡ ኢትዮጵያውያን እዮም ነይሮም ወይ ሊቃውንቲ እዮም ነይሮም ሓፈሻ ናይ ምድሪ ሓበሻ ሊቃውንቲ እዮም ነይሮም ብዙሕ ግዜ ኢትዮጵያውያን ክበሃል ከሎ ኤርትራ ኢትዮጵያ ሱዳን ብሓፈሻ ማለት እዩ ዝነበሩ ሊቃውንቲ እዮም እናንተይ ክብሊ ብጣዕሚ ተራቂቆም ነይሮም ኣቦታትና ማለት እዩ በፂሖሞ ዝነበሩ ደረጃ ብጣዕሚ ዝለዓለ ደረጃ ነይሩ ግን ካብ ቅርብ ግዜ ጀሚርና ግን ዘለና ኩሉ ነገር ገዲፍና ናይ ምዕራባውያን ክክተል ጀሚርና ምዕራባውያን ከዓ ንኣፍሪቃ ኢሎም ከዓ ዝቀረፅዎ ነገር ኣሎ ወይ ከዓኒ ካብ ምሕር ስለዝንዕቁና ማለት እዩ ኩሉ ነገር ንዓና ክንጥቀመሉ ከምዘይ ንኽእል ገይሮም ይምሰዱልና ማለት ሳይንስ ተሪእና የብናና ሂስቶሪካል ሳይንስ እዩ ዘሎ እንጂ ፕራክቲካል ሳይንስ የለና ባና ማለት ናይ ሳይንስ ክንምሃር ከና ማለት ታሪክና ንምሃር ከም ዝበሃል ሳይንቲስት ነይሩ ከም ዝፈጢሩ ተዘይኮይኑ እንታይ እንታይ ዓይነት ፎርሙላ ተጠቂሙ ገለ ንዓና ክንፈልጦ ይደሊና ኒ ማለት ኢና ዩሮሴንትሪክ ወይ ከዓኒ ናይ ኤውሮጳ ማእከል ወይ ከዓ ናይ ምዕራብ ማእከል ዝገበረ ነገር ስለ ዘሎ እዩ ማለት ስለዚ አፍሪካ ምንም ከም ዘይብላ ገይሮም ዝሓስብዎ ማለት አፍሪካ ሳውዝ አሜሪካ ምንም በቃ ናይ ጸልማት ቦታ ምንም ተስፋ ዘይብሉ ምንም ፍልጠት ዘይብሉ ምንም ጥበብ ዘይብሎም ገይሮም ዝሓስቡና ግን ኮሙዳ ይበሉ በአፎም በር ግን ስጋጅ ይጥቀሙ ዘሎ ናትና መጽሐፍቲ እዩ በዓል ኦክስፎርድ ሃርቫርድ ዩኒቨርሲቲ ናይ በዓል ናይ ምናልባት ናይ እንግሊዝ ነበረ እንታይ ሃርቫርድ ኦክስፎርድ ናይ ጀርመኒ ሓቂቲ ተጋጊ ሃርቫርድ ዩኒቨርሲቲ አሜሪካ ዘሎ ኢና ኣብ በዓል እንግሊዝ ኣብ በዓል ካናዳ ዘሎ ዩኒቨርሲቲ ብሙሉ ተሪእና ግን ኩሉ ጥበብ ወይ ከዓ ምርምር ዝረኽቦ ካብ ናይ ግእዝ መጽሓፍቲ እዩ ብሃፂ ቴዎድሮስ ልዕሊ 300 ገመል ተፃዒኑ ናይ ግእዝ መጽሓፍቲ ኸይዱ ማለትና ዝበዝሐ ሙዚየም ናይ ውጭ ሃገር ተሪኢኹሞ ዘሎ ናይ መጽሓፍቲ ብራናታት ናይ ግእዝ መጽሓፍቲ እዩ ማለት ዝሙሉ ከዓ ሰሪቆም ዝወሰድዎ እዩ ማለት እና ትምህርቱ ተማሂሮም ካብ ብዙሕ ጥበብ ጥቀሙ ካባና ዝወሰድዎ ጥበብ እዮም ተገምጢሎም ንዓና ናይ ሕክምና ኢሎም መድሃኒትን ከይና እንሰዱልና ማለት እዩ ግን ብገዛእ መጽሓፍትና ማለት ያ ቦታትና ዝሓፍዎ ጥበብን ፍልስፍናን እዩ ማለት እዩ እናንታይ ክብል እሱ ኮነ ኢሎም ንዓና ንምጽላም ወይ ከዓ ናትና ክፉእ ንምዝራ ወይ ከዓ ናትና ሕማቅ ነገር ንምግባር ኢሎ እምበር ዝበዝሕ ዝወሰዶ ካብዚ ማለት ካብዚ ወሲደ እዮም ሰም ጥቀሙሉ ነይሮም ብኻልእ ቋንቋ ስለ ዝጥቀሙሉ እዩ ማለት እዩ ግን እንታይ ክብል ሓፈሻ ንሶም ዝበሉና እዩ ሳልሳይ ዓለም ዝበሉና ንሶም እዮም እንጂ ንሕና ከም ሃገር እኮ ናይ ገዛእ ርእስና ፊደል ዘለና ናይ ገዛእ ርእስና ናይ ኣቆፃፅራ ቁፅሪ ዘለና ናይ ገዛእ ርእስና ናይ ዓመተ ምህረት ወይ ከዓኒ ካላንደር ዘለና ኢና ማለት እዩ ካላንደር ናይ ገዛእ ርእስና ኣለና ናይ ገዛእ ርእስና ቁፅሪ ኣለና ቁፅሪ ክንቆፅር ከለና ናይ ገዛእ ርእስና ቁፅሪ ኣለና እና ፊደላት ናይ ባዕልና ፊደል ዘለና ፊደል ጥራሕ ዘይኮነ ከዓ ከነ ትርጉሙ ማለት እዩ ፊደላት ብሙሉእ ትርጉም ዘሎ ጥራሕ ዘይኮነ ከዓኒ ትርጉሙ ከዓ ምስ እግዚኣብሔር ምስ ስነ ፍጥረት ሰማዕ ጌርና ማለት ንሶም ኩሉ ነገራቶም ምስ ጣዖት ዝመሃሰል ማለት እዩ ኩሉ ተሪኹሞ መዓልታቶም ንባዕል ተሪኹሞ ማንደይ ሳንደይ ዝብል ናይ ፀሓይ መዓልቲ ናይ ወርሒ መዓልቲ ትዊስት ደይ ትብልካ ትዊስት በሃል ጣዖት ነራ ማለት ወይንስ ደይ ከምኡ ኩሉ ጣዖታት ናይ ጣዖታት ስም ማለት እዩ ናይ መዓልታቶም ናይ ኣዋርሖም ከዓ ተሪእና ኩሉኹም ማለት ካብ ክልተ ወፃ ካብ ኣውጉስትና ካብ ጁላይ ማለት ጁላይ ብጁላይ ቄሳር ተሰየመተ ኣውጉስት ከዓ ብኣውጉስቶስ ቄሳር ተሰየመ ድሕሪ ወፂና ኩሉ ጃንዋሪ ፌብራሪ ዝብል ብሙሉ ናይ ጣዖታት ስም ማለት እዩ ካብ ጣዖታቶም ዝወሰድዎ ሽምናትና ግን ብሙሉ ምስ ናይ እግዚአብሔር እዩ ወይ ከዓ ምስ ስለ ፍጥረት ምስ እግዚአብሔር ተሓሓዚ ማለት እዩ ቴልና ሓደ ገበረ ወይ ከዓ ናይ መጀመርያ መዓልቲ እዩ ሶኒ ማለት ሰነ ካልኣይ መዓልቲ ሰሉስ ማለት ከምኡ እንዳብለ ኩሉ ምስ ነፍጥረትን ምስ እግዚአብሔር ዝተሓዚ ማለት እዩ እናንተይ ክብል ያው ኣርእስና ስለዚ ይኮን የቅሬታ ውሽጢ ኣቴተ ኮይና ግን ብሓፈሻ እሶም ንዓና ጽቡቅ ጌርካ ገለጽካዮ ሕጂ ትምህርትኩም ክትቅጽሉ ትኽእሉ እዮም ያን እሺ ልደይ ቴንኪው በቃ እሺ ምናልባት ሕዋት ሓሳብ ወስኹልኻ ሰላም ብሉና ወልሽ ሓራይ ኣቢ ወልደ የሱስ ዜና ገብርኤል ቶም ሓደሽቲ ጆስ ዝመጻኹም ሓውና ማቴዎስም ሰላም ብሉና ሙያው ጸሎት ጌራ ናብ ትምህርትና ንከይድ ዌልካም ኣሕዋት ንኹላትኩም ዲያቆን ዜና ገብርኤል ዲያቆን ኣቤል ኩላትኩም ከመይ ይቐኒኹም ሰላም ዲ በቃ ጸሎት ግበሩልና እሞ ናብ ትምህርትና ክንኣቱ እሺ ሰላም ብሉና ሓራይ በትክ ሳዕሞ ዘፍቀረና ወይታና ብሓይ እስክስ ፍጹም ሰላምታ ሰላም ንኹላኹም ኣሕዋት ከመይ ጸኒሕኩም ከመይ ቀኒኹም ከመይ ኣለኹም እግዚአብሔር ይመስገን ዲያቆን ዓዊ ሰላም ነው ከመይ ተቀውን
ሰላም ብለና ልኩም ሳስኬትኩም አታ መርልዙባ እግዚአብሔር ይመስገን ወይ እንኳን ደህና መጻኻ ከመይ ጸኒሕካ እንኳን ደህና መጻኹም እንኳን ደህና ጽንሕኹምካ ሰርወስካ ብጣዕሚ ይደልየካ ብዙሕ ቤተታት ዘርጊሕካ ኣለኻ መን ይኹን ዛረብ ዘሎ ኣነ ማቴዎስ እየ ማቴዎስ ሆይ ሰላም ዲ ሰላም የአምላክ መስጊድ ተብልና ሰናይ እሺ ችግር የብሉም ግን ፀሓፍ ንኽእል ኢና ብውሽጢ ኖ ሎማ ዓልቲ ክንዘራረብ ኢና ኣርእስትና ንወድእ እሞ ዓወት ዘዳለዎ ኣሎ ونعي أبي تحت تهرك أبي من نعي أبي وسجرمني ما أنا تحط لنا يعني أنا حتى ጽቡቅ እሺ ድሓን ኣረ ዛርና ኢሉ ማዓንታ ርእሲ ተኸታተሉ እሞ ማቴዎስ ሓውን ሽዑ መወዳእታ እትሕቶ ዘለካ ኣሕዋትና እውን መምሃራን ምሰና ስለ ዘለዉ حرا بحوي حرا መወዳእታ እሺ ዲያቆናት ጸሎት ግበርና በሎ ይርዓሉ ሰላም ኒሕዋት ጸሎት ግበርና ወልሽ ሰላም ይሕዋት ሰላም ኢልናይና ጆሳ ሓውና ሰላም ከመይ ኣምሲኻ ሰላም ተካብዛሕ እግዚአብሔር እንግዲህ በቃ ናብ ትምህርትና መን ትኽንቅጽል ያው ከመይ ውዕልኩም ጸሎት ግበርና ዜና ሓወት ንሳኹም ይኹን ከመይ ውዕልኩም አሜን ቋብ ሰላም ኣራኸበና አሜን ቋብ ሰላም ኣራኸበና ወሊስ ሓውና እሺ ዜና ሓውና ወይ ዲያቆን አቤል ጸሎት ጀምሩልና ምናልባት ክንሳተፍ በረኸት ካባኹም ዜና በሉ ሓት ጸሎት ግበሩ ኣረ ተሓን ትእዛዝ ኢሎም ማዓንቲ ዜና ሓወይ ግበር ኣን ሽግር የለን ሎም ማዓንቲ ከዓ ንስኹም ግበሩ ጽባሕካ ዲያቆን አቤል ገብር قال حن حرا يقول خبركم متان هيك دي حسيت بس ما أقول نفس قدوس على أملاك أوجيتان برها كان منا كان لنا أوجيتان لمنا كان المعلد كان لنا أوجيتان بزاف كان قدسن كون نقل لنا أو كل بركة سكدل كأوجيتان سكدل كان كل سامن حاجة أملاها ما أختي كويتا نوسان قصات نصايحة أملاك كل سنة كل نفس نصايحة دي كل صوت دخان صحتكم سيكون صلي كلهم كان زور داول كان زمهرنا كان جيلنا نسوع كلنا نبيل أو نزول السماوات كن فقادك بكما بسماء كما هو بمدر سيساي نزل الليلتنا حبن يوم هدق لنا عبسان وجيقاينا كما ننهني هدق لزا عبس لنا إتابع عنك زي استمسوت الله أدهنن وبالهن من كل أكوي سمازي آك يأتي منقست هاي لو سبحات العالم أعلم بسلام قدوس جبريل ملاك أوغزتي مريم سلام لكي دنجل بهديناكي ودنجل بسقاكي مجزي أبهر صباوت سلام لكي بروكت أنتي معنست وبروكت فريكرسكي تفسي فسيت ومريم ملي تسقاك زي أبهر مسليكي سعالي وصلي لنا مهرة بنتي أنا وفكرو لكي ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተማይጸነ ብኪ ኃይለ እግዚአብሔር አቢ አሜን። እሺ ቃለ ሕይወት ይስማዓልና ጸሎትና እግዚአብሔር አምላክ ይቀበለልና ናይ ነቢያት ናይ ሐዋርያት ናይ ሊቃውንት ቤተክርስቲያን ጸሎትን ጉባኤን ዝተቀበለ አምላክ ጸሎትናን ጉባኤናን ይቀበለልና ክልተ ወይ ሰለስተ ብስም ያብስተአከብኩምሉ أنا أمونكم كركبي زبالة أملاخنا كابكلتن كابسلتن لعل خينا بسمو تأكيدنا لنا مو قويتنا أملاخنا مدحينا يسوس كرسوس أمونكونا ترحيبون قبائنا كبار خلنا كقدسنا سميعو زخونا مستير كقلت لنا تسنين قدسن فقاد يخنلنا يو سلامتا هير السعنا ناي كرسوس أجان سلام من مسكولاتكم يخون حوات بجزاير فتسوم سلام كمي كأنيكم كمي متيكم كمي تسنيحكم آمين إجزاير أملاخنا كسعادة سعازيا سلازح حلو الناس سلازر العنان كبر مسكان نعو يخونه يا جوباينا بصلوت جميرنا لنا كم فقاد عملاخ جوباينا كله جزابير عملاخ كحلو لنا طبب المستوعلون كعدل لنا نتوم زارو جزيران نخ زارو بلو لسان عند بيتن كعدلو نعانا خاصم عين تلبونا إذا نلبونا نجزيران نخ يعدل لنا من الوقت قديمة أتي قريت حوات مالتي من الوقت دفيرك خون خلي جنا أخلو خلا لي كبلوكم زغني مدبمو لحرش حواتكم هرنا خلو كلاتنا كن مهار مالتي كم فقاد عملاخ مالتي زمهر جزابيري
ምስጢር ዝገልጽን እግዚአብሔር ስለዚ እግዚአብሔር አምላኽ ኣብ ኣሕዋትና ሓሪሩ ክገልጸልና ጥበቡ ናቱ ሰናይን ቅዱስን ፈቃድ ይኹነልና እመቤታችን ቅድስት ድንግል ማርያም ብነገር ኩሉ ትሓግዘና ሓራሽ ናብ ትምህርትና እንድሕር ክነብል ኮይና ቅዱስ ቁርባን ዝብል ኣርእስቲና ሒዝና ዘለና ሰሙን ማለት እዩ ኣብ ላዕሊ ተጻሒፉ ስለ ዘሎ ኣብ ኩላትና ንሪኦ ኣለና ማለት እዩ ዝሓለፈ ሰሙን ብዛዕባ ጥምቀት ተማሂርና ነርና ማለት እዩ ሰሙን ድማ ብዛዕባ ቅዱስ ቁርባን ዝብል ኣርእስቲ ሒዝና ኣለና ቅዱስ ቁርባን እንታይ ይመስል ካብ መንነቱ ወይ ካብ ስሙ ጀሚርና ብብሉይ ኪዳን ስለ ቅዱስ ቁርባን ዝተነገረ ነገር ወይ ከዓ ስለ ዝተባሃለ ትምህርቲ ከንፈኣር ኣምላኽ ትማል ዝጀመር ናይ ሓሳብ ነይሩ ማለት እዩ ሎማ ዓንቲ ካብ ዝያዳ ብሓድሽ ኪዳን በቦታትና ብሃዋርያት እንታይ ዝብል ትምህርቲ ኣሎ ክንርኢና ማለት እዩ ምናልባት ቤተክርስትያን ከምቲ ሃዋርያ ቅዱስ ጳውሎስ ዝበሎ ኤፌሶን ምዕራፍ 2 ቁፅሪ 20 ኣብ መሰረት ነቢያትን ሃዋርያትን ዝተሃነፅኩም ደጊም ደቂ ዓዶም ንቅዱሳን ስድራቤቱና ኣምላኽ ዳ እምበር ኣጋይሽን መጻእተኛታትን ኣይኮንኩምን ከም ዝተባሃለ ቤተክርስትያን ኣብ ትምህርቲ ነቢያትን ኣብ ትምህርቲ ሃዋርያትን ዝተሰረተት በምናይ ኣቦታት ትምህርቲ ከዓ ናባና ዝመፀት እያ ማለት እዩ ስለዚ ናይ ክርስትና እምነት ናይ ታሪክ እምነት እዩ ማለት ስለዚ ክርስትና ናባና ዝበፅሐ ብታሪክ እዩ ማለት ስለዚ ቤተክርስትያን ትምህሮ ዝነበረት ትምህርቲ ሃዋርያት ነቢያት ዝመሃርዎ ካብ ሃዋርያትን ካብ ነቢያትን ተቀቢሎም ከዓ ናባና ዝሕለፉ ቅዱሳን ኣቦታት ትምህርቲ ኣለውና ናይ ኣቦታት ትምህርቲ ከዓ ቤተክርስትያን እንታይ ትመስል ናይ ቤተክርስትያን ትምህርቲ እንታይ እዩ ዝብልና ከም ፍቃድ ኣምላኽ ንርኢ ዘለና በተለይቶም ፒላር ዝበሃል ወይ ከዓኒ ፋውንዴሽን ኦፍ ዘ ቸርች ናይ ቤተክርስትያን መሰረት ዝበሃል ትምህርቲ እዮም ቁርባንን ጥምቀትን ማለት እዩ ሰብ ናይ ግድን ከኣምኖም ዘሎ እዚኦም ተዚኣሚንካ መናፍቕ ተባሂሉ ክፅዋዕ ወይ ከዓ ካብ ቤተክርስትያን ክፍለ ካብቲ ኣካል ክርስቶስ ክቆረፅ ዘገድዶ ትምህርቲ እዮም ማለት ጥምቀትን ቁርባንን ይጽናሐለይ ዘይበሃል ወይ ከዓ ህየንተ ዝበሃል የብሎም ማለት ህየንተ ቁርባን ህየንተ ጥምቀት ዝበሃል ትምህርቲ የለና ቤተክርስትያን ግዴታ በቃ ሰብ ምስ ክርስቶስ ክነብር ኣካል ክርስቶስ ንሕዳ ክኸውን ኮይኑ ናይ ግድን ዞም ክልተ ሳክራመንት ወይ ከዓ ዞም ክልተ ምስጢራት ክፍጽም ኣሎ በቃ ብህይወት ክፍጽሞም ክሳተፎም ዘለዎም ነገራት እዮም ማለት ለምሳሌ ብጥምቀት ኣካል ክርስቶስ ንኸውን ክርስቶስ ንለብሰሉ ምስ ክርስቶስ ሓደ ንኾነሉ እዩ ቁርባን ከዓ ምስ ክርስቶስ ንዋሃደሉ እዩ ማለት ዩካሪስት ማለት ክገልጸልና ከሎ ዩካሪስት ክብል ከሎ በቃ ካብ ናይ ክርስቶስ ስጋ እንደምን ተቀቢልና ምስ ክርስቶስ ኣካል ሓደ ንኾነሉ ኣብቲ ብልት ናይ ክርስቶስ ወይ ካብቲ ናይ ክርስቶስ ኣካላት ህዋስ ኮይናን እንስራሓሉ እዩ ማለት ልክ ከምቲ ሃዋርያ ቅዱስ ጳውሎስ ዝበሎ ሓደ ኣካል ኣሎ ወይ ከዓ ሓደ ርእሲ ኣሎ ንስኻ ክርስቶስ እቲ ኣካል ካብ ቤተክርስትያና ንሕና ካብታ ናይ ክርስቶስ ኣካል ዝኾነት ቤተክርስትያን ከዓ ህዋሳት ኮይና ወይ ከዓ ናይ ኣካላት ክፍሊ ኮይና ንሕዳ ክንገጥም ኮይና ወይ ከዓ እውን ንሕዳ ክንተኣሰር ኮይናኻ ናይ ግድን ካብዚ ምስጢራት እዚ ክንሳተፍ ኣለና ማለት ብጥምቀት ያው ናይ ክርስቲያን ኣባል ንኸውን ወይ ከዓ ናይ ክርስትና ዘይግነት ይውሃበና ናይ እግዚኣብሔር ኣምላኽ ውልድ ንኸውን ብቁርባን ከዓ ምስ ክርስቶስ ኣካል ሓደ ንኾነሉ እዩ ማለት ስለዚ ዓበይቲ ምስጢራት ስለዝኾኑ እዞም ነገራት እዚኦም በቃ ናይ ግድን ኩሉ ክርስቲያን ክፈልጦምን ክርድኦምን ክፍጽሞምን ዘሎ እዩ ማለት መጀመርያ ክርድኦ ድሕሪ ክፈልጦ ድሕሪ ክፍጽሞ ዘለዎ እዩ ማለት ስለዚ ካብ ቁርባን አንጻር ያው ትማሊ ዝነበረ ትምህርቲ እንታይ ነይሩ ሓሳቡ ለምሳሌ ትማሊ ካብ ዝተገልጸ ትምህርቲ ከዘክረኩም ንሕዳ ኮይና ወይ ከዓ ካብቲ ዝመሃርና ንሕዳ ክንዝክር ኮይና ናይ ሓድሽ ኪዳን መሰረት ወይ ከዓ ናይ ሓድሽ ኪዳን ማእከል ስጋ ወደሙ እዩ ማለት እዩ ናይ ሓድሽ ኪዳን ማእከል ወይ ከዓ ሰንተሩ ስጋ ወደሙ እዩ ልክ ማቴዎስ ወንጌል ምዕራፍ 26 ቁፅሪ 26 ክርስቶስ ድማ ሕብስቲ ኣልዒሉ እዚ መንተኻትኩም ዝቆረስ ዘሎ ናይ ሓድሽ ኪዳን ስጋ እዩ ኩለኻትኩም ካብ ዝብልዑ ኢሉ እጊንካ ጽዋዕ ኣልዒሉ ካብ ባሪኹ ቀዲሱ እዚ መንተኻትኩም ዝፈስስ ዘሎ ናይ ሓድሽ ኪዳን ደመ እዩ ኩለኻትኩም ካብ ዝስተዩ ኢሉ ናይ ሓድሽ ኪዳኑ መሰረት ወይ ከዓ ናይ ሓድሽ ኪዳኑ ምልክት ገይሩ ዝሃበና ናይ ሓድሽ ኪዳኑ ማእከል ገይሩ ዝሃበና ስጋ ወደሙ እዩ ማለት ስለዚ ስጋ ወደሙ ዘይብላ ቤተክርስትያን ወይ ከዓ መስዋዕቲ ሓበሻ ስጋ ወደሙ መስዋዕቲ ስለዚ መስዋዕቲ ዘይትስወ ቤተክርስትያን ተባሂላ ክትፅዋዕ ኣይትኽእልና ኢልና ማለት ስለዚ መስዋዕቲ እንድሕር ክንስውእ ኮይንና ከዓ መሰውእ ክህልወና ኣለዎ ኢና ማለት እዩ ማለት ከም ፍቃድ እግዚኣብሔር ኣምላኽ ካብቲ ዝተምሃርና ማለት እዩ መስዋዕቲ ክህልወና ኮይንካ መሰውእ ክህልወና ኣለዎ ማለት እዩ ለምሳሌ ብግሪክ ኣልታር ተባሂሉ ዘሎ ወይ ከዓ ብእንግሊዝኛ ኣልታር ሆሊ ቴብል ተባሂሉ ተገሊፁ ዘሎ ኣባናኻ ታቦት ተባሂሉ ዝግለጽ ማለት እዩ ታቦት መሰውእ እዩ ማለት እዩ ታቦት ትርጉም መሰውእ እዩ መስዋዕቲ እንድሕር ኣሎ ናይ ግድ መሰውእ ክህልወና ኣለዎ ማለት እዩ እጊንካ ነቲ መስዋዕቲ ዘቕርብካ ሊቀ ካህን ክህሉ ኣለዎ ስለዚ ሰለስተ ነገራት ክህልው ኣለዎም ዩካሪስት ወይ ከዓ ቁርባን ኢልና ክንሓስብ ከለና ኢልና ተማሂርና ትማሊ ማለት እዩ እቲ ናይ መጀመርያ መስዋዕቲ ክህልው ኣለዎ መስዋዕቲ ዝቐረበሉ ከዓ መሰውእ ክህልው ኣለዎ ልክ ሃዋርያ ቅዱስ ጳውሎስ ዕብራውያን ምዕራፍ 13 ንዓናስ መሰውእ ኣለና ከም ዝበለ ማለት እዩ መሰውእ ኣለና እንድሕር ኢሉ ናይ ሓድሽ ኪዳን ቤተክርስትያን ናይ ግድን ቤተክርስትያን ክትኮን ትኾና ማእከላ እንታይ ክኾን ኣለዎ መስዋዕቲ ክኾን ኣለዎ መሰውእ ክህልው ኣለዎ ማለት ልክ ጳውሎስ መሰውእ ኣለና ዝበለ ንክርስቲያን እዩ ክርስቲያን ናይ ግድ መሰውእ ክህልዎም ኣለዎ እስውእዎ ግን ናይ ብሉይ ኪዳን እንስሳ ወይ ከዓ ናይ ብሉይ ኪዳን ደም ዘይኮን ደፍስስሉ ናይ ክርስቶስ ቅዱስ ስጉን ክቡር ደሙን ዝቆርስሉ መሰውእ ናይ ግድን ክህልዎም ኣለዎ መስዋዕቲ ዘቕርብ ማእከላይ ዝኸውን ከዓ ካህን ክህልው ኣለዎ ማለት እዩ ኣብ መንጎ ሰብን ኣብ መንጎ እግዚኣብሔርን ኮይኑ ዝልምን ማለት እዩ ምናልባት ስራሕ እዚ መጀመርያ
سرحو كريستوس ني حدش كده مكاكلنيا ወይ ከዓ ሚዲያተር ዝበሃል ክርስቶስ እዩ ማለት ኣብ መንጎ እግዚኣብሔር ኣብ መንጎ ሰብን ኮይኑ ፍጹም ኣምላኽ ፍጹም ሰብ ኮይኑ እንታይ ዝገበረ ሰብን እግዚኣብሔር ዘተዓራረቀ ማለት እዩ ኣብ መስቀል ኮይኑ ሰብን እግዚኣብሔርን ዘተዓረቀ ምስ ገዛእ ርእሱ ዝዓረቀና ክርስቶስ እዩ ማለት ስለዚ እዚ ናይ ዕርቂ ስራሕ ከዓ ክኸይድ ከሎ ንመን ሂቦም ንሃዋርያት ማለት እዩ ካልኣይ ቆሮንጦስ ምዕራፍ 5 ካብ 18 ክሳብ 22 ንሕራም ቢኩም እንታይ ዝብል ክርስቶስ ምስ ገዛእ ርእሱ ዓርቀና ከሎስ ምስ እግዚኣብሔር ከዓርቀና ከሎ ብለና ማለት እዩ ምስ እግዚኣብሔር ዝዓረቀና ክርስቶስ ማለት በደልና ካ ኣይሓዘልናን ማለት ሓጢኣትና ወይ ከዓ በደልና ኣይሓዘልናን እዚ ምስ ኣምላኽ እንታይ ጌርና ኣተዓሪቅና ማለት ሽዑ እንታይ ዝብል ዝዕርቂ ዝሓንሳእና ሓዋሩ ምስ ፈፀመ ክርስቶስ እዚ ናይ ዕርቂ ስራሕ ከዓ ንመን ሂብዎ ከይዱ ሽዑ ንሃዋርያት ሂብዎም ከይዱ ማለት እዩ እዚ ሕና ከዓ ኣብ ክንዲ ክርስቶስ ከይድና ብል ማለት ሃዋርያ ቅዱስ ጳውሎስ ኣብ ካልኣይ ቆሮንጦስ ምዕራፍ 5 ካብ ቁፅሪ 20 ተንቢብኩሞ ንሕና ድማ ኣብ ክንዲ ክርስቶስ ኮይና ምስ ኣምላኽ ተዓረቁ ንብለኩም ኣለና ወይ ከዓ ተዓረቁ እንዳበልና ንልምነኩም ኣለና ይብል ማለት እዚ ናይ ዕርቂ ስራሕ ወይ ከዓ ናይ ቃል ዕርቂ ንመን ሂብዎም ንሃዋርያት ክርስቶስ ሓንሳእና ሓዋሩ ምስ ሰርሐ ክርስቶስ እንታይ ኮይኑ ማለት እዩ ኣፍ ደገ ኮይኑ ናብ ኣብ ዘብፅሕ ኣፍ ደገ ኮይኑ ግን ናብ ክርስቶስ ዘብፅሑ ከዓ ሃዋርያት ኮይኖም ማለት እዩ ኣብ ክንዲ ክርስቶስ ኮይና ተዓረቁ እንዳበልና ንልምነኩም ኣለና ስለዚ ናይ ቅዱሳን ስራሕ እንታይ ናብ ክርስቶስ ምውሳድ ማለት እዩ ናብቲ በሪ ወይ ከዓ ናብቲ ኣፍ ደገ ተባሂሉ ዘሎ ክርስቶስ ምብፃሕ ማለት ስለዚ መንገዲ እዮም ቅዱሳን ማለት ስለዚ ንሕና ኣብ ክንዲ ክርስቶስ ኮይና እንታይ ንገብረኩም ኣለና መን ኢልካ ቤት ፀሓፈ ይተንብብ ቤት ፀሓፈ ይተንብብ ኣታ ስምዓንስከ ስምዓኒ እዚ ናይ ፕሮቴስታንት ኣዳራሽ ኣይኮነን ስምዓኒ ናይ ፕሮቴስታንት ኣዳራሽ ኣይኮነን እዚ ገጭ ኣይትበል ስምዓኒ ቤት ግበር እሞ ስምዓኒ እሞ ስነ ስርዓት ገዛ ሕቶ ኣይኮነን እዚ ስነ ስርዓት ዘይብሉ ሕቶ ኣብ ባሻውል ዝለመጥካያሲ ኣብዚ መፅኻ ይትረብሻና ስምዓኒ እሞ ስነ ስርዓት ዝበሃል ነገር ኣሎ ኣብቲ ናይ መናፍቃን ገዛ ዝተምሃርካዮ መፅኻ ኣብዚ ትዛረብ መን ይውሪዶ ኦኬ ድሓር ከደይበካ ድሓን ስነ ስርዓት ክንምህረካ ኢና ቀፅል ወለይ ዲያቆን ሶሪ ቀፅሉ ዲያቆን ያው ይርዳእና ናቶም ስፒሪት እሽግር የለና ያው ይርዳእና ኩላትኩም ይርዳእኩም ኾን ኢለ ሓስና አልባት ንናደደሉ ወይ ከዓ ንሓርቀም ነገር ኣይኮነ ኣነ ብጣዕሚ ዝሕዝነኒ ግን ያ ኣነ እውን ሓደ ግዜ ድገርመኒ ወላ ስለ ክርስቶስ ክስበኽ እኳ ደስ ዘይብሎም በተለይ ካብ ኦርቶዶክሳውያን ክኸውን ከለና ሕቶ ድሕር ኣለዎ ኮይኑ ከዓ ክሓትት ክውን ይኽእል ነይሩ እዩ ምናልባት ብፍቕሪ እውን ኣብዚ ሕቶ ላትን እንተዝብል ነይሩ ኮ ሰናይ ነገር ነይሩና እና ያው ናይ ሰይጣን መንፈስ ስለ ዝኾነ እግዚኣብሔር ኣምላኽ ጥበብን ምስትዋዕልን ክዕድሎም መንፈስ ቅዱስ ክወርደሎም ክፉ መንፈስ ከዓ ክግስፀሎም እግዚኣብሔር ኣምላኽ እንዳለመና ናብ ትምህርትና ድሓን ንመለስ ፀገም የብሉን ያው ከጋጥም ዝኽእል ናይ ሰይጣን ፈተና ማለት እዩ እና እንታይ ብሓፈሻ እዚ ናይ ዕርቂ ስራሕ ንቅዱሳን ሂብዎም ማለት እዩ ክርስቶስ ሓንሳእን ሓዋሩን ኣተዓዳቂ ኮይኑ ማለት እዩ ወይ ከዓ ናይ ዕርቂ ስራሕ ፈፂሙ እቲ ስራሕ ከዓ ንመን ሂብዎም ከይዱ ንሃዋርያት ማለት ስለዚ ሃዋርያት ኣብ ክንዲ ክርስቶስ ኮይኖም እንታይ ይብሎ ሕጂ ምስ ኣምላኽ ተዓረቁ እንዳበልና ንልምነኩም ኣለና ከም ዝበለ ሃዋርያ ቅዱስ ጳውሎስ ናብ ኣምላኽ ዘቕርቡ ናብ ክርስቶስ ዘፀግዑ ወይ ከዓ ናብ ክርስቶስ መሪሖም ዝወስዱ እዮም ማለት እዩ ቅዱሳን በቃ ካልእ ዕላማ ካልእ ስራሕ የብሎም ቅዱሳን ኮይኖም ካብ ክርስቶስ ዘርሕቑ እንድሕር ደኣ ኮይኖም ትጀመር ቅዱሳን ኣይኮኑን ቅዱስ ኮይኑ ኣንጻር ክርስቶስ ወይ ከዓ ቅዱስ ኮይኑ ክርስቶስ ዝሽፍን እንድሕር ደኣ ኮይኑ ትጀመር ቅዱስ ኣይኮነን ቅዱስ ዘብሎ እንታይ እዩ ናይ ክርስቶስ ብምዃን እዩ ናብ ክርስቶስ መሪሕ ዝወስድ ብምዃን እዩ ማለት እዩ ዲያም እግዚአብሔር ወይ ከዓ ክርስቶስ እንታይ ኢሎም ነይሩ ንስኻትኩም ናይ ዓለም ብርሃን ኢኹም ኢሉ ማለት ብዙሕ ግዜ ካብ ኣሕዋትና ወይ ከዓ ካብ ፕሮቴስታንት ስማዕ እንታይ ኣሎ ክርስቶስ ሸፊንኩም ብሉ ማለት ኣነ ብጣዕሚ ዝገርመኒ ክሰምዖ ከለኹ እዚ ቃል እዚ ከመይ ዓይነት ክርስቶስ እዩ ዘለዎም እንዴ ብጣዕሚ ዝገርመኒ ማለት ብዝኾነ ነገር ዝሽፈን ማለት ብዝጠቅም ዘይጠቅም ዝሽፈን ክርስቶስ እዩ ዘለዎ ማለት ናትና ግን ዝሽፈን ክርስቶስ የለ ማለት ወላ እኮ ክንሽፍኖ እንተበልና ግን ማንም ክሽፍኖ ዘይክእል ክርስቶስ እዩ ዘለዎ ባና ማለት ቅዱሳን ከዓ ብርሃን እዮም ዝሽፍኑ ዘይኮኑ ዝገልጹ እዮም ማለት ብርሃን ይገልጽ እምበር ኣይሽፍኒ እና ፕሮቴስታንት ግን ኣእምሮኦም ጸልማት ስለ ዝኾነ ኩሉ ግዜ ዝንገር ነገር በቃ ብጽቡቕ ነገር ኣይርድኦን ወይ ከዓ ብፖዚቲቭ ነገር ኣይርድኦን እና ክርስቶስ ሸፊንኩሞ ይበሃልና ኣነ እንደ ከመይ ዓይነት ክርስቶስ ከም ዘለዎም ይገርመኒ ማለት ካብ ፍጡራን ታሕቲ ዝኾነ ክርስቶስ እዩ ዘለዎም ብዝኾነ ነገር ሽፈን ማለት ብዝኾነ ብዝጠቅም ዘይጠቅም ማለት እና ቅዱሳን ተሪእና ግን ክርስቶስ ሽፉን ይኮኑ እንታይ ዳ ዝያዳ ክርስቶስ ዝገልጽ እዮም ወይ ከዓ ክርስቶስ ዘርኢ እዮም ማለት ህይወቶም ኩሉ ናይ ክርስቶስ ህይወት እዩ ዘርእየና ማለት ናይ ቅዱሳን ህይወት ተሪእኹሞ ብምሉእ ክርስቶስ እዩ ዘርእየና ማለት ክርስቶስ ከዓ ብርሃን ኢኹም ኢልዎም ብርሃን ከዓ ይገልጽ እምበር ኣይሽፍን እዩ ማለት ምናልባት ኣእምሮኦም ተሸፈነ እንተኮይኑ እዩ ክሽፍኖም ዝኽእል ማለት ልክዕ ከምቲ ሃዋርያ ቅዱስ ጳውሎስ ዝበሎ ቀዳማይ ቆሮንቶስ እቲ ንሰብኮ ወንጌል ስውር እንድሕር ደኣ ኮይኑስ ኣብቶም ዝጠፍኡ ጥራሕ ዝተሰወረ ኢሉ ማለት እቲ ንሰብኮ ወንጌል ክድን እንድሕር ደኣ ኮይኑስ ነቶም ዝጠፍኡ ጥራሕ ዝተኸዲኑ ዘሎ ኢሉ ማለት ስለዚ ሕጂ ናብ ጸልማት ንዘሎ ብዛዕባ ብርሃን ክስብኽ ከሎ ደስ ኣይብሎን እዩ ማለት ምክንያቱ እሱ ዝሓስቦ ኩሉ ግዜ ብዛዕባ ጸልማት ስለ ዝኾነ ወይ ከዓ ጸልማት ህይወት ስለ ዝነብር ስለ ብርሃን ክዛረብ ከሎ ወይ ከዓ ስለ ብርሃን ክንገር ከሎ
ንዕኡ ፅቡቅ ነገር ኣይስምዖን ማለት ስለዚ ክርስቶስ ናይ ዕርቂ ስራሕ ሰሪሑ ክርስቶስ ምስ እግዚኣብሔር ኣብ ኣራኺብና ወይ ከዓ ምስ ኣምላኽ ዘተዓረቀና ምስ ስላሴ ዘተዓረቀና ክርስቶስ እዩ ማለት እዩ እቲ ዕርቂ ስራሕ ግን እንታይ ገይሩ ሽዑ ፈፂምዎ ንሱ ብድሕሪኡ ግን ብቅዱሳን ገይሩ ስራሕ ክስራሕ ገይሩ ማለት ናይ ዕርቂ ስራሕ ንመን ሂቦም ንሃዋርያት ሂቦም ማለት እዩ ስለዚ ሓንቲ ቤተክርስትያን ክትከውን ድሕዳ ኮይና መጀመርያ እንታይ ክህልዋ ኣለዎ ኢና መስዋዕቲ ክህልዋ ኣለዎ ካብኡ ቀፂሉ ከዓ መሰውእ ክህልዋ ኣለዎ ብሳልሳይ ከዓኒ መስዋዕቲ ዘቕርብ ከዓ ካህን ክህልዋ ኣለዎ ማለት መስዋዕቲ ዘቕርብ ሰብን እግዚኣብሔርን ዘተዓረቀ እንታይ ክህልዋ ኣለዎ ካህን ክህልዋ ኣለዎ ማለት ናይ ክህነት ስራሕ ዝሰርሕ ካህን ክህልዋ ኣለዎ ብዙሕ ግዜ ካህናት የለን ያ ብጣዕሚ ዝተጋጨወ ትምህርቲ ናይ ፕሮቴስታንት ከም ትፈልጥዎ ማለት እዩ ሓደ ግዜ ካህን የለን ብሉ ሓደ ግዜ ከዓ ክርስቶስ ሊቀ ካህንና ይብሉ ማለት እና ብጣዕሚ ዝገርም ማለት ሕቶ ክፈጥረልኩም ዘሎ ክርስቶስ እንድሕር ዳ ሊቀ ካህን ኮይኑ ኣስተውዕሉ ይሕዋት ክርስቶስ እንድሕር ዳ ሊቀ ካህን ኮይኑ ኣብ ልዕሊ መን ሊቀ ካህን ኮይኑ መቸም ካህናት እንተዘየለው ሊቀ ካህን ክህልዎ ኣይከልኒ ሊቀ መላእክት ቅዱስ ሚካኤል ሊቀ መላእክት ንብሎ ሓቂ ሚካኤል ሊቀ መላእክት ዝኸውን እኮ መላእክት ስለ ዘለዎ እዩ መላእክት ኣብ ዘየለውሉ ግዜ ሊቀ መላእክት ክህልዎ ኣይከልኒ ማለት እዚ ካህናት ኣብ ዘየለውሉ ግዜ ከዓ ክርስቶስ ሊቀ ካህናት ክኸውን ኣይከልኒ ማለት ስለዚ ናይ ካህናት ሓለቃ ኢየሱስ ክርስቶስ እንድሕር ዳ ኢልና ሊቀ ካህን ኢየሱስ ክርስቶስ እንድሕር ዳ ኢልና ኣብ ትሕቲ እንታይ ኣለዎ ካህናት ኣለዎ ማለት እዞም ካህናት እዚኦም ካ እንታይ እዮም ናይ ዕርቂ ስራሕ ዝሰርሑ እዮም ማለት ልክዕ ናይ ክርስቶስ ስራሕ ተቐቢሎም ክርስቶስ ወይ ጎይታ ብዝሃቦም ሓላፍነት ማለት እዩ ምስ እግዚኣብሔር ዘተዓረቑ ናብ ኣምላኽ ዘቕርቡ እዮም ማለት እዩ ናይ መን ሓላፍነት ናይ መን ስራሕ ወሲዶም ናይ ክርስቶስ ማለት እዩ ልክዕ ከምቲ ሃዋርያ ቅዱስ ጳውሎስ ንሕና ናይ ክርስቶስ ኣምባሳደራት ኢና ከም ዝበሎ ኣምባሳደር ንድሕር ዲኹሞ እንታይ ዝገብር ኣምባሳደር ንሓንቲ ሃገር ወኪሉ ናብቲ ዝኸደ ሃገር ከይዱ ስለ ሃገሩ ፅቡቅ ነገር እዩ ዘቕርብ እንጂ ሕማቅ ነገር ኣይዛረብኒ ስለ ሃገሩ ፅቡቅ ነገር እንዳቕረበ ናይቲ ሃገር ኢሜጅ ወይ ከዓ ናይቲ ሃገር መልክዕ ኣብቲ ከይድዎ ዘሎ ዓዲ ፅቡቅ ስእሊ ክስእል እዩ ዝፍትን ማለት እዩ ፕረዚደንት ናብ ኩሉ ሃገር እንዳኸደ ስለ ሃገሩ ይዛረብኒ ንፕረዚደንት ወኪሉ ግን ኣብ ኩሉ ሃገር ዝቕመጥ መን ኣምባሳደር እዩ ማለት እዩ ናይ ክርስቲያን ፕሬዚደንት ከዓ እንድሕር ዳ ክርስቶስ ኮይኑ ምናልባት ቃሉ ንዕኡ ዘይውክል ወይ ከዓ ንዕኡ ዘይገልፅ ክኸውን ይኽእል ግን ምሳሌ ስለዝኾነ ብምሳሌ ወሰደው ማለት እዩ ናይ ክርስቲያን ኣምባሳደር ዛሬታ ናይ ክርስቲያን ፕሬዚደንት እንድሕር ዳ ክርስቶስ ኮይኑ ንሕና ከዓ ናይ ክርስቶስ እንታይ ኢና ኣምባሳደራት ኢና ማለት እዩ ስለ ክርስቶስ ስለ ወንጌል ኣብ ኩሉ ዓለም ከይድና ስለ ኣምላኽና ክንሰብኽ ማለት እዩ ንሕነሰ ንሰብክ ክርስቶስ ሃ ዘተሰቅለ ሃዋርያ ቅዱስ ጳውሎስ ንሕናስ ነቲ ተሰቕለ ክርስቶስ ኢየሱስ ኢና ንሰብኽ ከም ዝበሎ ክርስቶስ ኢየሱስ እንሰብ ኮኑ ንሕና ናይ ክርስቶስ ኣምባሳደራት ስለ ዝኾንና እዩ ማለት ስለዚ ስርሑ ንዓና ሂብና ከይዱ ክርስቶስ ማለት እዩ መጀመርያ ስርሑ ናይ ወንጌል ትምህርቲ ናባና መሓሊፉ ንሕና ከዓ ንዓለም ብርሃን ክንከውን ንዓለም ወንጌል ክንሰብኽ ሓላፍነት ዝተዋሃበና ኢና ማለት ኢና ነዚ ክንገብር እግዚኣብሔር ብፀጉ ይደግፈና ምናልባት ካብ ነገረ ካብ ምስጢረ ቁርባን አንፃር ተማሊ ዝረኣናዮ ንምትንካፍ የፈቲነ ብብሉይ ኪዳን ምናልባት ተማሊ ተገለፀት ሓንቲ ዘፀአት ምዕራፍ 12 ቁፅሪ 1 ናይቲ ፋሲካ በጊዕ ማለት እዩ ናይ ፋሲካ በጊዕ ንክርስቶስ ምሳሌ ከም ዝነበረ እዩ ማለት እዩ ቅዱስ ቁርባን ምሳሌ ከም ዝነበረ እዩ ምክንያቱ እንታይ ዝብል ደም ቀቢኦም ወይ ከዓኒ ነቲ ዝሓረደ በጊዕ ኣብ ኣፍ ደገ ደም ቀቢኦም እዮም ካብ ሞት ዲሒኖም ማለት ወይ ካብቲ ናይቲ መልኣከ ሞት ዝድሓኑ እንታይ ገይሮም ናይቲ በጊዕ ደም ኣብ ኣፍ ደገ ኣብ ናሕስን ኣብቲ ዓንድን ስለ ዝቐብኦ ወይ ማለት እዩ እዚ ናይ ሓድሽ ኪዳን ከዓኒ ዝፈስስ ደም ናይ ክርስቶስ ደም እዩ ልክዕ ሃዋርያ ቅዱስ ጳውሎስ ቀዳማይ ቆሮንጦስ ምዕራፍ 5 ቁፅሪ 7 ፋሲካና ክርስቶስ ተሓሪዱ እዩ ከም ዝበለ ማለት እዩ ስለዚ ናይ ሓድሽ ኪዳን ፋሲካ ክርስቶስ እዩ ማለት እዩ ኣብ ሓድሽ ኪዳን ናሓርዶ በጊዕ የብልናን ናይ ሓድሽ ኪዳንና በጊዕ ናይ ሓድሽ ኪዳንና መስዋዕቲ ክርስቶስ እዩ ማለት ስለዚ ፋሲካና ክርስቶስ ተሓሪድልና ከም ዝበለ እንሓርዶ ዕለታዊ እንሓርዶ ናይ ክርስቶስ ስጋን ደምን እዩ ማለት ወይ ከዓ ንቐበሉ ናይ ክርስቶስ ቅዱስ ስጉን ክቡር ደሙን እዩ ካልእ ናይ አብርሃም ዮርዳኖስ ተሳጊሩ ምስ መልክዕ ጼዴቅ ዝተረኸቦ ንባዕሉ ንቁርባን ተርጉምና ምክንያቱ ሕብስቲ ኣኮቴትን ፅዋዕ በረከትን ሒዙ ይቐሪቡ መልክዕ ጼዴቅ ናብ አብርሃም ማለት ልክዕ በታ ጎይታ ብዕለት ሓሙስ ዘቕረቦ መስዋዕቲ ናይ ቁርባን ገይሩ እዩ መልክዕ ጼዴቅ ናብ አብርሃም ኣቐቢሎ ማለት እዚ ከዓኒ ጥላ ኣምሳል ስለ ዝነበረ ንሓድሽ ኪዳን ኢልና ወሲድና ማለት ካልእ ብዙሕ እውን ተገሊፁ ነይሩ ምናልባት ከም መእተዊ ኢለ ያው ያሬታ ካብ መእተውን ላዕሊ ተዛሪበ ክኸውን ይኽእል ዝያዳ ነቲ ቃላት ኣቕኒዖም ምስጢሩ ኣደላዲሎም ኣሕዋትና ክነግሩና ማለት እዩ ኣነ ንመእተዊ ዝኣክል ደፊረ ቀዲመ ጀሚረ ማለት ናይቲ ማል ትምህርትና እዚኣ ነይራ ሎማዓንቲ ኸ ሓድሽ ኪዳን አንፃር ስለ ምስጢረ ቁርባን ዝተነገረ እንታይ ከም ዝተነገረና ናይ ቅዱስ ቁርባን ጥቕሙ ኸ ክነግሩና ኣሕዋትና ማለት ንዕኦም ተዛረበ አንደበት ንኹላትና ኸ ሰምዕ ዓይንተ ልቦናን ኣይዘነ ልቦናን ይዓድለና ምናልባት ከከማ መፃፃእኹም ክህበኩም ዕድል እሞ ያው ብዘይ ክሳይ ቅልጥፍ ቅልጥፊና ክትዛረቡ ማለት እዩ ከይተለማመና ማለት እዩ ከም ሰባት ምእንቲ ከይስልቾም መጀመርያ ሳዊሮስ ሓዊና ካብኡ ኣሌክስ ማለት እዩ መጀመርያ ኣሌክስ ሓዊና ካብኡ ዜና ዲያቆን ኣብዮት ሰናይ እንዳበልኩ ትወፅሉ ማለት እዩ ንስኻ ከይተባሃልካ ዳልካ ነበር ቃል ህይወት የስማዓልና ዲያቆናዊ ይቅድሙ እሞ ኣሕዋተይ ሽውዓነ እውስኺ እዚኣ ጥራይ ኣፍክደለ ይቆፅሉ ዲያቆናት ኣሕዋተይ እሺ ፈቃድ ኮይኑ ግን ከይትመላለስ ኢለ ካልኦት ከምኡ ከይገብሩ ሓራይ ዜና ሓዊ ቀፅል በልሽ
እሺ ሕራይ ድሓን ግዜ ንዘይምቕታል ምናልባሽ ኣብ ኩሉ እኳ ተሕልፉና ኣለኹም እግዚኣብሔር ክበርኩም እዚኣ መክፈልቲ ትትኾን ኔራ ዓመይ ፅብቕቲ ኔራ መስለኩም ትሕልፉኒ ዘለኹ ከመይ ፀኒሕኩም ከመይ ኣምሲኹም ክቡራት ኣሕዋት ከም ፍቃድ እግዚኣብሔር ሓውና ዲያቆን ሜሮን እኳ ዳርጋቲ ኩሉ ኢልዎ ኢትማል እውን ብሰፊሕ ብዛዕባ ምስጢረ ቁርባን ኣሕዋትና ክምሁሩና ኣምሲዮም እዮም ትማሊ ዘይበልክዎ ኣነ ምናልባሽ ብኣሕዋት ተገሊፁ ክኸውን ይኽእል ትማሊ ኣነ ከም ኣርእስቲ ዘይለዓልክዎ ምናልባሽ ሎማዓንቲ ከም ኣርእስቲ ከልዕሎ ዝደሊ እንታይ እዩ ቅዱስ ቁርባን ብዛዕባ ቅዱስ ቁርባን ክዝክር ከለና መጀመርታ እንዝክሮ ነገር እንድሕር ኣልዩ ብዛዕባ እታ ንኣዳም ሔዋን ተዋሃበቶም ሕጊ ወይ ከዓ ትእዛዝ ኢና ንዝክር ማለት እዩ ደቂ ሰባት ዘይብላዕ በሊዖም ኣብ ሂወቶም ሞት ኣምፅኦም ድሓር ግን በቲ ሂወት ዝህብ ብልዒ ብክርስቶስ ከዓ ዘለዓለማዊ ሂወት ወይ ከዓ ቅድስናን ፅድቅን ረኺቦም ማለት እዩ ዘይብላዕ በሊዖም ክንብል ከለና ከመይ ማለትና እዩ እንድሕር ኢልና እግዚኣብሔር ኣምላኽ ንኣዳም ንኩሉ ብዓለም ዘሎ ፈጢሩ ኣብ መወዳእታ ዝተፈጠረ ፍጥረት ኣዳም እዩ ነይሩ ኣዳም ከዓ ሓደ ትእዛዝ ተዋሂብዎ ነይሩ እሱ ከዓ እንታይ ዝብል እዩ ካብዚ ኩሉ ፍረታት ናይ ገነት ብላዕ ካብዛ ሕማቕን ፅቡቕን እተፍልጥ ኦም በለስ ግና ኣብ ማእከል ገነት ዘላ ግና ኣይትብላዕ ዝብል ትእዛዝ ተዋሂብዎ ነይሩ እዚ ኣብ ኦሪት ዘፍጥረት ካብ ፍቅዲ ሓደ ስጋዕ ምዕራፍ ሓደ ስጋዕ 3 ዘሎ ዛንታ ብሰፊሑ ክሪኦ ንኽእል ኢና ማለት እዩ ኣዳም ብምክሪ ናይ ሰይጣን ተታሊሉ ሔዋን ብዝገበረቶ መፃወድያ ሔዋን ወዲዓ ሔዋን ከዓ ንኣዳም ደኪማቶኻ ወዲዓ ማለት ስለዚ ኣዳምን ሔዋንን ካብታ ኣይትብልዕዋ ዝተባሃሉ ኦም ሂወት ኦም በለስ በሊዖም ማለት እዩ ኣብታ ግዜ እቲኣ እግዚኣብሔር ኣምላኽ እንታይ ኢሉ ኣዳም ሓደ ከም ከማና ሕማቕን ፅቡቕን ዝፈልጥ ኮይኑ ኣሎ ኢሉ ኢዱ ከይዝርግሕቦ ካብታ ኦም ሂወት ከይበልዕ ኢሉ ንኣዳም ካብ ገነት ኣውፂኡ ንገነት ከዓ ሓላዊ መልኣኽ ገይሩላ ማለት እዩ እግዚኣብሔር ኣምላኽ ስለምንታይ እዩ ንኣዳም ሓላዊ መልኣኽ ገይሩ ካብ ገነት ኣውፂዎ ዝብል ሕቶ እንድሕር ሓቲትና እንታይ እዩ ኣዳም ነፃ ምርጫ ነይሩ ብነፃ ምርጫኡ ብነፃ ፍቃዱ ወዲቑ ድሓር መሊሱ ካልኣይ ግዜ እውን ካብታ ኦም ሂወት ከይበልዕ እሞ ብድሕሪኡ ንስሓ ዘይብሉ ሞዋቲ ዘለዓለም ሞት ኣብኡ እቲ በታ ኦም በለስ ገይሩ ዝኣተወ ሞት በታ ሕጊ ምጥሓሱ ዝኣተወ ሞት ኣብኡ ዘለዓለም ህያው ኮይኑ ከይነብር እሞ እግዚኣብሔር ኣምላኽ ከዓ ነቲ ንኣዳም ከድሕኖ ዝሓስቦ መደብ መታን ከይዕንቀፍ ኢሉ እግዚኣብሔር ኣምላኽ ካብ ገነት ኣዳም ኣውፂዎ ነታ ገነት ከዓ ሓላዊ መልኣክ ገይሩሉ ማለት እዩ ድሓር እቲ ኣመናዊ ሂወት ዝኾነ ወይ ከዓ እቲ ኣመናዊ ሂወት ዝኾነ ኢየሱስ ክርስቶስ ብስጋ ተገሊፁ ካብ ባህርና ካብ ስጋና ወሲዱ ምሳና ተዋሂዱ ሰብ ኮይኑ ገዛእ ርእሱ መስዋዕቲ ኮይኑ ብምቕራብ ንዓና እቲ ንዘለዓለም ሂወት ዝህብ ንዘለዓለም ቅድስና ዘውህብ ወይ ፅድቂ ዘውህብ ንሱ እንጌራ ሂወት ምዃኑ ባዕሉ ክርስቶስ ገሊፁልና ኣሎ ኣብ ወንጌል ዮሃንስ ምዕራፍ 6 እንድሕር ርኢናዮ ወዲ 48 ትማል እውን ኣንቢብናዮ ነርና እቲ ካብ ሰማይ ዝወረደ መና ንሱ ከም ምዃኑ ቤታ ኣምላኽና መድሓኒና ኢየሱስ ክርስቶስ ይዛረብ ማለት እዩ እንታይ ይብል 48 ናይ ሂወት እንጌራ ኣነ እየ ኣቦታትኩም ኣብ በረኻ መና በልዑ እንትኾነ ሞቱ እቲ ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጌራ እዚ እዩ እቲ ካብ ሰማይ ዝወረደ ህያው እንጌራ ኣነ እየ ካብዚ እንጌራ ዝበልዕ ዘበለ ንዘለዓለም ክነብር እዩ እዚ ከዓ ምእንቲ ሂወት ዓለም ዝህቦ እንጌራ ከዓ ስጋይ እዩ እንዳበለ ይገልጽ ማለት እዩ ስለዚ ጎይታና ኣምላኽና መድሓኒና ኢየሱስ ክርስቶስ ኣመናዊ
ብልዒ ህይወት ወይ ከዓ ኣመናዊ እንጌራ ህይወት ኮይኑ ብምምፃእ ነቲ ኣዳም ብመብልዑ ዘጥፎ ፀጋ ዘጥፎ ውልድነት ጎይታና ኣምላኽና መድሓኒና ኢየሱስ ክርስቶስ ከዓ ንሱ ኣመናዊ በጊዕ ብምዃን መስዋዕቲ ኮይኑ ንሕና እንድሕነሉ መግቢ ወይ ከዓ እንጌራ ህይወት ኮይኑ እንሆ ስጋይ እዚኡ ካብ ዝብልዑ እንሆ ደመይ እዚኡ ካብ ዝስተዩ እንዳበለ ናይ ሓድሽ ኪዳን መስዋዕቲ ኮይኑ ገዛ ርእሱ ከም ዘቕረበልና ኣብ ወንጌል ማቴዎስ ፍቕዲ 26-27 ተጻሒፉሎ ማለት እዩ። ስለዚ በቲ ብምብላዕ ዝኣተወ ሞት በቲ ካልኣይ በቲ እንጌራ ህይወት ዝኾነ ክርስቶስ ብምብላዕ ከዓ ህይወት ይኣቱ ማለት እዩ። በቲ ሕጊ ምጥሓስና ብምብላዕና ሞት ኣምፂና በቲ ካልኣይ ከዓ ነቲ ኣመናዊ ህይወት ዝኾነ ጎይታና ኣምላኽና መድሓኒና ኢየሱስ ክርስቶስ ስግኡ ብምብላዕ ከዓ ህይወት ናብ ዓለም ኣትዩ ማለት እዩ። ስለዚ ጎይታና ኣምላኽና መድሓኒና ኢየሱስ ክርስቶስ ቤተክርስትያን ክምስርታ እንከሎ ኣብ ገዛ ርእሱ ይሰሪትዋ። ቤተክርስትያን ኣብ ሰብነት ናይ ክርስቶስ እያ ተመስሪታ ማለት እዩ። መሰረታ ክርስቶስ እዩ። ስለዝኾነ ከዓ ኩሉ እቲ ምእካባ እቲ ኣገልግሎታ ካብ ክርስቶስ ወፃኢ ካልእ የብላን ማለት እዩ። ጎይታ ኣምላኽ መድሓኒና ኢየሱስ ክርስቶስ ንቤተ ክርስትያን ዝሃባ እንታይ እዩ እንድሕር ኢልና ገዛ ርእሱ እዩ። ገዛ ርእሱ እዩ ንቤተ ክርስትያን ሂባ። ስለዚ እታ ቤተ ክርስትያን ከዓ ነቲ ንገዛ ርእሱ መስዋዕቲ ዘሕለፈላ ክርስቶስ ንሳ እውን እንታይ ትገብር እያ ካብ ዓለማዊ ሓጢኣትን ካብ ዓለማዊ ትምኒትን መስዋዕቲ ብምዃን ገዛ ርእሳ ከዓ ንክርስቶስ እንዳሰወት ትነብር ማለት እዩ። ስለዚ እቲ ስጋን ደም ናይ ክርስቶስ ክንቅበሎም ከለና ካብ ዓለም ነቲ ንዓለም ፍትወታን መስዋዕቲ ጌርና ናይ ክርስቶስ ህያዋን ምዃንና ኣብ ክርስቶስ ተሰሪትና ምዃንና ኣሚንና ምስ ክርስቶስ ሕብረት እንገብረሉ ማለት እዩ። ስለዚ ቅዱስ ቁርባን ክበሃል እንከሎ ክርስቶስ ኣባና ንሕና ከዓ ኣብ ክርስቶስ እንነብረሉ ምስጢር እዩ ማለት እዩ። ምስ ክርስቶስ ፍጹም ሓድነት ዝገብር እዩ። ምክንያቱ ኩላትና ኣካላት ናይ ክርስቶስ ኢና። ቅዱስ ብጥምቀት ተጠሚቕና ሜሮን ተቐቢእና ኣካላት ክርስቶስ ዝኾንና ኢና፣ ኣባላት ክርስቶስ ዝኾንና ኢና። ስለዚ ኣብዚ ኣካልነት ናይ ክርስቶስ ዘለኣለማውያን ህያዋን ኮይና ክነብር ድሕሪ ኮይና ከዓ ተከልየልና እዩ እቲ ብልዒ ሓቅን መስተ ሓቅን ዝኾነ ክርስቶስ ከዓ ኩሉ ሻዕ ክንምገቦ ኣለና ማለት እዩ። ምክንያቱ ክርስቲያን ማለት ኣብ ክርስቶስ ምንባር ስለዝኾነ ንክርስቶስ ምምሳል ስለዝኾነ ኣብ ክርስቶስ ምዕባይ ስለዝኾነ ማለት ስለዚ ንሕና ቅዱስ ቁርባን ክንወስዶ ከለና ንስርዓት ኢልና ንገብሮ ነገራት ኣይኮነን። እንታይ ደኣ ምስ ክርስቶስ ፍጹም ሓድነት ስለዝህበና እዩ ማለት እዩ። ናብቲ መለኮታዊ ኣምላኽ ተሳተፍቲ ከም ስለዝገብረና እዩ ማለት ተካፈልቲ ኣምልኻዊ ባህርን ዝገብረና ቅዱስ ቁርባን ስለዝኾነ ንሕና ከዓ ነቲ ስጋን ደም ናይ ክርስቶስ እንዳበልዓና ህያዋን ኮይና ስጋ ምጽኣት ጎይታ እንታይ ንገብር ኢና ነቲ ሞትን ትንሳኤን ናይ ክርስቶስ እንዳመስከርናን እናዘከርና ንነብር ማለት እዩ። ንመዘከርታ ይግበርዎን ስለዝብል ሕጂ እቲ መዘከርታ ይግበሮ ዝብሉ ኣብቲ ናይ ቋንቋ ግሪክ ንርአልና ኣናምኔሲስ እዩ ዝብል። ኣናምኔሲስ ማለት ከዓ ብሕልናኻ ጥራይ ትዝክሮ ይኮነን። እንታይ ዳ ብህያው ተግባር ወይ ብህያው ብኣካሉ ትዝክሮ ነገር ማለት እዩ። እቲ ንሕና ቅዱስ ቁርባን ኣብ ቅዱስ ቤተክርስትያንና ኣቦታትና ካህናት ከቅርቡ ከለዉ እቲ መስዋዕቲ ከቅርቡ ከለዉ ሓድሽ ኣይኮነን። ከምቲ ኣብ ኦሪት ዝነበረ ሎሚ ዓንቲ ሓንቲ በጊዕ ትነብር እሞ ፅባሕ ከዓ ካልእቲ ሎሚ ዓንቲ ሓንቲ መስዋዕቲ በጊዕ ተቐርብ እሞ ንፅባሕ ከዓ ካልእቲ መስዋዕቲ ተቐርብ ከምኡ ይኮነን። ናይ ጎይታና ኣምላኽና መድሓኒና ኢየሱስ ክርስቶስ ካብ ግዜ ሞትን ትንሳኤኡን ጀሚሩ ስጋ ምጽኣቱ ዘሎ ኩሉ ሻዕ ሓደ ክርስቶስ ጥራይ ዝስዋ ማለት እዩ። ብዙሓት ክርስቶስ ኣይስውን እዮም። እንታይ ሓደ ክርስቶስ እዩ። ምክንያቱ ህያው ስለዝኾነ ዘለኣለማዊ ስለዝኾነ ሓንሳእ ንሓዋርን ስለዝገብሩ ኣብቲ መስቀል እቲ ንሕና ኩሉ ሻዕ መዓልቲ መዓልቲ ንስዎ መስዋዕቲ እቲ ዕለተ ዓርቢ ዝተሰቐለ ስጋን ደምን ናይ ክርስቶስ እዩ ማለት እዩ። ዮሃንስ ኣፈወርቅ ብዛዕባ እዚ ብሰፊሑ ይገልጾ እዩ ኣብቲ ናይ ዕብራውያን ትርጓሚ እዩ ማለት እዩ። እንትዝተጋገ ኣብ ናይ ዕብራውያን ትርጓሚ ኣብቲ ሆሚልስ ኦን ሄብሩ ዝብል መፅሓፉ ብእንግሊዝኛ ኣለኩም ኣብኡ ከይድኩም ዝያዳ ኣንቢብናዮ
ብግእዝ እውን ኣሎ ንሕድን ኢኹም ኣነ ክንክበኩም ክእል እንታይ እዩ ዝብል ንክርስቶስ ኩሉ ሻዕ እቲ መስዋዕቲ ክነቐርብ ከለና እንታይ እዩ ነቲ ሓደ ክርስቶስ ኢና መስዋዕቲ ነቐርብ ማለት እዩ ክልተ ወይ ሰለስተ ወይ ዝደጋገም ኣይኮነ እንታይ ደኣ ንሱ ሓደ እዩ ማለት እዩ ሎሚ ሓደ ፅባሕ ካልኣይ ኣይኮናን ንገብሮ እንታይ ደኣ ኩሉ መዓልቲ ዝቐርብ ንሱ እቲ ክርስቶስ እዩ ማለት እዩ ስለዚ ክርስቶስ ከዓ ከምቲ ባዕሉ ዝበሎ ብዘይ መፍሳስ ደም ሕድገት ሓጢኣት የለን ስለ ዝበለና ኣብ ዕብራውያን ከም ተፃሒፍና ዘሎ ማለት እዩ ሃዋርያ ጳውሎስ እቲ ስጋን ደምን ናይ ክርስቶስ ክንቅበል ከለና ክንወስድ ከለና ንስሬት ሓጢኣት እዩ ምክንያቱ እቲ ንስሬት ሓጢኣትና ዝፈሰሰ ስጋን ደምን ናይ ክርስቶስ ኣብ ዕለተ ዓርቢ እዩ ስለዚ ንዕኡ ኢና ነቲ ዕለተ ዓርቢ ዝተሰውኦ መስዋዕቲ ኢና ኩሉ ሻዕ ንስውኦ ማለት እዩ ስለዚ ሓድሽ ዝቐርብ መስዋዕቲ ዘይኮነ እቲ ዕለተ ዓርቢ ዝቐረበ መስዋዕቲ ኢና ቅዱስ ቤተክርስትያን እተቕርቦ መስዋዕቲ ማለት እዩ ሓንቲ እዚኣ ክብል ማለት እዩ ካልእ ምናልባሽ ካልኦት ኣሕዋት ከዓ ክሳከ ይገብር እቲ ኣርእስቲ ከይሕዝ ካልኦት ኣሕዋት እውን ካብዚ ብስፍሕ ዝበለ ጌርኩም እውን ዝተረፈቱ ምልእዎ ቃለ ሕይወት የስማዓልና ዲያቆን ዜና ሓውና እግዚአብሔር አምላክ ዓስብ ናይ ቅዱሳን ይክፈለልና ድጋሚ ቃለ ሕይወት ይስማዓልና እሺ ቀጽል عليك حوي ቀጽል በልሐራ ይሸይ ለሪ ዲያቆን አቤል ዲያቆን حوي እሺ ቃለ ሕይወት ይስማዓልና ዲያቆን حوي ብጣዕሚ ምናልባት ገጽና كترينا اسكي ميراوي نسلام تزاكل تراي مالتي ايشي ምናልባት ቀጽል ትብልጽን ይኹም ቀዳማይ እሞ መራሕወይ ኮነ ፈለቲና ካልኦት ኣሕዋት ግን ካልኦት መንዙ ምዃነ ከሪየኩም ኣቦና ኢላ ዝሓዘትካ ነይራ ካትንእስነ ትኾን ኢኹም በረኸትኩም ይሕደረና ጭሕምሽ አረረ ቀጽል አይለምና ያናለና ግዛም እንደም አይ ችግር ጀምረና ዜና ታሰረጫ እሺ በድጋሜ ቃለ ሕይወት ይስማዓልና ደስ ዘብል በሐፉሹ ተገሊጽ እዩ ኣብቲ ዘይተተንከፈ ምናልባት ወይ ናይ ቦታት ኣስተምሮ ሓደ ክልተ بتوسخ دما أبناء أرثوذكس بيت كريستيان ودما قدست بيت كريستيان أبتاغوت از مسرتا بيت كريستيان تراي زي كونه أحواتنا بروتستان بوزح غزي قدس قربان ناي أماناوي سغان دمن أيكونن كم مثالي يو يلم تقصو بوزح غزي زوخ تقصون كله ግን እትናቶም አስተምሮውን ባዕሉ ዘይመፍላጢ እትናቶም ማለት እቲ ጀማርናቶም ኣብ 1517 ዝመስረተሎም ማርቲን ሉተር ተባህለ ብዛዕባ ቅዱስ ቁርባን እንታይ እምነት ነይርዎ ቅዱስ ቁርባን ንምንታይ ይጠቅም ኢሉ የስተምር ነይሩ ሓደ ክልተ ክትንክፍክፍትን ይኹን ፍቃድ ኣምላኽ መጀመርታ ቅዱስ ቁርባን ጠቂስዎ እዩ ንምንታይና ቅዱስ ቁርባን ንሰርዕ ወይ ድማ መስዋዕቲ ነቕርብ ቅዱስ ቁርባን ከ ናይ ጎይታናን ኣምላኽና መድሓኒን ኢየሱስ ክርስቶስ ኣማናዊ ስጋኡን ደሙን ድዩ ንዝብል ወይ ድማ ንምንታይ ንቕበሎ ንወስዶ ዝብል ናይ ጎይታ ትእዛዝ ስለ ዝኾነ ብሕፅር ዝበለ ከምቲ ኣብ ዝሓለፈ እውን ደጋጊሞም ነይሮምና ነይሮም ኣሕዋትና ጎይታና ዓና ክእዘና ወይ ዝገበሩ ክብለና እንኩላ ኣብ ናይ ጥንቀትና ኣብነት ከም ዝረኣናዮ እቲ ንዓና ዝሓይሽ ልዕለና ይፈልጦ እዩ ስለዝኾነ ክእዝዘና እንከሎ ስጋዊ ኣተሓሳስባ እዚ ስጋን ደምን ኣይገለፀልካን ከም ዝበሎ ጎይታ ንሃዋርያ ቅዱስ ጴጥሮስ ስጋዊ ኣተሓሳስባ ሓዊስና ይኮንና ንርዶ ብዙሕ ግዜ ካብቶም ደቀ መዛሙርት ዝነበሩ ነዚ ቃል ዝሰሚዖም ድሕሪት ክምልሱ እንከለዉ ምናልባት ክንሪኦ ኢና ብስጋዊ ተሓሳስባ ስለ ዝሪእዎ ዝነበረ እዩ እዚ እስከመይ ኢሉ ይኸውን
ኢሎም መራምሩ እሞ ብርእስኻ ክትሓስቦን ከለካ ግን ኣዝዩ ረቂቕ ይረቀካ ከመይ ጌርና ስጋ እንዶም ክንበልዕ ንኽእል ኢልካ ድምፂ ዳግም ኣሎ ምሽ ዘይተጋገ አሌክስ መስለን ይዎ ክሳብ ባሕዊ ክተዕፀቦ ምናልባት ናትካ ትኸቢት ሽኒ ኣብ ኸይኮን ኢሉ ተኸፊት ስለ ዘሎ ማይክ ናላት ተዓጥያ ዘላ ተኸፊታትኩም ኣላ ተዓጥዩ ዘሎ ኣየርእይና ኣለኹም ተዓፅ ሓራይ አሌክስ ናትካ ደጊምካ ኣትበቃ ደጊሙ እዩ ተበቃ ንሓን አሌክስ ደጊሙ እዩ ተሞኒ ፅቡቅ ክስማዕተን ይሄ ወይስ ናይ ጥራሕ ይጋጨዋለሁ ድምፂ ክመቃልሕ ኣለዎ ኦኬ ሰሓቡ በቃ ደጊሙ ይስሓቦ ካብታ ዘቆረፅኛ ክንቅፅል ምእንቲ ማለት እዩ ኣሕዋት ግን ኣብ ከለኹም ድሓን ከም ሓበሬታ ክጥቀመላታ ግዜ ታፕታፕ ምናልባት ንግበር ያው ላይክ ንግበር ወይ ከዓ ታፕታፕ ንግበር እሞኒ ምናልባት ድምፂ እውን ፅቡቅ ክስማዓና ነቶም ዘይመፁ ዘሎ ኣሕዋትና ዝያዳ ምእንቲ ትመፅእ ማለት እስከ ሕጂ ተዛረሙ አሌክስ ከመይ ኣሎ ነገር መራዊ ሕጂ ተሓና ኣሎ ፅቡቅ ኣሎ ሕጂ ከመይ ኣሎ ኣሕዋት ላጅ አጽዶ መምር እሺ ከም ዝብሎ ፀናሕኹ ናይ ጎይታ ትእዛዝ ናይ ባዕሉ ስለ ዝኾነ ኣብ ወንጌል ዮሃንስ ምዕራፍ 6 ካብ ፍቕዲ 51 ናትሒዝና ምስ እንምልከቶ ሓውና ዲያቆን ጥዑ ገር ገሊፅልና እዩ እቲ ካብ ሰማይ ዝወረደ እንጌራ ህይወት ኣነ እየ ካብዚ እንጌራ እዚ ዝበልዐ ዘበለ ንዘለኣለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጌራ ከዓ ስጋይ እዩ ስለዚ ኣይሁድ እዚ ስጋኡ ክንበልዕ ከመይ ገይሩ ክህበና ይከኣሉ ኢሎም ንሓደ ሕዶም ተኻትዑ ኢየሱስ በሎም ስጋ ወዲ ሰብ እንተዘይበላዕኹም ደሙ እውን እንተዘይሰተኹም ህይወት ከም ዘይብልኩም ብሓቂ እብለኩም ኣለኹ ስጋይ ዝበልዕ ደመይ እውን ሰቲ ናይ ዘለኣለም ህይወት ኣላቶ ኣነ እውን በታ ዳሕሮይት መዓልቲ ከተንሱ እየ ስጋይ በልዕ ሓቂ እሞ ደመይ ከዓ መስተ ሓቂ እዩ እቲ ስጋይ ዝበልዕ ደመይ እውን ሰቲ ኣባይ ነበር ኣነ እውን ኣብኡ ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ እቲ ካብ ሰማይ ዝወረደ እንጌራ እዚ እዩ ከምቲ ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን ነዚ እንጌራ እዚ ዝበልዕሲ ንዘለኣለም ብህይወት ክነብር እዩ ኢሉ ከስቶም ምህሮም እንከሎ ኢና እንርኢ ኣብ ናይ ጥምቀት ምስጢረ ጥምቀት ክንመሃር እንከልና እውን ጠቂሰየ ነይረ ምናልባት ኣብ ውሽዑ ዘይተኸታተልና ሰባት ክንህሉ ስለንኽእል ሓደ ክልተ ተኣሽሙ ክበኩም እዚ ብዛዕባ ምሳሌ ነይሩ እንተዝኸውን ምሳሌ ክብል እንከሎ በቲ ሓደ ይገርመካ እንዲ ኣብ ሓዲስ ኪዳን ኮፍ ኢልካ እንከለኻስ ምሳሌ እዩ ክትብል እንከለኻ ብጣዕሚ ዘገርም እዩ ዲያቆን ሓወይ ገሊፅዎ ፀኒሑ ዲያቆን ሜሮን እቲ ገንሸል ክሕረድ እንከሎ ምሳሌ ኣብ ዘፀአት 12 እዩ ዘሎ ምሳሌ ማለት እዩ 12 ካብ ፍቕዲ 8 ሒዝና ምስ እነንብቦ ገንሸላ ኢየሱስ ተሓሪዱ እዩ ከም ዝበሉ ድማ ኣብ ቀዳማይ ቆሮንጦስ ምዕራፍ 5 ፍቕዲ 7 እሱ እቲ ኣማናዊ ምሳሌ ኣይኮነን ለዝኾነ ኣብ ሓዲስ ኪዳን ኮፍ ኢልካ ምሳሌ እዩ ክትብል ዘገርም እዩ ግን ከ ብኻልእ እውን እንረጋግፆ ምሳሌ እዩ ክብልዎም ከለዉ ብፍላይ ናይ ሃዋርያ ቅዱስ ዮሃንስ ኣፀሓሕፍኡ ምስ ንምልከት ሰባት ብኻልእ ርድኢት ብጌጋ ርድኢት ምስ ዝርድእዎ ትሕት ኢሉ ብመንፈስ ቅዱስ ተመሪሑ ኮመንታሪ ይህብ እዝስ ከምዚ ኮይኑ እምበር ከምዚ ይኮነን ብምባል ይህብ ንኣብነት ምስ ንርኢ ኣብ ወንጌል ዮሃንስ ምዕራፍ 2 ፍቕዲ 19 ኢየሱስ ድማ ነዛ ቤት መቅደስ እዚኣ ኣፍርስዋ ኣነ ከዓ ብሰለስተ መዓልቲ ከልዕላ እየ ኢሉ መለሰሎም እቶም ኣይሁድ ከዓ እዛ ቤት መቅደስ እዚኣ ብ46 ዓመት እያ ተሃንፀት ንስኻ ዶ ብሰለስተ መዓልቲ ክትዕላ ኢኻ በልዎ ንሱ ግና ይብልሽዑ ብዛዕባ መቅደስ ስጋኡ እዩ እተዛረበ እቶም ኣይሁድ ብዛዕባ እታ ቤተ መቅደስ ብዛዕባ እቲ ህንፃ ክመስሎም እንከሎ ዮሃንስ ግና ትሕት ኢሉ ብዛዕባ መቅደስ ስጋኡ ከም ዝተዛረበ ገሊጹሎ ከም ካልኣይ ምስ ንርኢ ብኣይ ዝኣምን እቲ ፅሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ ወንጌል ዮሃንስ ምዕራፍ 7 ማለት ካብ ፍቕዲ 38
ኢየሱስ ግና ስለዘይ ከበረ መንፈስ ቅዱስ ኣይወረደን ነበሮ እሞ እዚ ብዛዕባቲ እቶም ብኡኡ ዝኣመኑ ክቕበልዎ ዘለዎም መንፈስ እዩ እተዛረበ ስለዝኾነ ሰብ ብኻልእ ርድኢት ከይርድኦ ዘሰክፍ ወይ ብኻልእ ዝርድዎ ሰባት እንድሕር ሃልዮም ይነግሮም ይገልፀሎም እዩ ብፍላይ ኣብ ወንጌል ዮሃንስ ኣፀሓፍ ምስ ንምልከት ወንጌል ዮሃንስ ምዕራፍ 6 ፍቅዲ 57 ግና እቶም ነዚ ሰሚዖም ንድሕሪቶም መሉ ሰባት ጎይታ ብምሳሌ ብናይ ምሳሌ ኣገላልፃ ንደቂ ሰባት ከድሕን ኢሉ ዝመፀ ጎይታ ብምሳሌ ኣዘራርባ እንድሕሪት ክምለሱ ይደልን እዩ ጠቕሊሉ ይደልን እዩ ግን ከናይ ብሓቂ ስለ ዝኾነ ንደቂ መዛሙርቱ ንሃዋርያት ከይተረፈ ንስኻትኩም ክትከዱ ትደልዩኹም ክብሎም እንከሎ ኢና ንርኢ ብዙሓት ካብ ደቂ መዛሙርቱ ነዚ ሰሚዖም እዚ ዘረባ ዘስ ጭንቂ እዩ መን ክሰምዖ ይኽእል በሉ ኢየሱስ ድማ ደቂ መዛሙርቱ ብዛዕባ እዚ ዘግረምርሙ ከም ዘግረምረሙ ብልቡ ፈሊጡ እዚ ዶ ዕንቅፈኩም ኣሎ ወዲ ሰብ ናብቲ ቀደም ዝነበሮ ክኸይድ እንከሎ እንተትሪኡ ደኣ ከመይ እዩ መንፈስ እሺ መንፈስ ህያው ዝገብር ስጋስ ገለ እኳ ኣይጠቅምን እዩ እዘን ኣነ ዝነገርኩኹም ቃላት መንፈስ እየን ህይወት እውን እየን ክብሎም እንከሎ ኢና ንርኢ ብዙሕ ግዜ ስጋስ ገለ እኳ ኣይጠቅምን ስለ ዝበለ ገለገለ ሰባት እቲ ስጋኡ ናይ ክርስቶስ ኣይጠቅምን እዩ ኢሉ እንዲ ጎይታ ባዕሉ ስለዝኾነ ስግኡ በሊዕኻ ኣይ በሊዕኻ ኩሉ ሕደ እዩ ክብሉ እንከለዉ ይስምዖም ብጣዕሚ ዘሕዝን እዩ ስጋስ ክብል እንከሎ መጀመርታ ክንርድኦ ዘለና ከምቲ ዓንተብ ዝበልክዎ ንሃዋርያ ቅዱስ ጴጥሮስ ስምዖን ወድዮና እዚ እቲ ኣብ ሰማይ ዘሎ ኣቦይ እምበር ስጋን ደምን ኣይገለፀልካን እሞ ብፁዕ ኢኻ ዝበሎ ኣብ ወንጌል ማቴዎስ ምዕራፍ 16 ካብ ፍቅዲ 17 ተሒዝና ማለት እዩ ስጋው ኣተሓሳስባ ንምባል ደኣ እምበር ንስጉኡ ንምባል ዝገለፆ ኣይኮነን ስጋይ ኣይጠቅምን እዩ ኣይበለን ግን ናይ ብሓቂ ስጋ ናይ ጎይታና ኢየሱስ ክርስቶስ ናይ ብሓቂ ዘይጠቅም ኣብ ዕብራውያን ምዕራፍ 10 ፍቅዲ 10 ምስ ንምልከት በዚ ፈቃድ እዚ በቲ ሓንሳእ ናሓዋሩ ዝኣክል እተሰውአ መስዋእቲ ስጋ ኢየሱስ ክርስቶስ ተቐዲስና ኣሎና እዩ ዝብል ስለዝኾነ ነቲ ንዓና ዝቅድስ መስዋእቲ ዝኾነ ስጋ ኢየሱስ ክርስቶስ ንላገፅ ከም ዘለና ክርዳእና ክእል ኣለዎ ማለት እዩ ስጋ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ኣይጠቅምን እዩ ምስ ንብል ማለት እዩ ስለዝኾነ ልክዕ ንሕና ከዓ ከም ሃዋርያት ከይተመራመርና እዚ ከመይ ኢሉ ይኸውን ከመይ ኢሉ ይፍፀም ኢልና ከይሓተትና ጎይታ ዝበለና ኣሜን ኢልና እናቀበል ማለት እዩ ብምቕፃል ኣብ ወንጌል ማቴዎስ ምዕራፍ 26 ካብ ፍቅዲ 26 ክበልዑ እንከለዉ ኢየሱስ እንጀራ ለዓለ ባሪኹ ቆሪሱ ነቶም ደቀ መዛሙርቲ ሂብዎም እዚ ስጋይ እዩ ውሰዱ ብልዑ በሎም ፅዋእ ኣልዒሉ ኣመስጊኑ ድማ ከምዚ እናበለ ሃቦም እዚ ምእንቲ ብዙሓት ንሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመ እዩ እሞ ካብዚ ኩልኩም ስተዩ እንጀራ ኣልዒሉ ባሪኹ ቆሪሱ ነቶም ደቀ መዛሙርቲ ሂብዎም እዚ ምሳሌ ናይ ስጋይ እዩ ኣይኮነን ዝብሎም ዘሎ ነስተብል እዚ ስጋይ እዩ ወድያ ምሳሌ እዩ ዝብል የብሉን ብርግፅ እዚ ስጋይ እዩ ጎይታ ባዕሉ እዚ ስጋይ እዩ ክብለካ እንከሎ በናይ መለክዒ ኢኻ ንጎይታ ንባዕሉ ኖኖ እዚ ናትካ ምሳሌ ዳ እምበር ስጋኻ ኣይኮነን ክትብሎ ትኽእል ስለዝኾነ ልብና ከፊትና ነቲ ናይ ጎይታ ቃል ከም ዘለዎ ክንቅበሎ ይግባአና ኣብ ቀዳማይ ቆሮንጦስ ምዕራፍ 10 ፍቅዲ 16 ዓንተበይ ተቂስልና ነይሩ ሓውና እታ ንሕና እንባረኻ ናይ በረኸት ፅዋእ ምስ ደም ክርስቶስ ሕብረት ዘለዋ ዘይኮነትን
እታ እንቆርሳ እንጌራስ ምስ ስጋ ክርስቶስ ሕብረ ዘለዋሉ ኣይኮነት ስለዝኾነ ኣብ ቅዳሴና ወትሩ ቅዱስ ቁርባን ክንቅበል እንኮልና ምስ ናይ ክርስቶስ ጽዋእን ምስ ናይ ክርስቶስ ደምን ስጋን ሕብረ ዘለዋ ቀፂሉ እውን ኣብ ቀዳማይ ቆሮንቶስ ምዕራፍ 10:17 ሓድነት ምስ ጎይታ እንገብረላ ሓድነት ምስ ህዝበ ክርስቲያን እንገብረላ እቲ ደስ ዝብለካ ካብ ሓንቲ እንጌራ ተማቂልና ኢና እሞ ሓንቲ እንጌራ ካብ እንኸውንሲ ንሕና ብዙሓት ክንስና ሓደ ስጋ ኢና እዩ ዝብል ስለዝኾነ ኣብዚ ዘለኹ ኣነ ምስ ሓዊ ኣብ ካልእ ሃገር ዘሎ ብስጋን ደምን ናይ ክርስቶስ ሓድነት ይህልወና ሓደ ንኸውን ማለት እዩ ከየብዝሕ ምናልባት ሓንቲ ጥቕሲ ክውስኽ ኣብ መፅሓፍ ቅዱስ ኣብ ቀዳማይ ቆሮንቶስ ምዕራፍ 11 ፍቅዲ 23 ኣነ ካብ ጎይታ እተቐበልክዎ እዮ እሞ ንዓኻትኩምን ዝነገርክዎ ጎይታና ኢየሱስ በታ እተታሕዘላ ለይቲ እንጌራ ኣልዓለ ኣመስጊኑ ቆረሶ እሞ ውሰዱ ብልዑ እዚ ምእንታኹም እተዋህበ ስጋ እዩ እዚ ንመዘከርታ ይግበርዎ በለ ከምኡ ከዓ ድሕሪ ድራር ነታ ጽዋ ኣልዓለ እሞ እዛ ጽዋ እዚኣ ብደመይ ሓድሽ ክዳን እያ ብእትሰትይዎ መጠን ንመዘከርታ ይግበርዎ በለ ማለት እዛ እንጌራ እዚኣ ብእትበልዕዋ እዛ ጽዋ እዚኣ እውን ብእትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም ስለዚ ከይተገበኦ እዛ እንጌራ እዚኣ ዝበልዕ ወይ ጽዋእ ጎይታ ሰቲ ንሱ ኣብ ናይ ጎይታ ስጋን ደምን እዩ ዝዕግብ ግናኸ ሰብ ንርእሱ ይምርምር ከምኡ ከዓ ካብዛ እንጌራ እዚኣ ይብላዕ ካብዛ ጽዋእ እዚኣ እውን ይስተ እቲ ዝበልዕን ዝሰትን ንስጋ ጎይታ እንተ ዘያለለየ ንርእሱ እዩ ፍርዲ ዝበልዕን ዝሰትን በዚ ምክንያት እዚኦም ኣብ ማእኸልኩም ብዙሓት ድኹማትን ሕሙማትን ዘለዉ ዝደቀሱ እውን ብዙሓት እዮም ይብል ስለዝኾነ ካብዚ ሓደ ክልተ ቁም ነገር ንምውሳድ ኣመስጊኑ ቆሪሱ ውሰዱ ብልዑ እዚ ምእንታኹም እተዋህበ ስጋይ እዩ ኣብዚኣ ንስተብለላ እዚ ምእንታኹም እተዋህበ ስጋይ እዩ ዝብል ስጋይ እዩ ምሳሌ ናይ ስጋይ ኣይብልን ስጋይ እዩ ስለዝኾነ ከምዘላታ ክንወስዳ ኣለና ማለት ስጋይ እዩ እንድሕር ኢሉ ብልክዕ ስጋኡ ከም ምዃኑ ክንርዳእ ኣለና ቀፂሉ እዚ ንመዘከርታ ይግበርዎ ይብል እሺ ኣብዚ ንመዘከርታ ይግበርዎ ስለ ዝበለ ንመዘከርታ ጥራይ እምበር ንክንቅበሎ ይኮነን ተዋሂብና ዝብሉ ገለገለ ኣሕዋት ኣለዉ ግን ከ ኣብኣ ብእትሰትይዎ መጠን ንኣብነት ንመዘከርታይ ግበርዎ ምስ በለ ማለት ኢሉ ናታ መብራህት ኣብርሂዎ ኣሎ ሓንቲ ጥቕሲ ወይ ድማ ሓንቲ መስመር ሰኣን ትሕት ኢልካ ምንባብ እዩ ሰኣን ምቕፃል ማለት እዩ ማለት እዛ እንጌራ እዚኣ ብእትበልዕዋ እዛ ጽዋ እዚኣ እውን ብእትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም ለዝኾነ መዘከርታ ይግበርዎ ዝብል ዘሎ ክንቅበሎ እንኮለና ብዛዕባ ሞቱ ምእንታና ክብል ዝወረዶ መከራ ስለ እንዝክር ስለ እንሓስብ ወይ ድማ ስለ እንነግር ብተግባር ማለት እዩ ለዝኾነ መዘከርታ ይግበርዎ ክብል እንከሎ ቅዱስ ቁርባን ከም ዝረኣናዮ ወይ ድማ ስጋኡን ደሙን ስጋይ እዩ ደመይ እዩ ብምባል እዩ ባዕሉ ገሊፅልና ማለት እዩ እሺ ብምቕፃል ምናልባት ናይ ኣቦታት ኣስተምህሮ ኣሕዋተይ ብሓፈሹ ጥዕገሮም ገልፅዎ ስለ ዝኾኑ ናይ ሓደ ኣቦ ክጠቅስ እሞ እታ ናይ ማርቲን ሉተር ገይረ ክኣኽለኒ እዩ
ماشي ቅዱስ ጃስቲን ደ ማርቲር ሰማዕቱ ማለት እዩ ሰማዕት ጃስቲን ፈርስት አፖሎጂ ኣብ ተባለ መጽሓፉ ቻፕተር 66 ቻፕተር 66 ኦፍ ደ ዩካሪስት ተባለ ማለት እዩ አርእስት ከማርእስት ማለት እዩ ኦፍ ደ ዩካሪስት ፈርስት አፖሎጂ ቻፕተር 66 ከም ኣሕዋትና ጥዑይ ገይሮም ምሃሩና ንቅድስት ቤተ ክርስቲያን ክንፈልጣ ንኽእል መንገዲ እቲ ሃዋርያዊ ዝኾነ ኣስተምህሮ ክህሉ ኣለዎ መጀመርታ ሃዋርያዊ ኣስተምህሮ ከም ካልኣይ ድማ እቲ ሰንሰለታዊ መንገዲ አፖስቶሊክ ሳክሴሽን ኢሎም በቀዳማይ ጥዑይ ገይሮም ምሂሮምና ነይሮም እቲ ሰንሰለታዊ መንገዲ ተዓቂቡ ክመጽእ ይኽእል ኣለዎ ክሳብ መወዳእታ ዓለም መሳኻትኩም እየ ዝበለ ጎይታ ኣብ ወንጌል ማቴዎስ ምዕራፍ 28 ማለት እዩ ክሳብ መወዳእታ ዓለም ሃዋርያት ዝነብሩ ኮይኖም ኣይኮኑን እንታይ ደኣ ነቶም ብድሕሮኦም ዝትክኡ ሃዋርያነ ኣበው ብድሕሮኦም እናተተክኡ ዝመፁ ኣቦታት ወይ ድማ ንቅድስት ቤተ ክርስቲያን ክሳብ መወዳእታ ዓለም ከም ዝሕልዋ ንምግላጽ ዝተዛረበ ስለዝኾነ ክሳብ መወዳእታ ዓለም መሳኻትኩም ኣለኹ ዝበለ ጎይታ ንሽሕን ገለን ዓመት ገዲፍዋ ከም ብሓድሽ ክምለስ ኣይክእልን እዩ ገዲፍዋ ነይሩ ሽዑ ድሕሪ 1517 ዓመት ኣቢሉ ሽዑ እቲ ሓቀኛ ቤተ ክርስቲያን ክጅምር ኣይክእልን እዩ ክጅምር ኣይክእል እንድሕር ኢልና ናይ ጎይታ ቃል ባዕሉ የፍርሶ ኣሎ ናብ ምባል ኢና ክንከይድ ማለት እዩ ስለዝኾነ መጀመርታ እቲ ሰንሰለታዊ ክዕቀብ ኣለዎ እቲ ኣስተምህሮ ድማ ሃዋርያዊ ኣስተምህሮ ኣብ ሕጂ ኣብዚ ሕጂ ዘለናይ ግዜ ክልተ ሰባት ንመጽሓፍ ቅዱስ አንቢቦም ነናቶም ርድኢት ክሕዙ ይስምዑም ብዙሕ ግዜ ብፍላይ ኣብ ናይ እምነት ፕሮቴስታንት ክልተ ሰባት ሰለስተ ሰባት ንሓንቲ ጥቕሲ ነናቶም ርድኢት ይህብዋ ነናቶም ትርጉም ይህብዋ ነቲ ሓደ ጭብጢ ከንድሕር ሓቲትካዮ ጭብጢ እንታይ ኣለካ መርትዖ እንድሕር ኢልካ መጽሓፍ ቅዱስ ተቐሰልካ ልዕሊ መጽሓፍ ቅዱስ መርትዖ የለን ይብለካ ጽቡቕ መጽሓፍ ቅዱስ ኢልካ ከም መርትዖ ክጠቕሶ ግንከ ንመጽሓፍ ቅዱስ ተዕቢ ዘለኻ ኮይኑ እንዳተሰማዓካ ናይ መጽሓፍ ቅዱስ ትርጉም ኢኻ ተበላሹ ማለት እዩ ተሓደ ኻ ጭብጢ እንድሕር ሓቲትካዮ መጽሓፍ ቅዱስ እዩ ተሓደ እውን ከምኡ ግንከ ናይ ስለሰም ሓሳብ ንንበይኑ ኣብ ሓንቲ ጠቕሲ ማለት እዩ እዞም ሰባት እዚኦም መንዕረቆም ወላ ሓደ ዓራቂ የብሎምን ኣብ ቅድስት ቤተ ክርስቲያን ምስ እንመጽእ ግና ቅድስት ቤተ ክርስቲያን ሃዋርያት እንታይ ኢሎም እቶም ብድሕሮኦም ዝነበሩ ኣቦታት እንታይ ኢሎም ኣብ ቀዳማይ ካልኣይ ሳልሳይ ክፍለ ዘመን ዝነበሩ ቅዱሳን ኣቦታት ምስኦም በኣካል እውን ዝነበሩ ምስ ሃዋርያት ማለት እዩ ናቶም ኣርድእቲ ዝነበሩ ብልክዕ ነቲ ቋንቋ ቀረባ እዮም ነቲ ዘመን ቀረባ እዮም ምስኦም ዝተመላለሱ ሰባት እዮም ካባና ብዝበለፀ ንሶም እዮም ዝርድእዎ ስለዝኾነ ቅድስት ቤተ ክርስቲያን ንኩሉ መልሲ ኣለዋ ማለት እዩ ሓደ ሰብ ምዝጋገ ኣቦታት ኣለውና ኣቦታት ድማ ይእሩሙና ስለዝኾነ ናይ ኣቦታት ትምህርቲ ናይ ቅድስት ቤተ ክርስቲያን ኣስተምህሮ ብጣዕሚ ኣገዳሲ ምዃኑ ክንርዳእ ኣለና ማለት እዩ እሺ ናይ ሰማዕቱ ቅዱስ ጃስቲን ማለት እዩ ነዚ መግቢ ቁርባን ኢልና ንጽውዖ ይብል ንትምህርትና ሓቂ ምዃኑ ዝኣመነን ንሕድገት ሓጢኣትን ንመሐደስን ኢሉ ኣብ ክላምር ጥምቀት ይገብር ኣብ ዝኾነ ማለት እዩ ምሕፃብ ተሓፂቡ ብኡ ድማ ከምቲ ክርስቶስ ዝኣዘዞ ዝነብር እንተዘይኮይኑ ካልእ ክካፈል ኣይፍቀደሉን እዩ ንሕና ነቲ ዝተለምደ እንጌራ ወይ መስተ ኣይንቕበልን ኢና ግናኸ ኢየሱስ ክርስቶስ መድሓኒና ስጋ ለቢሱ ንድሕነትና ስጋን ደምን ስለ ዝነበሮን ከምኡውን ከምቲ ዝተምሃርናዮ እቲ ብኡ ተዳለወ ጸሎት ቁርባን ናይ ሐሙስ ነበር ማለት እዩ ናብ ቅዱስ ቁርባን ዝተቀየረ መግቢ
ኢና እንምገብ ይብል ምናልባት ብዓለይ ስለዝተርጉምክዎ ቃል ብቃሉ ክመፅእ ኣይክእልን እዩ ብሓፈሽኡ እቲ ሓሳብ ክንወስዶ ግን እቲ ነቲ መግቢ ቁርባን ኢልና ንፅውዖ ኢሉ መጀመርታ ሽዑ ንትምህርትና ሓቂ ምዃኑ ዝኣምን እንደገና ብጥምቀ ዘይተሓደሰ ዳግማይ ዘይተወልደ ካብዚ ክሳተፍ ኣይፍቀዶን እዩ ይብል ስለዝኾነ ቅዱስ ቁርባን ይፍቀድ እዩ ኣይፍቀድን ወይ ድማ ናይ ጎይታ ኣማናዊ ስጋ እንደምን እዩ ኣይኮነን እንደገና ክንቅበል ኣለና ዶ የብልናን እዚ ከማ ርእስቲ ከማና የቕርቡን እንታይ ዳ የቕሪቡ ሓደ ሰብ ክቅበል ድማ ቅዱስ ቁርባን ኣብ ቅዱስ ቁርባን ክሳተፍ እንድሕር ኮይኑ እንታይ ክራይቴርያ ከማልእ ከም ዘለዎ እዩ ዝጠቅስ ዘሎ ስለዝኾነ ኣብ ናይ መጀመርታ ቤተ ክርስቲያን ወይ ድማ ኣብ ጥንታውያን ክርስቲያን ቅዱስ ቁርባን ከም ዝነበረ በዚ ክንርዳእ ንኽእል ማለት እዩ ኣብ ናይ ማርቲን ሉተር ዝበልኩኹም ድማ እሺ ክልተ ሓሳብ ከቕርበልኩም على ማርቲን ሉተር ቀዳሜቲ ስሞል ካቴኪዝም ኦፍ ማርቲን ሉተር ዝተባህለ ላርጅ ካቴኪዝም ዝተባህለ መጽሓፍ ኣለዎ ስሞል ድማ ዝንእሽተይ the sacrament of the altar ናይ መሰዊኢ ምስጢር ዝተባህለ ክፋል ማለት እዩ what is the sacrament of the altar it is the true body and blood of our Lord Jesus Christ under the bread and wine instituted by Christ himself for us Christians to eat and to drink ናይ መሰዊኢ ቅዱስ ቁርባን ናይ መሰዊኢ ምስጢር እንታይ እዩ ኢሉ ከም ሕቶ መልክዕ ኣቕሪቡ ንዓና ንክርስቲያን ንክንበልዖን ንክንሰትዮን ብባዕሉ ብክርስቶስ ዝተዳለወ ናይ ክርስቶስ instituted by Christ himself for us Christian to eat and to drink ንክንበልዖን ንክንሰትዮን ዝተዳለወ ናይ ክርስቶስ ስጋን ደምን እዩ ብምባል ተቐሶ ነዚ ዘይቅበሉ ድማ ምናልባት ኣብ ዘመኑ ዝተንስኡ ነይሮም ኣብ ዘመኑ ናይ ክርስቶስ ደምን ስጋን ኣይኮነን ምሳሌ እዩ ኢሎም ዝምህሩ ስለ ዝተንስኡ ድማ ንዕኦም እንታይ ብምባል ይዝወቕሶም ላርጅ ካቴኪዝም ባብ ዝተባህለ መጽሓፉ ቻፕተር 5 the sacrament of the altar ቁፅሪ 12-13 ምስ ነምቦ 100,000 ኣጋንንቲ ኢሉ ይጅምር 100,000 of 100,000 devils ይዝብል 100,000 ኣጋንንቲ ምስ ኩሎም ኣኽረር ተሓቢሮም እንጌራን ወይንን ከመይ ገይሮም ስጋን ደምን ክርስቶስ ክኾኑ ይኽእሉ እናበሉ እንዳልቆሱ ወይ ድማ እንዳበኸዩ ንቅድሚት እንተተጓየዩ ወይ ድማ እንተተጻደፉ ኩሎም መናፍስትን ሊቃውንትን ብሓባር ከምቲ ኣብታ ንእሽቶ ኣጻብዕቱ ዘሎ መለኮታዊ ግርማ ለባማት ከም ዘይኮኑ እፈልጥ ቃል ክርስቶስ ኣብዚ ደው ኢሉ ኣሎ ይብል ሽዑ ውሰዱ ብልዑ እዚ ስጋ እዩ እዚ ናይ ሓድሽ ኪዳን ደመይ እዩ ካብዚ ኩልኹም ስተዩ ነቶም ንገዛ ርእሶም ጎይቶት ዝገብሩ ካብቲ ዝተዛረብዎ ዝተፈለየ ካብቲ ዝተዛረቦ ይቅሬታ ካብቲ ክርስቶስ ተዛረቦ ማለት እዩ ዝተፈለየ ዝገብሩ ክንርኢ ንደሊ ይብል ስለዝኾነ ኩሎም መናፍስትን ሊቃውንት ብሓባር ተኣኪቦም እኳ ኣብታ ንእሽቶ ኣጻብዕቱ ዘሎ መለኮታዊ ግርማ ለባማት ከም ዘይኮኑ ፈልጥ እዩ ዝብሎም 100,000 ኣጋንንቲ ብባል ይፅውዕ 100,000 ኣጋንንቲ ምስ ኩሎም ኣኽረር ተሓቢሮም እንጌራን ወይንን ከመይ ገይሮም ስጋን ደም ክርስቶስ ክኾኑ ይኽእሉ
انتيلوم ناي غويتا قال ازيو بمبالي تقصلو ناي غويتا قال ازيو ازني حدش كدان دمي ايو كابز كلاتكم استيو كابت غويتا استزاروبو استفلي خغورو ويدما خزاروبو مسدلي دما خنرينا بمبال يزوقسو مالتيو سلازو قنا بروتستانت تحاتنا ملالبات ابزي ما اكلنا ترخبكم تكاتلو اندحر عليهم نعاخم من كرداكم الله بزي فلات كابيت كريستياننا زوصانا احوات نتا بيت كريستيان بزغبا كنردا يغبانا بناش نغرات عبيتي ناي بيت كريستيان هيوت زهب تمرتي مسان كله غويتا مسان كله نحنا غنا بدخمتنا ني بيت كريستياننا سان مفلات اين السناقل نابتنا ينبل احواتنا مهورنا اللو اما اخلنا ترخيبهم دخيمنا خيولو سلازغونا بيت كريستياننا نفلت قبل دلي زربا انو يحيى غريتا وسبات لك زاير እሺ ቃለ ሕይወት ይስማዓልና እግዚአብሔር አምላክ ናይ ሕይወት ቃል ይስማዓልና ከመይ አልተከታተልኩም ዲኹም ሕዋታት ታሕቲ ዘለኹም ማለት እዩ ምናልባት ክብር ዝበለ ሓሳብ እውን ክኸውን ስለ ዝኽእል ካብ ምስጢራት ቤተክርስትያን ስለ ዝኾነ ወረቐትን ፔሮን ሒዝና ተንስምዕ ፅቡቅ ነይሩ ማለት እዩ ክንሕዞ ዝግባአና ንፅባሕ ንግሮ እውን ንዓና ሕይወት ክኾነና ንኻልእ እውን መልሲ ክንበሉ ንኽእል ሓሳብ ስለ ዝኾነ ማለት እዩ ክትከታተሉ ከለኹም ያው ናይ እግዚአብሔር ቃል ክሳዕ ዝኾነ ማለት እዩ ልብኹም ከፊትኩም ክትሰምዕዎ ማለት እዩ ልምነኩም بناي كريستوس بفقر ناي كريستوس مالتينا سلازي ያው ናፍቲ ዝበሃልና ዘሎ አዚና ክነቀልብ ይግባአና ንሓውና ቃል ሕይወት የስማዓልና ምናልባት ካብ ኩላቶም ክወፅእ ከሎ ሓሳብ ካብ ኣሕዋትና ማለት እዩ ዝያዳ ክንመሃር ንኽእል ሓደ ዘይረኣዮም ሓደ ክገልፆ ስለ ዝኽእል ናይ መንፈስ ቅዱስ ስራሕ እውን ክንሪእየሉ ስለ ንኽእል ቤተክርስትያን ሕብረታዊት እያ እኔ ብጣዕሚ ዝገርመኒ ማለት ኣንቶይ ኣሌክስ ገሊፅዎ ነይሩ ለምሳሌ ፕሮቴስታንት እንድሕር ኢኹም ኮንኩም ሰለስተ ሰባት ኮይኖም ወላ ሰለስተ ሰባት ክሰማምዑ ይክእሉን እዮም ምክንያቱ ናይ ገዛ ርእሶም መንፈስ እዮም ዝትርጉምዎ ማለት እዩ ከንዕኦም ከም ዝመሰሎም ወይ ከዓ ንዕኦም ተሰምዖም ፅቡቅ ኮይኑ ተሰሚዖም ይትርጉምዎ ወይ ከዓ ይቕበልዎ ፅቡቅ ኮይኑ ተሰሚዖም ወላ ክርስቶስ ዝበሎ ቃል ክቀይሮም ምንም ችግር የብሎም ማለት እዩ ኣነ ብጣዕሚ ዝገርም ናይ ሰብ ሓሳብ እኮ ይበልሓን ከማና ሰባት እዮም ክትብል ትኽእል ጎይታ ዝበሎ ቃል ከይተረፈ እዮም ዝቀይርዎ ማለት እዩ ንዕኦም ድሕሪ ይወሓጠሎም ኮይኑ ወይ ከዓ ብናቶም ኣእምሮ ወይ ከዓ ብናቶም ዓቕሚ እንድሕር ዳ ዘይተረድኦም ወይ ከዓ እንድሕር ዳ ዘይተዋሓጠሎም በቃ ጌጋ ይብልዎ ማለት እዩ ክርስቶስ ስጋይ እንዳበለ ከሎ አይ ክርስቶስ እኮ ተጋጊዩ ስጋይ ዝበሎ እኮ ስጋይ ክብል ኢሉ ይኮነን ስጋይ ዝበሎ ቃል ይብል ማለት እዩ ኣነ ብጣዕሚ ዝገርም ማለት እና ክርስቶስ ልክዕ በቃ ሎቱ ሰባት ክብሪ ንዕዮ ይኹኖ ሓሳቡ ክገልፅ ከም ዘይክእል ፍጡር ገይሮም ማለት እዩ ያው እግዚአብሔር ኢየሱስ ሰማይ ምድርን ዝፈጠረ ኣምላኽ ግን ልክዕም ዘውርዶ በቃ ታሕቲ እዮም ዝገብሮ ክርስቶስ ከይተረፈ ማለት እዩ ክርስቶስ ስጋይ ዝበሎ እኮ ስጉ ይኮነን እንታይ ዳ ቃል ይብል ማለት እና ክርስቶስ ቃል ንሕዳ ኮይኑ ቃል ምባል ጠፊዎ ማለት ዲ ስጋይ ዝበሎ ቃል ምባል ደሊ ንሕዳ ኮይኑ ምንታይ ቃል ዘይብል ቃል ምባል ከቢዶ ክርስቶስ ቃል ክብል ከሎ ኣብ ካልእ ቦታ እኮ ቃል ዝብሎ ስጋይ ኣብ ዝበሎኻ ስጋይ እና ብጣዕሚ ዝገርም ኣሌክስ ሓውና ንሕር ሰሚዕኩም ምኾንኩም ጎይታ ከዓ ሓደ ነገር ተዛሪቡ ንሕዳ ምርዳእ ኣብዎም እንታይ ዝገብር ቃሉ ይትርጉመሎ እዩ ማለት እዩ ወይ ከዓ ወንጌላዊ ዮሃንስ ንባዕሉ ይትርጉመሎ እዩ ማለት እዩ ለምሳሌ ዮሃንስ ወንጌል ምዕራፍ 2 ተዛሪቡ ንስትወለዙ እንት ቤተ መቅደስ ወበሰሉስ መዋላ ነስኦ ዝበሎ ማለት እዩ ነዚ ቤተ መቅደስ ኣፍርስዎሞ ብሳልሳይ መዓልቲ ከተንስኦ እዮም ዝበሉ አይሁድ ተረብሾም ማለት እዩ 46 ዓመት ተሰርሐ ወይ ከዓኒ ንኽስራሕ 46 ዓመት ዝወሰደ ቤተ መቅደስ ከመይ ገይሩ ሰለስተ መዓልቲ ከተንስኦ ኢሎም ሓሲቦም ማለት እዩ ስለዚ ከምዘይ ተረድኦም ስለ ዝፈለጠ እንታይ ገይሩ ጎይታ ወይ ከዓ ያሬታ ዮሃንስ ወንጌላዊ እንታይ ገይሩ ተርጉምልና ማለት እዩ አይ ጎይታ ቤተ መቅደስ ዝበለኮ ስለ ሰውነት ወይ ከዓ ስለ ገዛ ርእሱ ተዛረበ እምበር ስለ ቤተ መቅደስ ኣይኮነን ኢሉ ተርጉምልና ብታሕቲ ማለት እዩ ካልእ ከዓኒ ድሕሪና ኮይና ከዓኒ ዮሃንስ ወንጌል ምዕራፍ 7 ማለት እዩ እቲ ኣነ ዝህበኩም ወይ እቲ ኣነ ዝህቦ ማይ ሰቲ ኣብ ዘለዓለም ኣብ ውሽጡ ፈልፋለ ማይ ህይወት ክህልው ወይ ከዓኒ ካብ ውሽጡ ናይ ዘለዓለም ህይወት ዝፍልፍል ማይ ክወፅእ ምስ በለ ኣይተረድኦም ማለት እዩ ዮሃንስ እንታይ ገይሩ ተርጉምና ማለት እዩ ማይ ዝተባሃለ ናይ ህይወት ማይ ኢሉ ተርጉምላ ማለት ማይ ዝበለ ዘሎ ሊትራሊ ማይ ዘይኮነ እንታይ ናይ ህይወት ማይ ኢሉ ተርጉምላ ማለት ስለዚ ናይ ዮሃንስ ልማዱ ከምዚ ማለት ሓደ ነገር ድሕዳ ክብድ ብለ ኮይኑ ይትርጉም ማለት እዩ ኣይ ከምዚ ዝበለኮ ከምዚ ክብድ ኢሉ ይነግረና ማለት ምሳሌ ድሕዳ ኮይንካ ብምሳሌ ከም ዝተዛረቦም ይብል ማለት እዩ ዮሃንስ ወንጌል ምዕራፍ 6 ንሕሪና ግን እንታይ እዩ በቃ ቃል በቃል እዩ ማለት እዩ ስጋይ ዝበልዐ ደመይ ሰተ ናይ ዘለዓለም ህይወት ኣለዎ ኢሉ ይኸይዱ ምናልባት ከይቅድሞም ንሕዋት አንተ ስለተዛረብካ ኣነ ድሓን ተመሊሰ ክመፅእ ሓሳብ ማለት እዩ
بدقامي كن قال يهوت يسمعلنا بحقي نبوم كونو زي قالو مچ معنى ندعي بروتستانت تسفا زلوما يمسلن انا نبوم حساب وي كان نبوم مخرج ساعه زي سمعون ناب هيوت كمص يميلا حسبني ما لوتر كم زعيت رديت اندحر نيرو بتعم زغري ماتنا لوتر كاب بروتستانت يا بروتستانت خبحال كله بكافروم ስለጽውዕ ይምበር ያው ጴንጤቆስጣሌም ዝወዝሕ ናይ ፕሮቴስታንት አካላት ታሪኽም ኣብ ዘመናት ኣሎ ናይ ጴንጤቆስጣሌ ማለት ናይ ጴንጤቆስጣል ዕድመ ድማ 100 ዓመት እንዲያም 500 ዓመት ወሲዶ ጸኒሑ ኣሌክስ ማለት ዕድሜ ማኑሕ ኢሎም ማለት ግን ሓፂር ዕድሜም ማለት ልክ ከም ናይ ኣምቤባ ዕድሜም ካብ 100 ዓመት ይሓልፍኒ ማለት ናይ ጴንጤቆስጣል ማለት እና ዝበዝሕ ናይ ፕሮቴስታንት 40,000 ዝኾን ቤተ እምነት ሓዘኻኒ ጴንጤቆስጣሌ ማለት ወይ ካኒ ሲዶ ካራዝማቲክ ወይ ካ بناي منفس قدس وهبتون عام الناس بلو وانجيليا ماتي بحفش أنا لوترانا كالفينيست يوم نالبات حموش تميت عامت زجبرو مالت إن لوتر بتعمل زجرب عجان انتي لو مات قدس سجون كبر لهم يكاني سجان ده من نايكروسوس زخدو وقال 100 شح عجان انت زلوهم يوم يلوم مات نا لوتر نحلا 100 شح عجان انت لوهم يلوم متى نحنا يوم قلت 100 شح عجان انت لوهم كم يبال حليفنا ولا حن تخنوا لاين دخلنا هنا يوم نبوهم كسمعوا زي قالوا يكان نبوهم زي تعززوا متى نيكروسوس كزوز زي ميكادي حسابي مالتنا ካብ ናይ ዓይ ፕሮቴስታንት መንፈስ ክንወጽእ ይግባአና ብጣዕሚ ክፉእ ዝኾነ ስፒሪት ወይ መንፈስ እዩ ዘለዎ ማለትና መጽሓፍ ቅዱስ ክሳዕ መቀያር ዝበጽሑ እዮም ማለት ከምዛ ዓይነት አካይዶም ወይ ካብ ከምዛ ዓይነት ሓሳቦም ማለትና ስለዚህ ንሕና ግን ኣብቲ ቅኑዕ ዝኾነ ናይ ክርስትና ትምህርቲ ክንጽጋዕ ኣለና እውነት ሉተር ንባዕሉ መናፍቕ ግን ምንፍቕ እንደው ግን ያው ካብ ንፕሮቴስታንት ናባና ይቀርብ ማለት እና ሉተር ተዝረኽቦም ነይሩ ኣብ ሕጂ ዘለዎ መናፍቓን ወኣሪ ወይ ካብ መን ይኹም ብሎም ነይሩ ማለት ሉተር ንባዕሉ ይፈልጦም እንኳን ክርስቶስ ኣብቲ መጨረሻ ግዜ ኣይፈልጠኩም ነይሩ ዝብሎም ያው ንፕሮቴስታንት ኣይመስለና نعم مجمع لوترنا يفلطهم مالتي لوتر نبعلو دقو يفلطهم مالتي بقى يفلطكم يعني كم ذا عينه تمرت يبلين كبلي لوتر نبعل مالتي እንኳን ክርስቶስ ማለትና ስለዚህ ያው ቢያንስ ናብናይ ሉተር ትምህርት ተመጽሎ መጀመሪያ ቀድመ ናብናይ ክርስቲያን ትምህርት ንጾ ማለት እና ካብ ሉተር ትምህርት በጣም የምርህ ያቆም ዘለውና መጀመሪያ ክንጸልየሎም ዝግባና ናብናይ ሉተር ትምህርት ይምጽ ደሞ ናብናይ ሉተር ትምህርት ምስመጽሹ ናብናይ ክርስትና ትምህርት ከመጽ ይቀልል ማለት ጭራሽ ግን ኣብ ሉተር ብዘይ ቀረቡሉ ወይ ካና ሉተር ካብ ሉተር በአማይት ኪሎ ሜትር ሕቆምሉ ዘሎ ግዜ ግን ያው ክርስትና ትምህርት ተቀበሉ የሚለ በጣም ይከብደና አይ ሐሳብ ማለት ነቀበሉን አቅም ዘለውም አይመስለን ምክንያቱ በብንሽቴ ስለዝኾነ እምነት ማለት ይና እግዚአብሔር አምላክ መጀመሪያ ዝነበሩ ክምለሱ ማለት ናፍት መጀመሪያ ጥፋቶም ክምለሱ ካብ ጥፋት ናብ ህይወት ክምለሱ እግዚአብሔር ይሐግዘው ማለት بدقامي قال هيوت يسمعنا دس بالحساب ስለሰማዕ ከ ማለት ወይ ደስ ብል ዓይነት አገላልጻ ስለዝገለጸልና አሌክስ ማለት ሉተር ኣብ ልዕሊ ቅዱስ ቁርባን ዝነበሩ አራአያ ብጣዕሚ ናብ ክርስትና ዝቀረበ ዲያም ናይ ክርስትና አገላልጻ ዝመስል ዓይነት ሐሳብ ማለት ይገልጾ ማለት ወላ እምነት ሓደ ምሳና ተዘይኮነ ማለት ኢና ፕሮቴስታንት ማዕረኽ እንደ ይርሕቆም አለው ካብ ሉተር ማለት ይዘርየና እና ቃል ህይወት ይስማዓልና ብድጋሚ ጸጉ እግዚአብሔር አምላክ ይብዛሓልካ አባሐወይ ዲያቆን አቤል ቀጽሉ ካውና ሁሰናይ እድልከቤ እሺ كان فقال እግዚአብሔር ህዋትና ቅዱስ ቃሉ በግቦ ገረም ሂሮምና መግቦምና እዮም ነገር ግን በረኸትን መስታፍ ዘአክል ጥራይ ምእማን ኣብ ቅድሚ ሰብ ዝእመነኒ ኣብ ቅድሚ ቦይ ከሞኔ ከም ዘለን ምእማን ጥራይ ዳአክል እምበር ትምህርቲ ናይ ቤተክርስቲያን ተዋሂብና እዩ ክልታ ካብ መጽሐፍ ቅዱስና ካብ ናይ ቦታት ሓሳባት ክልተ ሓሳባት ትሒዘ ክዛረብ ክፍትነ ብተኻለ መጠን ኩላት ናይ ትምህርቲ ግዜ ስለ ዝነውሓ ኣሕፅር ከብሎ ክፍትነ ኣብዚኣ ሳዊሮስ ሓውና እንታይ ከልዕልና ፀኒሖም ናይ ወንጌል ዮሃንስ ምዕራፍ 6 ዘላ ስጋ ካብ መጀመርታ ትሒዙ ካብቲ ብዛዕባ ቁርባን ዝዛረባ ትሒዙ ካብ መወዳእታ ኣትሒዙ ክዛረበና ፀኒሑ ዲያቆን ሚራን ሓውና እውን አንቶይ ብዛዕባ እዚ ንዛረረበሉ ዘለና ስታይ ስለ ዝኾነ ዶግማ ስለ ዝኾነ ወይ መሰረት ስለ ዝኾነ ናይ ትምህርቲ ቤተክርስቲያንና ንምንታይ ስለ ዝኾነ ከዓ ብዛዕባ ህይወት ስለ ዝኾነ ዮሃንስ ቀዳማይ መልእክቲ ዮሃንስ እንታይ በእንተ ነገር ህይወት ይዝብልና መልእክቱ ክጽሕፍ ከሎ ብዛዕባ ናይ ህይወት ነገር ኢና ነግረኩም ዘለና ኣብዚ ከዓ ጎይታና መድሓኒትና ኢየሱስ ክርስቶስ ስጋ ዝበልዕ ደመ ይሰቲ ናይ ዘለኣለም ህይወት ኣለዎ ከም ዝበልና ማለት ሕጂ ቀንዲ ምክንያት በዛ አጸቢቅና ንዘራረበል ዘለና ናይ ዘለዓለም ህይወት ስለ ዘሎ ማለት ናይ ዘለዓለም ህይወት እንታይ ስለ ዘድልና ቅዱስ ስጉ እንደም ስለ ዘድልና ናይ ክርስቲያን ዕላማ ከዓ ናይ ዘለዓለም ህይወት ምርካብ ምስ ክርስቶስ ሕብረት ገይሩ ምንባር እዩ መጨረሻው ዕላማ ሕጂ ኣብዚአን ሓሳባት እንታይ ዝለዓል ኣሎ እምነት ጥራይ ዝብል ሓሳብ ክመጽእ ከሎ
በቶም ካብ እምነት ዝወፁ ኣሕዋትና ዘለዎ ወገን እንታይ ዝብል ሓሳባት የምፅኡ ምፍልላይ ጥራይ ማቴዎስ 26 ዘሎ ብግሪክ ቃሉ ከምፅዎ ከለዉ እንታይ ይብል እቲ ግሪክ ስጋይ ነቲ ስጋ ዝብል ዘሎ ሕጂ ኣብቲ ግእዝ ስጋ ኢልዎ ዘሎ ኣብ ግሪክ ግና ሶማ ኢሉ የምፅኡ እዩ ናይ ወንጌል ዮሃንስ 6:53 ከዓ ሳርከስ ኢሉ የምፅኡ ሕጂ እዚኦም ንህይወት ኢልዎ ዘሎ ከማ ንበይኒኡ ዝብል ፅቡቅ ገይሩ ሓደ ሰብ ዝመርመረ ሰብ ድመስል ከምኡ የምፅኡ እሞ እንታይ ገዙ ኣብ ክልቲኡ ስጋይ እዩ ዝብሉ ስጋይ ዝበልዖ ደመይ ሰተይ እዩ ዝብሉ ኣብቲ ግሪክ ግን ኣብቲ ወንጌል ማቴዎስ ምዕራፍ 26 ዘሎ ሶማ እዩ ዝብሎ ሶማ ማለት ከዓ እንታይ እዩ ኣካል ባዲ ኢሉ ይተርጉመሉ እቲ እንግሊሽ ባኣና ከዓ ኣካል እዩ ዝብል ሓሳብ ኣሎ ሕጂ እንታይ ከዓ እትያ ከምፂ ኢለ እቲ ሓሳብ ምናልባት ኣብ ሓደ ቦታ ልዒሎም ንድሕነት ኣይከውን ንዝብል ሓሳብ ስለ ዘልዓልዋ እሞኒ ኣብኣ ዝነበረት ሓሳብ ከዓ እቲ ሶማ ዝብልሲ ንስጋውን ከም ዝውክል ልክዕ ከምቲ ቦታትና ስጋ ኢሎም ተርጊሞም ዘለዉ ማቴዎስ 26 ኣብ ኣቲና እንተሪእናያ እንታይ ዝብል ኣሎ እዩ ሶማ ዝብልሲ ንስጋን ንባዲ እውን ከም ዝውክል ንኣካል እውን ከም ዝውክል ኣብቲ ከፊተ እኳ ንሪኣ ፅቡቅ ነይሩ እስቲ ቪድዮ ከፍተ እያ ባሕወይ ትንሽ ክስታይ ግበርኒ እያ مرعو يا أبي ኣሎ ዲ ኣብን ماشي سألني እዚኣ ወንጌል ማቴዎስ ምዕራፍ 26 እንድያ ኣብዚኣ ተጠቂምላ ዘሎ ቃል ኣብዛ መወዳእታ ዘላ the body of me ሶማ ኢልዎ ዘሎ ብዙ ማለት እዩ ሶማ ማለት ከንታይ ማለት እዩ ኣብቲ ትርጉም ተርኢና ኢኻ ኣካል ክኸውን ይኽእል እዩ ፍለሽ እውን ክኸውን ይኽእል እዩ the body of the Christ ካኢሎ ናይ ክርስቶስ ኣካል ማለት እዩ ሕጂ እቲ ሶማ ዝብል ዘሎ ንክልቲኡ ይውክል ማለት እዩ ኣካል ክኸውን ይኽእል እዩ ስጋ እውን ክኸውን ይኽእል እዩ ሕጂ ግእዝ ስጋይ ኢሉ ተርጊምዎ ዘሎ ሕጂ ንድሕነት ኣይከውን እቲ እንታይ እዮም ዝብል ሓሳብ መሰለ ሰምዑ ከየነ ዝልዕሎ ዘለኹ ወንጌል ማቴዎስና የወንጌል ዮሃንስ ዘለዎ ቃል ሓሳባት ሓደ ይኮኑን ሕጂ እቲ ወንጌል ዮሃንስ ንድሕነት ከም ዝኾነ ስለ ዝነግረና እዩ ንድሕነት ኣይኮነን ከዓ ንወስዶ ዘለና ንመዘከርታ ዝብል ሓሳባት እዚኣ ዕሙቕ ዝበለ ሓሳብ ድመስል የልዕሉ እዮሞኒ ሶማ ዝብል ንክልቲኡ ከም ዝውክል ኣብ ናይ ግሪክ ቋንቋ ይነግረና እዩ ካብኣ ተወሳኺ ከም ሓሳብ ከልዕላ ዝደለኹ ከዓ እንታይ ነይራ ኣብዛ ወንጌል ማቴዎስ 26 ዘላ እንታይ ዝብል ኣሎ እዩ ትዘልዕሎ ሕብስቲ እዩ ሕብስቲ ኣልዒሉ ሕጂ እንታይ ኣሎ ካሽዑ ቆሪሱ ፈቲቱ ዝብልካ ኣለና ምስ ቆረሰ ይፈቲቱ ሽዑ ዳሕራይ ግን ድሕሪ ምቁራስን ባሪኹ ምብራኽን ምቁራስን ምስ ሓለፈ ግን እንታይ ኢሉ ስጋዬ ኢሉ ስጋ እዩ ኣብ መንጎ ትሕብስትን ኣብ መንጎ ትስጋን ሕጂ እንታይ የፍልል ዘሎ ምብራኽን ምቁራስን ኣሎ ማለት እዩ ሕጂ ቅድሚኡ ሕብስቲ እዩ ነይሩ ዋላ እቲ መፅሓፍ ቅዱስ ክነግረና ከሎ ሕብስቲ ልዒሉ እዩ ዝብለና ዳሕራይ ዝተላዕለ ሕብስቲ ግን ምስ ተባረኸን ምስ ተቆርሰ ግን ኣመናዊ ስጋ ናይ ጎይታና መድሓኒትና ኢየሱስ ክርስቶስ እቲ ወይኒ ከዓኒ ኣመናዊ ደም ናይ ጎይታና መድሓኒትና ኢየሱስ ክርስቶስ ይኸውን ቅድሚኡ ግን ሕብስትኽን ወይንን ከም ዝነበረ ዝናገር እዩ መብዛሕትኡ ዋላ ናይ ወንጌል ዮሃንስ ዘለውን ንዚ ንምግላፅ ንድሕነት ከም ዝኾነ ኣብታ ደጉማ ስለ ዝኾነ ወይ ደሞ ጎይታና መድሓኒትና ኢየሱስ ክርስቶስ ብዛዕባ እዚ ንዘይቅበል ማለት ነዚ ነገር ዘይቅበል ካብ ቤተ ክርስቲያን ይኽእል እምበር ደሓን ኢልካ ኣይሕቆፍን እዩ ነዚ ዝነግረና ከዓ ሽዑ ኣብታ ናይ ወንጌል ዮሃንስ ምዕራፍ 6 ዘላ መወዳእታ እንታይ ኢሉ ዝሓቶም ንጎይታና መድሓኒትና ኢየሱስ ክርስቶስ 66 ምስ በፃሕና 666 ካብቶ ስለዚ ድማ ካብ ደቀ መዛሙርቱ ድሕሪት ዝተመልሱ ብዙሕ እዮም ካብኡ ንዳሓር ከዓ ምስኡ ኣይከዱን ኢሉ ጎይታ ኢየሱስ ከዓ ነቶም 12 ንስኻትኩም ስከድሮ ትደልዩ ኢኹም በሎ እዚ ሓሳብ እዚ
تقبل كان أتى إلك تزجرك هتكيد تدليها هتكيد دو تدليها إخا دبل حتى مزكاي مالتي بز مسرت أنت أيو أبيت كريستيان كنقوم تخوينا نزي تمرتزي كنقبلو تراي زلنا مالتي نزي تزيك تقبلنا كن كتكيد دو تدليها أي كفت حبرتنا كريستوس زلو تكيد دو تدليها شعوقن كم سمون كوينا تمليسنا كم هواريا بيتروس كوينا تمليسنا جن تايو قويتانا إذا هو قال نايزا عالم قال هيوت أبخالو نعم من كيدينا انت لنا جن أفتابيتو نزل عالم ننبر مالتي بمدر جميرنا بسماي كاني نزل عالم ما يمكن أن ننبر إينا مالتي زعجت انتايو زيك إيرت مرتسل زخانة كل زيهم بيت كريستياننا بزعبازي دقاقي ما تمهرنا كل علامون ناي قداسي ناي مسجانا كله عملوا خط علامون مودعتا نقرباني مالتي مزيا مستا ناي ملوات كاني نايت قويتانا نحن سجون دومون قدسات ناتي وسد من لك خمت مصحف قدوس نغرنا ماتي وس 20 كم نغرنا قدسات ناتي وسون انتي زبلالو يا هيمانتاو زسفرو قالون مجمرتا عابي صولون استبقعتن نبي እግዚአብሔር مستغبر ይሉ ቃል አብ ህብስትን ጽዋን ይመጽ ንሳቱም ከአ ኣብ ጻሕሊ ዘለው ህብስትን ኣብ ጽዋዕ ዘለው ወይንን ናይ ክርስቶስ ቅዱስ ስጋን ክቡር ደምን ይኾኑ እንታይ ግን አሎ ዓቢ ጸሎትን አስተብቁዕትን ይግበር ቅድም ሽዑቶም afti ጻሕሊ ዝነበረ afti ጽዋዕ ዝነበረ afti ጻሕሊ ዝነበረ ህብስቲ afti ጽዋዕ ዝነበረ ወይኒ ናምንታይ ይኾኑ ናይ ክርስቶስ ቅዱስ ስጉኡን ክቡር ደሙን ይኾኑ በዚ ጸሎት እዚ ማለት እዩ ኣብዚ ሕጂ ሽዑ كنمهارلا زدلو توسخناي ودات حسابي خلعلا እዚ بخمه ኢና ንገልጾ በቲ ኦርቶዶክሳዊ ዓይኒ ዝብል በካቶሊካውያን ሓሳብታይ የምጽዮም ትራንስብስታንሴሽን ዝብል ሓሳብ የምጽዮም ብፍላይ ካብ ቶማስ አኩናስ ዘልዕሎ እዚ ሓሳብ ናይ ኢሰንስ ቼንጅ ዘሎ ኡሲያ ናይ ባህሪ ለውጢ ኣሎ እዩ ዘምጾ ኢቭን ዳሕራይ ሽዑ ኣብቲ ኢስተርን ኦርቶዶክስ ዝበሃሉ በዓል ግሪክና ሩሲያ ዘለው ከማን ነዚ እንታይ ኢሎም ምስታይ ገብሩ እዮም ኣብ ትረንት ዝነበረ ጉባኤ ከማን ነፂጎሞ ነይሮም ሓደ ናይ ግሪክ ሰሩስ አንቢበ ነይረ ንእሽተይ እንታይ ገይሩ ነዚ ሓሳብ እዚ ጭራሽ ኣይቅበልዎን እዮም ባህሪኡ ዝልወጥ እቲ ሕብስቲ እቲ ወይኒ ባህሪኡ ተተለዊጡ ናይ ባህሪ ለውጥ ኣሎ ስለ ኢሉ ይምህር ነይሩ ቶማስ አኩናስ ማለት ወላ ቤተ ክርስቲያናው ነዚ ሓሳብ ዘይ ተቀበሎን ማለት ናይ ካቶሊክ ሓሳብ ዘሎ ኣብቲ ስጉኡን ደሙን ነገር ግን ልክዕ ከምቲ መጽሓፍ ቅዱስ ዘሎ ትሕብስቲ ነይሩ ዳሕራይ ግን ስጋይ እንደመይኒ መንፈሳዊ ኣካላዊ ለውጥ ዘይኮና ንርኢ ብዙ ሕጂ ኣካላዊ ወይ እቲ ሕብስቲ ናብ ድትሓዝ ስጋ እና ናብ ዝስተ ደም ይቅየር ክንብል ከለና ኣብዚ ሕጂ ኣካላዊ ለውጥ ኣይንርኢና ማለት መንፈሳዊ ለውጥ ግን ኣሎ ሕጂ ብዛዕባ እዚኣ እውን ኣፀቢቕና ንመሃረላ ፅቡቕ ነይሩ ናይ ቅዱስ ያሬድ መወዳእታ ክገብራይ መወዳእታ እንዳበልኩ እየ ንባሓልኩም ኣለኹም ኣብ አንቀጸ ብርሃን ጸሎቱ ዘምጽአ እንታይ እዩ አንቲ ውእቱ ዕፀ ሕይወት ዕፀ መድኃኒት ህየንተ ዕፀ ሕይወት ዘውስተ ገነት ዘኮንቺ ዕፀ ሕይወት በዲመ ምድር ፍሬችን ፍሬ ሕይወት ውእቱ ወዘበላ እምኔሁ ሕይወተ ዘለዓለም ይሃይ ናይ ምንታይ ናይ መድኃኒት ዕንጨትስ ንስኺ ኢኺ ኣክንድፍቲ ኣብ ሰማይ ዘላ ዕንጨት ኣቦና ኣዳም ካብ በሊዕኻ ዘለዓለም ክነብር እዩ ተባሂሉ ዝነበረ ኣክንዲ ታብኣ ዘላ ዕፀ ሕይወት እስኺ ኣብዚ ናይ ምድሪ ዘላ ናይ ምድሪ ዕፀ ሕይወት ኢኺ እቲ ፍሬኺ ከዓ ናይ ፍሬ ሕይወት እዩ ተኻባኺ ዝፈረኽዮ ዝወለድክዮ ጎይታና መድኃኒት ከዓ ናይ ሕይወት ፍሬ ነዚ ዝበልዕኻ ናይ ዘለዓለም ሕይወት ይህልዎ ይነብር ሕይወት ዘለዓለም ይሃዩ ናይ ዘለዓለም ሕይወት ይነብር እንዳበለ ብጸሎቱ ነዲና ቅድስት ድንግል ማርያም ዝገበሮ ጸሎትና ናይ ቤተ ክርስቲያንና ትምህርቲ ካብ ዝገልጽ መንገዲ ይነግረና ሞኒ እስቲ ብዛዕባ እዚኣ ተወሳኺ ሓሳብ ተተማሂርና ኣሎ ጽቡቕ ነይሩ ኣነ እውን ንእሽተይ ሓሳብ ዘላትኒ ኣጸቢቕና ከዓ ተብሲልና ኢኻ ጽቡቕ ነይሩ ኣሕዋ ደስ እዩ ዝብለኒ ኩሉ ግዜ ማለት ክመሃር ኢለ መፅአ ኩሉ ግዜ ካብ እቶም ኣሕዋት ዝረኽቦ ተወሳኺ ትምህርቲ ኣሎ እዩ ነዚ እውን ደስ እንዳበለኒ ኩሉ ግዜ ዘጉደልክዎ እንተለውን ክረም ድልው እየ
ዝጎደለን ዝነጥበን እግዚአብሔር አምላኽና በአፈት ጓህን መላእክቱ ገይሩ ያርመልና ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። እሺ ቃለ ሕይወት ይስማዓልና ዲያቆን አቤል ሓውና ቃለ ሕይወት ይስማዓልና ንኹላትኩም ትሰምዑ ዘለኹም እግዚአብሔር አምላኽ ናይ ሕይወት ቃል የስምዐኩም ማለት እዩ ኣብ መንግስቱ እግዚአብሔር አምላኽ ብሓደ ንኹላትና ይኣክበና ማለት እዩ ብሕብረት እግዚአብሔር ክነመስግን ምእንቲ ናብ ድጋሜ ቃለ ሕይወት ይስማዓልና ኣብ ሓወይ ዝበልከ ፀገም የለን ምናልባት ምስ ዜና መዓንተ ተዛሪብና ነርና ከም ፋል አምላኽ ፅባሕ ተትኾም ማለት እዩ ምናልባት ናትና ትምህርቲ ይኮነን ኢልካ ማለት ናይ ካቶሊክቲ ትራንስሳብስታንቴሽን ዝበሃል ወይ ከዓኒ ፊዚካል ቼንጅ ኣሎ ወይ ከዓኒ ሕብስትነቱ ገዲፉ ስጋ እዩ ዝኸውን ወይንኻ ወይንነቱ ገዲፉ ደም እዩ ዝኸውን ዝብል ማለት ያው ናትና ትምህርቲ ይኮነን ኢልካ ስለዚ ነገር ከ ትራንስሳብስታንቴሽን ዝብል ያውን ካቶሊክ ድሓር ዝወሰኽዎ ትምህርቲ ካብ መጀመርያ ኣይነበረን በቦታት ትምህርቲ ማለት እዩ ለውጡ በቃ ሚስቲካል ጥራሕ ዘይኮነ ወይ ከዓ ምን ምስጢራዊ ለውጢ ጥራሕ ዘይኮነስ አካላዊ ለውጢ ወይ ከዓ ናይ አካል ለውጢ ማሎ ዝብል ያው ናትና ይኮነን ኢሉ ነጊርና ኣሎ ማለት እዩ ሓውና ዲያቆን አቤል ኮርስ ሳብስታንቴሽን ዝብል እሱውን ናትና ትምህርቲ ይኮነን ብሓፈሻ ማለት እዩ ትራንስሳብስታንቴሽን ኮርስ ሳብስታንቴሽን ናትና ይኮነን ኢልና ማለት ናትና ግን እንታይ ዝብል ፅባሕ ከም ፍቃድ አምላኽ ክንሪኣ ምናልባት ስፍሕ ዝበለ ሓሳብ ስለ ዘለዎም ፅባሕ ረቡዕ ምሻቂ ፅባሕ ረቡዕ ክንሪኣ እታ ሓሳብ ማለት እዩ ዝያዳትና ፅባሕ ክንሪኣ እሞ ዝያዳ መምሃራን ደድልዩ እንድሕር ደኣ ኮይኖም ከዓኒ ካልኦት መምሃራን ከም ፍቃድ እግዚአብሔር አምላኽ መፂኦም ካ ዝያዳ ከብርህልና እዮም ማለት እዩ ጆስሓዊ ኣሬታ ምናልባት ከከም ቀዳምነትኩም ዝሃብኩም መሲልኒ ምናልባት ኣነ እውን ኣጉዲለቶ ኮይኑ ኣሬታ ገበረለይ ግን ሓሲበ ፀኒሐ ማለት ኢና ጆስሓውና ቀፅል እሞ ንእሽተይ ሓሳብ ሂብና ሽዑ ናብ ሕቶም መልሲ ክንከይ ምናልባት ነቲ ሰብ እውን ከይበዝሖ እቲ ትምህርቲ ቀፅል ጆስሓዊ ሰላም በለና ሰላም ይኹን ኣይ ኣነስ ፅቡቅ እምበር ድሓን ሽግር ኣይኮነን ሓቂ ዘረባ ብዙሕ ክመሃር ፀኒሐ ስለዚ ወላእቲ ምፅንሒሳ ኣይፀላእክውን ወላ እውን ነፃ ስለ ዝኾንኩ ክፀንሕ እውን ንኽእል ነይረ ሽግር ኣይኮነን ማለት እዩ እቲ ዝበሃል ኩሉ ተባሂሉ እዩ ሸርሸ ምዕራፍ ዮሃንስ ተጠቂሱ እዩ እቲ ብልዕ ሓቂ ምዃኑ ኣማናዊ ምዃኑ እቲ ደሙ እውን ኣማናዊ ምዃኑ እቲ ስጉ ዝበልዕ እቲ ዝበልዕ ዘሎ ኣብ ክርስቶስ ከም ዝሓድር ክርስቶስ ከዓኒ ኣብኡ ከም ዝሓድር ኣብኡ ተጠቂሱሎ ፅቡቅ ጌርኩም ገሊፅኩምሞ ኢኹም እታ ናይ ቆሮንቶስ ዘላ እውን ኣብ 10 ምዕራፍ እታ እትባረኽ ፅዋ ምስ ክርስቶስ ሕብረት ዘለዋ ከም ዝኾነት እታ ፅዋ እውን እቲ እንጌራን እታ ፅዋን ከምኡ ከም ዝኾነ እሞ እቲ ኣብታ እንጌራ እቲኣ ዝማቐል ከዓ ምስቶም ብዙሓት ሓደ ከም ዝኸውን ስለዚ ብዙሓት ክነስና ግን ሓደ ስጋ ኢና ይብል ስለዚ እዚ ቅዱስ ቁርባን ክባል ከሎ ናይ ሕብረት ምስጢር ምዃኑ እዩ እቶም ህዝበ እግዚኣብሔር ጥራይ ዘይኮኑሲ ወላ እውን ህዝበ እግዚኣብሔር ምስ ፈጣሪኦም ምስ ጎይቶኦም እውን ሓደ ዝኾኑሉ ምስጢር ምዃኑ ፅቡቅ ክግለፅ ፀኒሑ እዩ ዓንተወይ ሓውና ሳዊሮስ ኣምፂዎ ነይሩ ንጃስን ማርተር ሕጂ ኣብታ ቀዳመይቲ ደብዳቤኡ ክፅሕፈ ከሎ ጃስን ማርተር ናብ ሃፀይ ኣንቶኒስ ፓየስ ዝበሃል ሽዑ ንሮም ዘመሓድር ዝነበረ ከምኡ ኸ ናብ ባይቶ ናይ ሮም እዩ ዝፅሕፍ ሕጂ ክፅሕፍ ከሎ ብክልተ ዕላማ እዩ እቲ ቀዳማይ ዕላማ ከምቲ ዓንቶ ይሓውና ዝበለና እቲ ቅዱስ ቁርባን ተባሂሉ ዘሎ ወይ እቲ ዩክረስት ተባሂሉ ዘሎ እንታይ ምዃኑ ንኸረድእ ፅሒፉ ከላይ ድማኒ ነቲ ብዛዕባ ክርስትና ዝበሃል ብህሎ ወይ ጠቐነ ንዑ ንኽእርም ማለት እዩ ምክንያቱ ሽዑ እዞም ሰዓብቲ ክርስቶስ እዩ ዝበሃል ነይሩ ወይ እቲ ጠቐነ እዞም ሰዓብቲ ክርስቶስ እዚኣቶም ሲ ከናብልስቲ እዮም እዩ ዝበሃል ነይሩ በላዕቲ ስጋ በላዕቲ ሰብ እዮም እዩ ዝበሃል ነይሩ ብኸመይ እንተዳ ተባሂሉ እቲ ዝቆርስዎ እንጌራ እታ ብሰትይዋ ፅዋ ኣማናዊት ምዃና ስለ ዝቕበልዋ እዩ ማለት እዩ ስለዚ እዞም ኣማናዊ እዚ ናይ ቅዱስ ቁርባን ምህሮሲ ድሓር ዝመፀ እዩ ንዝብሉ ይሕዋት እዋ ከመይ ደኣ ሞ ደኣ በዓል ጃስን ማርተር ኣማናዊ ምዃኑ ዝቕበልዎ ዝነበሩ
أمانة مخان سلستقبلوا كيهم أتوم دكرهم زين بلعتي السبع ميلهم زتقنوا زنبروا سلازنا زيا نمرد يتصحفوا النجنا خا أبتك زي تخا بزوج سمعت النت زعل فلوز نبرة جزء نسنو بعلون مسيحوات أبا إيو تسيفو مالتي حاج شعو أتا كندي قرب تسكفهم زنبرت أتا كي قرب كا محلاف تبليانبر سمعت النت منهم كين سمع ما ينبرن إن سمعت النت كما عارو خبريهم زري ونيرهم أتا قرب تسكفهم زنبرت أتا كي قرب كا محلافها سلازي أتي رزنت ناي كل سكربان معرك ندي رزين مخانو كنسوع اللي قبالنا مالتي زي له كودي أبعث شوعة معرف يوانز قيتا تصلي تصلت له مالتي نابتوم حوارياتن نتوم نهواريات زقبلوا مؤمنا نقالتنا حواريات سمع من كرسنا نزماتو مؤمنا إلو قيتا كتصلو خلو انتا إليو زتصلي كم تنسخ أباي زلوخا أنا وناباخا يزبل كم تنسخ أباي زلوخا أنا وناباخا نسو من أبانا حادة متان كخونو يتصلي اللوخ يزبل كم تأبون والدن حارة زخونو سي نسوم كان أبانا حارة كخونو يتصلي اللوخو لك خمت أب سرشي معرف تي سقاي زبلة أنا أبو حدر نسونا أباي كم زبالة أبزي أخا كم تأنسان حارة زخونا نسونا أبان حارة كخونو يتصلي الله خو باندنا فتشمات كخونو ندابلك تصلي خلا نريو سلازي أتنا يكون سكربان مستير عزيو عميق مخانو عزيو بسيريا زخونا مقدي كتمت كران كم زلو إيكوسخ كبرتي هذا العدل استوابني حوات يقني لي امين شي امين جو ساونا قاليو تسمع لنا امين قاليو تسمع لنا كلاتكم እግዚአብሔር አምላክ ተዛረብኩም ሰማኹም قاليو تسمع لنا بدقامي እግዚአብሔር አምላክ ጸጉ يبزحلكم እሺ ናው ሰናይ ሓውና ቀጽልሙ ያው ናምውዳኔ ምናልባት ሓደ ክልተ ሓሳብ ተላዒሉ ክንወዲና ማለት እዩ ሾና ፍታሐቱ ክንዲና ምናልባት ዘዲኤፍ ትብኒራ حاونا مالتي حطو خايت رسعتن ምናልባት አመጨረሻ ገብራይ ደይ ግን መጀመሪያ ንምሃር ማለት እዩ ምናልባት ንሓቱ ሕቶውን ያው በጣም ቤዚክ ዘይኮነ ሕቶ ናይ ስርዓት ሕቶ ስለዝኾነ መጀመሪያ ግን ትምህርቲ ይቀድም ማለት እዩ ማለት ህይወት ይቀድም ማለት ስርዓት አይድልኒ ዘይኮነ ግን ተዋናቲ ክንድሕነሉ ነገር ንምሃር ሞኒ ከመይ ጌርና ክንቅበላልና ጸገም የብሉ ናው ሽግር የብሉ ግን ክንቅበል ከም ዘለና ቁርባን ታይ ምዃኑ ካብ ካል ቤተ እምነት ካብ በቁርባን በከመይና ከምንፍለም ማለት እዩ ቤተክርስቲያን ቁርባናዊት ዝኾነት ቤተክርስቲያን ማለት እዩ ስለዚህ ካብ ካል ቤተ እምነት ናይ ነገር ቁርባን ትምህርታ እንታይ ይመስል ምስ ጎይታ ዘለዋ ርክብታ ይመስል ክንርዳእ ስለንኽእል حقኛ ቤተክርስቲያን አይን ምዃናን በዚህ ክንጽራድና ይኽእል ማለት መቸም ኩሉ ቤተክርስቲያን ይዘል ቤተክርስቲያን አይኮነ ማለት ኩሉ አዳራሽን በር ኩሉ ቤተክርስቲያን ኮነ አይከልኒ ማለት ስለዚህ አይኒቲ አማናዊት ቤተክርስቲያን ክንርዳእ ክሳይ ክንገብራልና ማለት ምናልባት ካብ አዳራሻት ዝመጹ ሰባት ወንድሕራለሁ ኮይኖም ያው ዝያዳ ቤተክርስቲያን አይን ምዃና ናይ ክርስቶስ استنفاس ወይ ናይ ክርስቶስ መዓዛ ዘለዋ ናይ ክርስቶስ ጨና ዘለዋ حقኛ ቤተክርስቲያን አይን ምዃና ክፈልጡ ማለትና ብኡ መንጸርካ ናብ ዝቅዱስ ምስጢር ክጽግዑ ማለት ካብ ስጋ ወዶም ህይወት የለም ማለት ካብ ስጋ ወዶም ሪሕቆም ዘሎ ሐዋትና ብዙሓት እዮም ማለት ልክ ከምቲ ጎይታ ዝበሎ ንስኻትኩም ከም ክትከዶ ትደልዩኹም ተባ ከይተባሃሉ ማለት ብጣዕሚ ዝገርም እኮ ክትከዶ ትደልዩኹም ከይተባሃሉ ዝኸዱ ብዙሓት ኣለዉ ማለት ክትከዶ ትደልዩ ተባሃሉ ኻ ክንደይ ምኸዱ ማለት እዩ እና ክትከዶ ትደልዩኹም ዝበሃሉ ሰባት ኣለዉ ሕጂ ማለት ስለዚ ኩላትና ዝኣሜን ኢልና ክንቅበሎ ዝግባአና ምስጢር እዩ ዘረባህ የብዝሕ ማለት ነዚ ምስጢር ዘይቅበል በቃ መናፍቅ እዩ ቃል ወልሓን ሽም ይብሉ ማለት ቅዱስ ቁርባን ዘይቅበል ቅዱስ ቁርባን ድሕር ዘይኣምን ኮይኑ መናፍቅ እዩ ማለት ካል ሽም ይብሉ ማለት እንኳን ንሕና ሉተር ንባዕሉ ኢሉ ወይ ማለት ሓደ ሺህ ኣጋንንት ዘለዎ ኢሉ ማለት 10,000 ዓሬት 10,000 ኣጋንንት ዘለዎ ኣጋንንት ከካፋፍል ዝኽእል ሰብ ማለት እዩ እና ካብዛ ዓይነት መንፈስ ክንወጽእ ይግባአና ማለት እዩ ስለዚ ያው ስጋ ወደሙ ናይ ግድን በቃ ኣማናዊ ኢሉ ዘይቅበል ተኸሎ ንሱ ካብ ክርስቶስ ዝረሓቀ እዩ ማለት ወይ ካ ፀረ ክርስቶስ እዩ ንሱ ማለት እዩ ስለዚ ካብ ከምዛ ዓይነት ትምህርቲ ክንረሓቅ ይግባአና ነዚ ክንኣምን ካ ይግባአና ከመይላ ክንቅበል ይግባአና ክንቅበል ከልና እንታይ ክንገብራልና ያው ናይ ስርዓት ጉዳይ ፀገም ዘለዎ ይኮነ ማለት እዩ መጨረሻ ክምለስ ይኽእል እዩ መጀመርያ ግን ትምህርቲ ተምሃሩ ክብል ናውሰኒ ሓውና ቀጽሉ ሞኒ በቃ ኣነ ናይ መጨረሻ ሓሳብ አላትኒ ካብ ናይ ቦታ ትምህርቲ ወሲኽና ንወዲና እሺ
ነቶም ክትምሁርና ጽናኹም እግዚአብሔር ኣምላኽ ዓስቢ መምሃራን ይዓድልኩም ብጣዕሚ ደስ ዝብል ትምህርቲ ዝተፈለየ ወይ ደሞ ፍሉይ ነገር ብዙሕ ኣይክህልወንን እዩ ብሓፈሻ ሕፅር ኣቢለይ ከምዚ ኣሕዋት ክትገልፅዎ ፀናኹም ንበረኸት ንምስልጣፍ ተዘይኮይኑ እምበር እቲ ትምህርቲ ስፍሕ ዝበለ ብርቕቕ ዝበለ ፅቡቅ ጌሮም ፈቲቶም ክምግቡና ፀኒሖም መምህራን ኣሕዋትና እግዚአብሔር ኣምላኽ ዓስቢ ቅዱሳን ይሃብኩም ብድጋሚ ብሓፈሻ ቅዱስ ቁርባን ወይ ድማ ቅዱስ ስጉን ክቡር ደሙን ናይ ጎይታናን ኣምላኽናን ኢየሱስ ክርስቶስ ባዕሉ ንሃዋርያት ኣብ 13 ቆሪሱ ብዕለተ ሐሙስ ማለት ኣብ ቤት ስምዖን ንመስዋእቲ ብሉይ ሓሊፉ መስዋእቲ ሓድሽ ከዓ ከም ዝመፀ ኣብ ማቴዎስ 26 ፍቅዲ 26 ተሕዋት ክትገልፅዎ ፀናሖም ብሓፈሻ ማለት ስለዚ እዚ ከዓ ንምንታይ እዩ ብቅዱስ ቁርባን ማለት ቤተክርስትያንና እውን ኩሉ ግዜ ልክዕ ዕለተ ዓርቢ ማለት ናይ ቀራንዮ ውዕለት እንዳዘከረት እያ ቤተክርስትያን ኩሉ ግዜ ኣብ ትገብሮ ኣገልግሎት ብፍላይ ኣብ ቅዳሴ ማለት ዕለተ ዓርቢ እያ ትዝክር ኩሉ ግዜ ማለት ኩሉ ግዜ ውዕለት ዕለተ ዓርቢ ውዕለት ቀራንዮ ናይ ቅዱስ ቤተክርስትያንና ማለት ዝዓበየ መስዋእቲ መወዳእታ እውን ናይ ቅዳሴ ፍጻሜ ቅዱስ ስጉን ክቡር ደሙን ተቅዳሴ ዝቅደስ ኣብ ቅዱስ ቤተክርስትያንና ማለት እዩ ምክንያቱ ወዲ ሰብ ኩሉ ግዜ ኣብዚ ምድሪ ፅቡቅ ገይሩ ፀይሙ ፀልዩ ኮታስ ኣብ መወዳእታ ሂወቱ ቅዱስ ቁርባን እንተዘይወሲዱ ምስ ክርስቶስ ኣይተዋሃደን ዘሎ ምስ ክርስቶስ ሓደ ይኮነን ዘሎ ማለት ካብ ክርስቶስ ተፈልይሎ ከመይ ኣብ ዮሃንስ 6:37 ዘሎ ስጋይ እቲ ስጋይ ደመይ ዝበልዕ ኣነ ኣብኡ ክነብር እየ እሱ ድማ ምሳይ ክነብር እዩ ኣነ ጉንዲ ወይነ ንስኻትኩም ከዓ ጨናፍር ኢኹም ከም ዝበለ ማለት እዩ ብሓፈሻ ቅዱስ ስጉን ክቡር ደሙን ምሳሌታት ኣለዋ እዚአን ሕፅረ ቢለይ ክገልፅን ንምንታይ እዩ ብካልእ ነገራት ማለት ብብልዕን መስተን ዝኾነሉ ምክንያት ወይ ከዓ ብወይንን ብስርናይን ስለምንታይ ኮይኑ ተተባህለ ቅዱስ ቤተክርስትያንና ካብ መሰረታዊ ዝኾነ ነገር ብዘይ ትርጉም እዩ ዝገብሮን እያ ወይ ደሞ ብሃበ ተረኸበ በጋጣሚ ዝኾነ ነገር የለን ኩሉ ትርጓሜን ምሳለን ስለ ዝነበረ እዩ ማለት ስለዚ ቀዳማይ ብብልዕን መስተን ዝኾነሉ ምክንያት እቲ ቀዳማይ ናይ ጥንቲ ዝነበረ ኣቦና ኣዳም ብብልዕ ምክንያት ስለ ዝወደቀ ነታ ብብልዕ ዘጥፍኣ ኢየሱስ ክርስቶስ ኣምላኽና ከዓ ብብልዕ ከዓ ሂወት መፅያ ማለት እዩ ምክንያቱ ኣዳም ኣይትብላዕ ተባሂሉ ሞት ምስ በልዐ እንታይ ኮይኑ ሞት ኣምፅኡ ሎሚ ደሞ ደቂ ሰባት ብልዑ እንዳተባሃልና እንተዘይበሊዕና ሞት ኣብ ገዛእ ርእስና ነምፅእ ኣለና ማለት እዩ እዚ ልክዕ ትእዛዝ እግዚኣብሔር እዩ ማለት ትእዛዝ ኣምላኽ እዩ ከመይ ስጋይ ብልዕ ሓቂ ደመይ ድማ መስተ ሓቂ እዩ ስጋይ ዝበልዕ ደመይ ዝሰቲ ናይ ዘለኣለም ሂወት ኣላቶ ዮሃንስ 6:54 ስለዚ እቲ ቀንዲ ብብልዕን መስተን ዝገበረሉ ምክንያት ካልኣይ ብልዕን መስተን ኣብ ኣካላትና ይወሃሃድ እዩ ብልዕን መስተን ንኣብነት ሓደ ሰብ ምግቢ ስጋ እንተ በሊዑ ምስ ኣካላት እንታይ ይኾን ይወሃሃድ እዩ ማለት እዩ ናይ ቁመት ስጋ ወይ ድማ ኣብ ኣካላቱ ፍሉይ ነገራት እንዳምፅእ ይኸይድ ቅዱስ ስጉን ክቡር ደሙን ዝወስድ ሰብ ከዓ ኩሉ ግዜ ብቅድስና ብመንፈሳዊ ሂወት እንዳዓበየ እዩ ዝዓቢ ማለት እዩ ናብ ብቕዓት ይበፅሕ ማለት ምስ ክርስቶስ ይወሃሃድ ኣሎ ማለት እዩ ስለዚ እዚ ብብልዕን መስተን ዝኾነሉ ምክንያት ማለት ካልኣይ ብልዕን መስተን የፋቕር እዩ ንኣብነት ሓደ ትፈትዎ ስድራኻ ቤተሰብካ ካብ ዝተፈላለየ ክመፅእ ከሎ ከም ባህልና ማለት እዩ ምሩፅ ዝኾነ ምግብታት ኣዳሊኻ ኢኻ ትቕርበሉ ምክንያቱም ብልዕን መስተን ኣዝዩ እንታይ ዝገብር እዩ ዘፋቕር እዩ ንኣብነት ኣብ ዝተፈላለየ በዓላት ተረኣሪና ሰብ ምስ ሕብረተሰቡ ተሓጒሱ ክሕልፍ ዘላቶ ደርሆ ዘለዎ ደርሆ በጊዕ ዘለዎ ዝተፈላለየ ኣዳልዩ ቤተሰቡ ይዕድም ክርስቶስ ከዓ ንዓና ስለ ዘፍቅረና ገዛእ ርእሱ እዩ መስዋእቲ ኮይኑ ከምቲ ቅዱስ ጳውሎስ ዝበሎ ቀዳማይ ቆሮንቶስ ምዕራፍ 5:7 ንሱ ኢሉ ገንሸል ፋሲጋና ኢሉ ማለት ገንሸል ልክዕ ከምቲ ዲያቆን ሓሙና ቀድመ ቢሉ ክገልፀ ፅንሐ ምሳሌ ናይ እስራኤላውያን ገንሸል በጊዕ በሊዕ ካብ ግብፂ ካብ ባርነት ከም ዝወፁ ንሕና ከዓ ናይ ክርስቶስ ስጉን ደሙን ወሲድና ካብዛ ምድራዊት ዓለም እዚኣ ተሰጋጊርና ኣብታ ትመፅእ መንግስቱ ብሓባር ንክንሳተፍ ማለት ስለዚ ብልዕን መስተን ከም ዘፍቀረና እዩ ዮሃንስ 3:16 ተዳሪና እግዚኣብሔር ንዓለም ስለ ዘፍቀራት ዝፈትዎ ወዱ ናብ ዓለም ለኣኸ ኢሉ በጃ ዓለም ክኸውን ዝፈትዎ ወዱ ክሳብ ክንዲ ብምፍቃር ንዓና እንታይ ኮይኑ ቅዱስ ስጉን ክቡር ደሙን ቆሪሱ ብልዑን ስተይን ይልና ነዚ ነቢ ኢሳያስ ኣብ 55 ዘሎ ስለምንታይ ትፀምኡ ስለምንታይ ከተጠምዩ ብዘይ ዋጋ ብናፃ ንዑ ብልዑ እንዳበለ ብምሳሌ ገይሩ ነቢ ኢሳያስ ኣቐዲሙ ይዛረብ ነይሩ ማለት ከምኡውን ልቢ ኣምላክ ቅዱስ ዳዊት ብዙሓት ቅዱሳን ነቢያት ተራሪና ብምሳሌ እንዳገበሩ እንታይ ገብሩ ነይሮም ኣመናዊ ከም ዝኾነ ናይ ቅዱስ ስጉን ክቡር ደሙን
ፍጻመ ምስ ረኸበ ደሞ ኣብ ሓድሽ ኪዳን ከም ዝኽንብሎ ፀናሕና ባዕሉ ክርስቶስ በጃና ዝኾነና እዩ ማለት እዩ በጃ ኩሉ ህዝቢ ዓለም ከም ዝኾነ እዩ ዘረድእ ማለት ስለዚ ብብልዕን መሰን ዝኾነሉ ምክንያት ነዚ ከምኡውን ብስርናይን ወይንን ስለምንታይ ኮይኑ ካልኦት ኣኽልቲ ወይ ካልኦት ፍረታት ካልኦት በስተ ነገር ኣየለን ዝተባሃለ ልክዕ ብንዕኡ ዝመስል ገይሩ ክርስቶስ ኣቕሪቡ ማለት እዩ ንኣብነት ሓደ ምሳሌታት ነይሩ ካህን መልከ ጸዲቕ ብስርናይን ወይንን መስዋእቲ የቕርብ ከም ዝነበረ ኣብ ኦሪት ዘፍጥረት ምዕራፍ 14 ካብ ፍቕዲ 18 ንረኽቦ ኢና ካህን መልከ ጸዲቕ ማለት ካህን መልከ ጸዲቕ ደሞ ምሳሌ ናይ ወልዲ እግዚኣብሔር ተባሂሉ ተገሊጽ ዘሎ ናይ ኢየሱስ ክርስቶስ ምሳሌ ማለት ዘይሓልፍ ክህነት ስለ ዘለዎ እንዳበለ ሐዋርያ ቅዱስ ጳውሎስ ኣብ ማሳጢሩ ምጽኦ ኣሎ ማለት ልበ ኣምላክ ቅዱስ ዳዊት እውን እንታይ ኢሎ ኣብ መዝሙረ ዳዊት ምዕራፍ 4:7 ካብቶም ወይኖምን እኽሎም ዝበዝ ነቢ ሬታ እቲ ንስኻ ኣብ ልበይ ዘንበርካየ ሓጎስ ግና ካብቶም እኽሎምን ወይኖምን ምስ በዝሐ ዝሕጎሱ ኣዝዩ ዓዘዘ ኢሉ ካብቶም እኽሎምን ወይኖምን ምስ በዝሐ ዝሕጎሱ እቲ ንስኻ ኣብ ውሽጢ ዝብልካየ ሓጎስ ካብኦም ኣዝዩ ዓዘዘ ወይ ድማ በዝሐ እንዳበለ ልበ ኣምላክ ቅዱስ ዳዊት ወይነን ስርናይን እንዳበለ ብትርጓሜ ወይ ድማ ብምሳሌ ከም ዘበሎ ማለት እቲ ቀንዲ ምስጢሩ እውን ብዝመስል ነገር ማለት ወይን ስጋ ኩሉ ግዜ ንምንታይ ዝመስል ንስርናይ ማለት ወይን ኻ ንደም ይመስል ማለት ስለዚ ክርስቶስ ካብ ዕለት ሐሙስ ንሐዋርያት ስጉን ደሙን ብሕብስን ወይንን ኣዳልዩ ነገር ግና ሕብስን ወይንን እንዳኣየንበርንበር ክህቦን ከሎ ግን ፍጹም ኣመናዊ ስጉን ደሙን ኮይኑ ይቐሪቡ ንኣብነት ኣብ ቀና ዝገሊላ ዮሃንስ ምዕራፍ 2 ዘሎ ተርእይና እቲ መይንን እቲ ማይ ናብ ወይን ከም ዝቐይሮ ብተኣምራት ታሪክ ቤተ ክርስቲያን ወይ መጽሓፍ ቅዱስና ተጻሒፍልና ኣሎ እዚ ናይ እግዚአብሔር ከኣልነት እዩ ናይ እግዚአብሔር ከኣልነት ካብ ማንም ሰብ ክምርምሮ ኣይክእልን ስለዚ ኣብ ቅዳሴ ብኸመይ ተቐይሩ ማእስ ተቐይሩ ዝፍለጥ ነገር ኣይኮነን ኣቦታትና ክገብርዎ ዝግብኦ ቅዳሴ ምስ ተፈጸመ ንሕና ኣሜን ኢልና ብእምነት ጥራሕና ንወስዶ ማለት ብእምነት ዘይወሲድናዮ እሞ ንገዛእ ርስና ኣብ ገዛእ ርስና ጥርጣረን ኣብ ገዛእ ርስና ጥፋኣት ነምጽእ ኣለና ማለት እዩ ስለዚ በዚ ምክንያት እዚ ምሳሌ ከም ዝነበረ እዚ ምሳሌ እዚ ደሞ ክርስቶስ ከዓ ብሕብስን ወይንን ኣዳልዩ ንሐዋርያት ከም ዝሃቦም ዘረድእና ስለዚ ንሕና ደቂ ሰባት ብፍላይ ከም ዘሕዋትና ክገልጾ ጽንሑ ናይ መናፍቃን ንመዘከርታ ግበሮ ስለ ዝተባሃለ መዘከርታ እምበር ኣመናዊ ይኮነን ዝብሎ ንመዘከርታ ግበሮ ዝበለ መጀመርታ ኣሕዋትና ክገልጽዎ ጸኒሖም እዮም ዕለት ዓርቢ እንዳዘከርኩም ኩሉ ግዜ ወዕለት ቀራንዮ እንዳዘከርኩም ርእስኹምን መርሚርኩም ከምቲ ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 11 ዘሎ ማዕዲ ጎይታ ይልወሉ ሐዋርያ ቅዱስ ጳውሎስ ማዕዲ ጎይታ ኣብዚ ማዕዲ እዚ ንስኻትኩም ተኻፈልቲ ናይዚ ማዕዲ ኢኹም ኢሉ ሓደ ሰብ እኳ ኣብዚ ማዕዲ ጎይታ ርእሱ ከይመርመረ እንተወሰዶ ኣብ ገዛእ ርእሱ ይጥፋእ ዘምጽእ ብዙሓት ዝሞቱ ኣብ መንጎኹም ኣለዎም ኢሉ ነየናይ ነዚ ማዕዲ እዚ ከይመርመሩ ማለት ምስ ቂምተኻ ምስ ሓጢኣትካ ወይ ደሞ ብኽፍኣት ብትዕቢት ተወጢርካ ተወሰተ ደኣ ኾንካ መወዳእታ ንኹነኒ እየ ዝኸውን ሐዋርያ ቅዱስ ጳውሎስ መዘከርታ ጥራሕቲ ዝኾኑ ምሳሌ ጥራሕቲ ዝኾኑ ነይሩ ብዙሓት ዝሞቱ ኣለዎ ኣብ መንጎኹም ኢልና ስለዚ ንሕና እውን ህይወትና ፈቲሽና ርእስና መርሚርና ቅዱስ ስጉን ክቡር ደሙን ዘለኣለማዊ ህይወት ከም ዘውህብ ተረዲእና ክንወስድ እዩ ዝግብአና ወይታ እውን ኣብ ማቴዎስ ምዕራፍ 22 ዘሎ ተራሪና ብምሳሌ ገይሩ ተዛሪብሎ ማለት እዩ ንኣብነት ሓደ ኣቦ መንግስቲ ሰማያት እቲ ሓደ ኣቦ ንወዱ መርዓ ከም ዘዳለዎ ትመስል ኢሉ እሱ ድማ ሰባሕቲ ማለት ስቡሓት ሓሪዱ ኩሉ ነገር ኣዳልዩ ወይን ዘሊሉ ንብዙሓት ሰባት ዓደመ እሞ ምክንያት እንዳገበሩ ድማ ካብቲ መርዓ ብዙሓት ሰባት ጠፉ ኢልዎም ማለት ስለዚ ሕፅር ዝበለ ኩሉ ግዜ ቅዱስ ቤተ ክርስቲያንና እዚ ኣመናዊ ቅዱስ ስጉን ክቡር ደሙን መጽሓፍ ቅዱስ መሰረት ጎይታ ባዕሉ ሓቀኛ ስጋይ ሓቀኛ ደመ እዩ ብልዑን ስተዩን እንዳበለ ከም ዝሃቦም ሕና ድማ እዚ ናይ ዘለኣለም ህይወት ከም ዘውህበና ተረዲእና ብቕንዕና ብትሕትና ብፍቕሪ ክንወስዶ እዩ ዝግብአና እሞ እግዚኣብሔር ኣምላኽና ቅዱስ ስጉን ክቡር ደሙን እንዳወሰድና ብዘቕድስ እምነትና ጸኒዕና ፍጻሜና ከጸብቐልና ቅዱስ ፍቓድ ይሆነልና ቃል ሕይወት የስምዐልና ትምህርቲ ኣስፍሕና ኣርቅቐን ኣቢልኩም ስለ ዝመሃርኩሞ መምህራን ኣሕዋትና ናልባሽ ግዜ ከይንወስድ ኣብዚ ከኣኽለና እዩ ቃል ሕይወት የስምዐልና ዝወደቐን ዝተጋገናዮም ብትካን ቅዱሳን መላእኽቲ ይተኣርመልና ቃል ሕይወት የስምዐልና እሺ ቃል ሕይወት የስምዐልና ናሁሰና ይኸውና ቃል ሕይወት የስምዐልና እግዚአብሔር አምላክ ዓስሚ ናይ ቅዱሳን ይኽፈለልና ምናልባት ተዘክረኒ ሓውን ኣሎሞ ንዕኡ ዕድል ክቦ
ያው መጨረሻ አነ ንእሽቲ ሓሳብ ክህብ ማለት ካብ ናይ ኣቦታት ትምህርቲ ያው ሰላም ኢልካ ጀምር ማዘሽ አሜን። ሰላም እግዚአብሔር ምሳኹም ይኹን ፍቁራት ህዝበ ክርስቲያን ከመይ ፀኒሕኩም? እታ ፕሮግራምኩም መሲጣትን ስሒባትን ኣቴ ሰምዐ ፀንሐ ቃል ህይወት ተስማዕልና ንኩላትኩም ከም ዝበሎ ዮ ዝሓውና ክሳርውድ ፀንሐ ምሳሌታት እቲ ቤተክርስቲያንና ትገብሮ ናይ ምስጢረ ቁርባን ሕግን ስርዓትን ዘለዎ እንደገና ድማ ንተምሳል ኢልና ዘይኮንና ንገብሮ ድማ ንድሕነት ንትምህርቲ ብእምነት እዩ ከዓ ትግበር። ስለዚ ዓብ ፍልልይ ኣለዎ ካብቲ ናይ ካሊእ እምነታት ዘሎ ማለት እዩ። ንክረኣየልካ ትገብሮን ብኣሚንካ ትገብሮን ንንበይን እዩ። ዋላ እውን ክርስቲያን ኮይንካ ድማ ከይተነሳሕካ ተወሲድካ ከዓ ንኩነነ ንፋይዳን ይኮነካ ማለት እዩ። ከም ይሁዳ ኣስቆርታዊ ኣብቲ ማዕዲ ተሳቲፉ ተኻፊሉ ይኮይ ማዕዲ መወዳእቱ ግን ንድሕነትን ንፋይዳን ንኩነነን ኮይንዎ። ስለዚ ካብዚ ከምኡ የድሕንና እግዚአብሔር ኣብ መፅሓፍ ምሳሌ ምዕራፍ 9 ፍቅዲ 1 ስጋብ 5 ዘላ ኣላ ናይ መፅሓፍ ምሳሌ ምዕራፍ 9 ፍቅዲ 1 ክሳብ 5 ጥበብ ቢሉ በታ ህንፀት 7 ኣኑድ ፀረበት ስባባሓታ ሓረደት ወይና ዘለለት ማዕዳ ኣሰናደወት ኣግራዳ ለኣኸት ኣብቲ ኣዝዩ ዝበረኸ ስፍራ ከማ ኮይና ትፅውዕ ኣላ። ዘይለበመ እንተሎ ናብዚ ይምፃእ ነቶም ኣእምሮ ዘይብሎም እውን ከምዚ ትብሎም ኣላ። ንዑን ጌራ ይብልዑ ዝዘለልክዎ ወይነ ስተዩ። ምሳሌ 9 ፍቅዲ 5 ፍቅዲ 1 ስጋብ 5 እቲ መግለፂኡ ድማ ናይዛ መፅሓፈ ምሳሌ ጥበብ ተባሂሉ ዘሎ ጎይታና ኢየሱስ ክርስቶስ እዩ። ቤት ህነፀ ተባሂሉ ዘሎ ቤተ ክርስቲያን ምእመናን ህንፃ ይምሰል። 7 ዓኑድ ተባሂሉ ዘሎ ድማ 7 ምስጢራት ቤተ ክርስቲያን ሰባባሕታ ሓረደት ስግኡ ቆረሰ ወይና ዘለለት ደሙ ኣፍሰሰ ማዕዳውን ኣሰናደወት ቅዳሴ ሰርዐ ቁርባን ኣዳለወ ኣግራዳ ለኣኸት ሓዋርያት መምሃራን ካህናት ገይሩ መሃረ ፀውዐ ኣብቲ ኣዝዩ ዝበረኸ ስፍራ ከተማ ኮይና ትፅዋዕ ኣላ። ጎይታ ንኩሉ ክሰምዕ ኩሉ ክሪኦን ኣብ ላዕሊ እምባ ኮይኑ ከም ዝመሃረ ሕጂ እውን ቤተ ክርስቲያን ኩሉ ኣብ ዝርከባን ኣብ ዙርያን ኮይና ደወላ እናሃረመት ትፅዋዕ ኣላ። ዘይለበመ እንተሎ ናብዚ ድምፃእ ነቶም ኣእምሮ ዘይብሎም እውን ከምዚ ትብሎም ኣላ። ዘይቆረበ ዘይኣመነ ዘይተናስሐ እንተሎ ይምፃእ። ቤተክርስቲያንና ስብከታ ዘይቆረበ እንተሎ ዘይኣመነ እንተሎ ይነሳሕ ይምፃእ እያ ትብል። ንዑን ጌራ ይብልዑ ዝዘለልክዎ ወይነይ ስተዩ ንዕስጋ ይብልዑ ደመይ ስተዩ ናይ ዘለኣለም ሂወት ክትረኽቡ እንዳበሉ ድማ ይምህረና። ወንጌል ዮሃንስ ምዕራፍ 6 ጥቕሲ 51 ስጋብ 59 እቲ ስርናይ ዝበሎ ድማ ስርናይ ከም ዝሓውና ዝበሎ ተደጋሚ ከይከውን ኣብ ዘፍጥረት 14 ፍቅዲ 18 እንተሎ ከምኡውን ዕብራይስጥ ምዕራፍ 7 ፍቅዲ 1 ስጋብ 3 ኣሎ መልቀ ፀደቅ ብስርናይን ወይንን መስዋዕቲ ይዳሉ ነይሩ። እቲ ስርናይ ተመረፀሉ ድማ ስርናይ ብሩህ ንፁህ ፃዕዳ እዩ። ስጋ ወልደ እግዚአብሔር ንፁህ ብሩህ እዩ። ወይኒ ተፀሚቁን እናበርትዐ እናሓየለ ይኸይድ። ደመ ወልደ እግዚአብሔር ከዓ ብርትዐን ሓይልን ስለ ዝህብ ስርናይ ተጣሒኑ ተለዊሱ ንፍዕቲ ሰበይቲ ክትሕዞ ከላ ስቡሕ ስጋ ይመስል። ወይኒ ተፀሚቁ ድማ ስለ ዝመስል ንዝመሰሎ ብምምሳል ከዓ ፀገን ስለ ዘይብሉ ብስርናይን ብወይንን ሰሪዕዎ። ፍልልዩ ሕጂ ኣብ ቤተክርስቲያንና ዝግበር ስርዓተ ምስጢረ ቅዱስ ቁርባንን ኣብ ካልኦት ዝግበርን ነንበይኑ እዩ። እዚ ክንርድኦ ኣለና። ኣብ ቤተክርስቲያን ናይ ኦርቶዶክስ ተዋህዶ ዝስራዕ ምስጢረ ቁርባን ስርዓትን ሕግን ካብ ቀደም ዝፀንሐ ሕግታት ኣለዎ። ኣብ ናይ ካሊእ ቦታታት ዝስራዕ ከም መዘከርታ ናይ ክርስቶስ ድራር ሓሙስ ጎይታና መድሓኒና ኢየሱስ ክርስቶስ ዝሰርዖ
ብሰመይ ግበርዎ ከም ተስካር ስለ ዝበሉ ዝገብርዎ ግን ናይ ካሊእ ኣብነት ወይ ድማ ካሊእ መግለፂታት ዘለዎ ዝያዳ ዛ ርእሲ ካሊእ ግዜ ትምህሩና መምሃራና ግን ኣብታ ናይ ቤተክርስትያንና ግን ኩሉ ነናቱ ስርዓትን ነናቱን ሕግታትን ኣለዎ ንምባል እየ። እንደገና ፍረ ስርናይ ናብ ምድሪ እንተዘይወደቀት ዘይሞተትን በይና እያ ትነብር እንተሞተት ግና ብዙሕ ፍረ ከም እተፍሪ ብሓቂ ብሓቂ እብለኩም ኣለኹ። ዮሃንስ ወንጌል ዮሃንስ ምዕራፍ 12 ፍቕዲ 24 በዓሉ ጎይታናን መድሓኒናን ኢየሱስ ክርስቶስ ብዛዕባ ነብሱ ብስርናይን ወይንን መሲሉ ይምህር ስለ ዝነበረ ምስጢር ንክፍፀም ድማ ብስርናይን ወይንን ተፈፀመ። ስለዚ ከይንውሕልኩም እግዚአብሔር ኣምላኽ ስለ ዝፀንሐና ፀኒልኩም ስለ ሰማዕኹምኒ ድማ እግዚአብሔር ኣምላኽ ኣብ ትገብርዎ ጸሎትን ጾምን ይስማዓኩም። ወስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ዝጎደለን ዝነጠበን ብኣፈ ትጓሃን መላእክቱን ብኣኹም ክቡራት ኣሕዋትን መምሃራንን ገይሩ ይኣርመለይ። ቃል ህይወት የስማዓልና ቃል ህይወት የስማዓልና። የቀሬታ ግን ሽመን ክንብል መምህር ምሕረታ ኣብ ይድበሃል። እሺ ሃራይ መምህር እሺ ሓውና ምሕረት ኣብ ቃል ህይወት የስማዓልና አሚን። ቃል ህይወት የስማዓልና እግዚአብሔር አምላኽ ዓስቢ ቅዱሳን ይክፈለልና። ንኩላትኩም ተዛረብኩም ሓፈሻ ዝመሃርኩምና እግዚአብሔር አምላኽ ንህይወት ቃል የስማዓልና። ምናልባት ተርታይ ክትፅበ ስለ ዝፀናሕኩ ሓንቲ ሓሳብ ንእሽተይ ክህብ ምናልባት ኣብ ሓውና ፅባሕ እውን ክኾነና ፅባሕ እውን ክንመሃር ስለ ዝበለ ችግር የለን ሓንቲ ነገር ክጠቅስ ምናልባት ትማለ ጠቀስኩ እያ ሓንቲ ሓሳብ ካልእ ጠቀስ ካብ ናይ ኣቦታት ክልተ ጠቂሰ ናይ ትማለ ሓንቲ ናይ ሎማ ሓንቲ ማቴዎስ ኢኻ ብሓፈሻ ካብታ ዝተለዓለት ናይ ወንጌል ሉቃስ ንእሽተይ ነገር ማለት እዩ። ቅድሚ ዮሃንስ ወንጌል ምናልባት ክንመሃር ከለና እንታይ ክሕዝ ደልየ ኣሕዋት ሓደ ቤተክርስትያንና ስለ ምስጢረ ቁርባን ዘለዋ ርድኢት ወይ ከዓ ትምህርቲ እንታይ ምዃኑ ክንሕዞ ደልየ ኣለኹ ማለት እዩ። ስለዚ ካብ ካልእ ንፍልየሉ ወይ ከዓ እምነትና እንታይ ምዃኑ ብግልፂ ስለ ምስጢረ ቁርባን ዘለና ትምህርቲ ክንፈልጦ እሞኒ ምስ ካልእ ዘለና ፍልሊ እውን ግልፂ ይኾነልና ማለት እዩ። ለምሳሌ ኦርቶዶክሳውያን ምስ ካቶሊክ ይኹን ምስ ፕሮቴስታንት ሕብረት የብልና ወይ ከዓ ትምህርትና ሓደ ይኮነን። ትምህርትና ዝፍለ ከዓኒ ከምቲ ካልእ ሰብ ዝመስሉ ኣብ ደቀቕቲ ነገራት ኣይኮነን። ለምሳሌ ኣብ ስእሊ ኣብ ታቦት ናይ ቅዱሳን ኣማላድነት ዝመስሎ ሰብ ኣሎ። ግን መሰረታዊ ነገር ኣብ ነገረ ክርስቶስን ኣብ ምስጢራት ቤተክርስትያንና ንፈላለ ማለት እዩ። ብክርስቶስ ሓደ ይኮናን ብምስጢራት እውን ሓደ ይኮና ማለት እዩ። እንተሪኢኹም ኮንኩም ብምስጢር ኣይንሳተፍና ንሕና ኣብ ካቶሊክ ከድና ኣይንቆርብና ወይ ካብቲ ናቶም ምስጢር ወይ ካብቲ ናቶም መስዋዕት ከይና ኣይንሳተፍና ንሶም ናባና ይመፁን እዮም። ያው ፕሮቴስታንት ዝጀምር ያው መስዋዕትን የብሎም ካብ ሉትራን ወፃኢ መስዋዕት ስለ ዘይብሎም ያው እሶም እንድዒ ክርስትና ዝቆፀሩ ይመስለኒ ፕሮቴስታንት እሶም ንበይኖም ካልእ ጋንታ እዮም ወይ ከዓ ካልእ ፍጥረት ድዩ መፅሓፍ ቅዱሶም ካልእ ፍጥረት እዮም ማለት ካብ ክርስትና ወፃኢ ዘለዎ ስለዝኾኑ ያው ብዙሕ ካብ ምስኦም ዘመሳስል ይኹን ወላ ዘቀራርቡን የብላ ማለት ምናልባት ግን ምስ ካቶሊክን ዘመሳስል ነገር ስለ ዘሎ ያው ሓደ ኮይኑ ክስማዓና ይኽእል ግን ሓደ ይኮነን ማለት ኦርቶዶክስን ካቶሊክን ብጣዕሚ ሰማይ ምድርን ያው ንሕና ብንርድኦ ንኽእል ማለት ፍልልይ ኣለና ማለት ስለዚ ብሕብረት ብቁርባን ብመስዋዕቲ ብትምህርቲ ብሂወት ሓደ ይኮንና ማለት እዩ። ስለዚ ትምህርትና ክንፈልጥ ኣለና ማለት እዩ። መጀመርያ ናትና ትምህርቲ እንድሕር ፈሊጥና ምስቶም ካልኦት ዘለዎ ከዓ ክፈልየና ዝኽእል ነገር እውን ክንርዳእ ንኽእልና ማለት ስለዚ ስለምስጢረ ቁርባን ዘለና ተሓስባ ብግልፂ ክርዳእና ካልኣይ ከዓኒ ክሕተት ዝኽእልና ክንምልሶ ንኽእል ማለት እዩ። ለምሳሌ ዮሃንስ ወንጌል ጣዕሚ ተጠቂሱ ነይሩ። ዮሃንስ ወንጌል ምዕራፍ 6:52 እንድሕር ሰሚዕኹሞም ኮንኩም ኣሕዋት ኢሎምና ጎይታ ድማ እንታይ ኢሉ ስጋይ ዝበልዕ ደመይ ሰቲ ናይ ዘለዓለም ሂወት ኣለዎ ሓቂ ኢሉ ስጋይ ብልዕ ሓቂ መስተይካ ደም ሓቂ እዩ። ስለዚ ስጋይ ዝበልዕ ደመይ ሰቲ ኣነ ብኡ ክነብር እዩ ንሱ ከዓ ባይ ክነብር እዩ ወላ እኳ እንተሞተ ብሂወት ክነብር እዩ ወይ ከዓ ካብ ሞት ክትንስኢ ኢሉ ነይሩ ክርስቶስ ማለት ስለ ስጋ ወደሙ ክዛረብ ከሎና ብጣዕሚ ዝገርም ዮሃንስ ወንጌል ዓንቱ ሶማና ሳርክ ዝብል ኣምፂ ነይሩ ምሽ ሓቂ ሶማ ሳርክና ፍሌሽ ዝብል ኣሎ ናይ ግሪክ ቃላት ስለዚ ሶማ እዩ ዝብል ማቴዎስ ወንጌል 26 ከዓኒ ሳርክ እዩ ዝብል ወይ ከዓኒ ፍሌሽ ዝብል ስለዚ ሓደ ይኮነን ኢሎም ንብዙሕ ግዜ ዘምፅዎ ሓሳብ እዩ ማለት ግን ኣርኢና ነይሩ ማለት ናይ ግሪክ ክሳይ ከፊቱ ማለት ናይ ግሪክ መፅሓፍ ቅዱስ ናይ ዴፊኒሽኑ ኣርኢና ነይሩ ማለት ሶማ ዝብል ቦዲ ጥራሕቲ ይኮነ ፍሌሽ ተባሂሉ ከም ዝትርጎም ብመዝገበ ቃላት ኣርኢና ማለት ስለዚ ኣካልም ስጋም ተባሂሉ ክትርጎም ይኽእል እዩ ሶማ ዝብል ናይ ግሪክ ቃል ማለት ፍሌሽ ተባሂሉ ክትርጎም ይኽእል እዩ። ስለዚ ኣነ ሓዛ ማለት እና ብጣዕሚ ዝገርም ግን ኣብ መፅሓፍ ቅዱስ ስጋ ኢሉ ደመ ኢሉ ካብ ቁርባን ወፃኢ ተተርጉሙ ይፈልጥኒ መፅሓፍ ቅዱስ ካብ ቁርባን ወፃኢ ተተርጉሙ ይፈልጥኒ ማለት ስጋ ኢሉ ንበይኑ ስጋ ጥራሕ ይብልኩም ስጋ ኢሉ ደመ ኢሉ ስጋይን ደመይን እንድሕር ጠቂሱ ግድን ቁርባን እዩ ማለት ኣብ ዝኾነ ናይ መፅሓፍ ቅዱስ ክፍሊ ሉቃስ ምዕራፍ 22 ኪዱ እየን ከዓኒ ማቴዎስ ወንጌል 26 ኪዱ
ቀዳማይ ቆሮንጦስ ምዕራፍ 10 ቁጥሪ 16 ኺዱ ቀዳማይ ቆሮንጦስ ምዕራፍ 11 ጀሚርኩም ካብ 27 እንተዳ አንቢብና ኮይልና ስጋይ ወይ ካ ደሜ ኣብ ዝበሎ ቦታ ስለ ቁርባን ይዛረብ እምበር ስለ ካልእ ጉዳይ ተዛሪብ ይፈልጥ ማለት ስለዚ ስጋይ ደሜ ኣብ ዝበሎ ግድን ስለ ቁርባን ካብ ቁርባን ወፃኢ ኣይዛረብኒ ክርስቶስ ማለት ስለዚ እዚኣ ሓደ ክንሕዝ ማለት ብዙሕ ግዜ ክሓቱና ከሎም ክንምልሶ ዝግባአና ክንሓትት ዝግባአና ሕቶ ስለ ዝኾነ ማለት ክርስቶስ ስጋይ ደሜ ኢሉ ካብ ቁርባን ወፃኢ ተዛሪብ ይፈልጥ ዶ ምክንያቱ ዮሐንስ ወንጌል ምዕራፍ 6:52 ዘሎ ማቴዎስ ወንጌል 26 ዘሎ ኣይኮነ እንድሕር ዳ ኢሎሙና እሺ ስጋይን ደሜን ኢሉ ካብ ቁርባን ወፃኢ ተዛሪብ ይፈልጥ ዶ ጎይታ ካብ መጽሓፍ ቅዱስ አሪና ክንብሎም ይግባአና በምንም ተአምር ከምጽኦ ይኮልንም የለ ማለት ስለዚህ የለ የምጽኦ ማለት ስለ ሕማቃ ስለ ዝኾነ ደይኩን ያው ስለዚህ የለ ማለት ካለ ኸአኒ ምናልባት ያው ዮሐንስ ወንጌል በጣም ከይሰፍሐና ነበር ካብ መጀመሪያ ክንፋል አምላክ ምርአና ግን ሉቃስ ወንጌል ንርአያ ምናልባት መዘከርታ ኢሎም ብዙሕ ግዜ ስለ ዘምጽኦ ይሕዋትና ፕሮቴስታንት ወይ ከዓ መናፍቃን ማለት እንተም ዝብሉ መዘከርታ ግብሮ ኢሉ እንጂ አማናዊ ኮነን ማለት ዞሮ ምሳሌ ዝብል የለም ማለት ያ መጽሐፍ ቅዱስ ስለ ስጋው ደሞ ኣብ ዝተነገረሉ ምሳሌ ዝብል የለን መዘከርታ ዝብል ግን አለው መዘከርታ ዝብል ዘሎ ግን ንሕናው ንቕበል ኢና ማለት ቅዳሴ እንድሕሪኹም እንታይ ዝብል ነዚየን ሞተከ ወትንሳኤከ ቅድስት ሞትካን ትንሳኤካ እንታይ ንገብር ንዝክር ወይ ከዓ መዘከርታ ንገብር ስለ ስጋው ደሞ ክንቅበል ከና ወይ ከዓ ስለ ስጋው ደሞ ናብ ስጋው ደሞ ክንቀርብ ከና ኩሉ ሰዓት ንዝክሮ ናይ ክርስቶስ ሞትን ሕማሙን ትንሳኤውን ምዃኑ ተነጊሮም ንሓዋት ማለት ስለዚ መዘከርታ ዝብል ንሕናው መዘከርታ ንገብርና ግን ክርስቶስ መዘከርታ ዝበለ ንምንታይ ክርስቶስ መዘከርታ ዝበለ ንሕብስቲ ዲ ወላ ንስጉ እዩ ብጣዕሚ ዝገርም ማለት ኩሉ ግዜ ከይስ ተባዓልና ንሓልፍ ኮይኑ ይስማዓኒ ማለት ክርስቶስ ንመዘከርታ ይገበርዎ ዝበለ ሕብስቱ ዘይኮነ ስጉ እዩ ማለት ስለዚ ስጉ ንመዘከርታ ኩሉ ሻያ ንገብሩ ዕለታዊ ቤተክርስትያን ቅዳሴ ክትቅድስ ከላ ናይ ክርስቶስ ስጋ እንደምን ምዝካር እዩ ማለት ወይ ከዓ ብኡ ዝተኸፈለልና ዋጋ ብክርስቶስ ዝረኸብናዮ ድሕነት ብክርስቶስ ተፈጸመ ቤዛነት ብክርስቶስ ዝረኸብናዮ ህይወት ብኢየሱስ ክርስቶስ ዘሎ ክብርን ድሕነትና እንሰብከሉ ማለት ወይ ከዓ እንዛረበሉ ማለት እዚን ሞተከኩም ሞትካን ትንሳኤካ ንሰብኽ ንዝክር መዘከርታ ንገብር ሞትካን ትንሳኤካ እንዳዘከርና ቅዱስ ስጋኻን ክቡር ደምካን ንቕበል ኢሉ ማለት ምናልባት ሉቃስ ወንጌል ከም ፈቃድ አምላክ ከም ብበልኩም ሉቃስ ወንጌል 22 ካብ 19 እንድሕር ዳ አንቢብኩም እንታይ ዝብል እንጌራ አልዒሉ ድማ አመስጊኑ ቆረስ ያው ጎይታ እዩ ያው ዘሎ ፕሮግራም ቅድሚ ያው ትፈልጥዎ ማለት እዩ ታሪክ ኣብቲ ዋና ሓሳብ ክኸይድ ማለት እዩ እንታይ ዝብል ያሬታ ክርስቶስ ድማ ይብል ማለት ጎይታ እንጌራ አልዒሉ ድማ አመስጊኑ ቆሪሱ አንተ እንታይ ኢልና መጀመሪያ አመስጊኑ ድሕሪኻ ቆሪሱ ባረከ ወፈተተ ዝብሎ ቦታት ማለት መጀመሪያ አልዒሉ ከዛ አመስጊኑ ሽዑኻ እንታይ ይብል ቆሪሱ ብል ማለት እዩ እዚ ምእንተኻትኩም ዝውሃብ ዘሎ ስጋ እዩ እዚ ንመዘከርታ ይገበርዎ መጀመሪያ እንታይ ኢሉ እዚ ምእንተኻትኩም ዝውሃብ ዘሎ ሕብስተይ ኣይበለን እዚ ምእንተኻትኩም ዝውሃብ ዘሎ ወይኒ ኣይበለን እዚ ምእንተኻትኩም ዝውሃብ ዘሎ እንታይ ስጋ እዩ ስለዚ ስጋ ይብላ ኣሎ ጎይታ ስጋ ኢሎም ይቕበልዎ ዶ ኮኑ ኣሕዋትና ያው ሕቶ ምልክት ንግደፎ ማለት እዩ بس ما تصلح عنك حتى كم فعل أملاك أنت رخيم ماتي أنت زي كوين دقن سجاي بلا اللي قويتها سجاي لهم قبلوا ده تيلنا يقبلوني شو عن تايلو إذا ما ذكرتها يقولوا قرن بالو ماتي إذا تايلوم إذا سجاي لهم إذا خان ما ذكرتها يقولوا وين ماتي ما ذكرتها يقولوا استبها له حبستو وينو ده يكونه سجون دومني ماتي لذي سجان ده من البروتستانت على دي يعني لا يلا ماتي يا نيمسل نوعلي يلا بتعمل حزن ماتي نيمسل كمان يلا ماتي على بروتستانت جرش على بروتستانت مسوات زبها يلا ماتي نا بروتستانت خاستوعلو زيك على أنا ندعي أيمرو مع الخندي تدفين خمسة لوت فلتو كريستوس مسواتي قري في النخيل وحدش كلام مات سجاي دمين سوي لنا مات إذا سجاي إذا دمين يلهيبون حوالات نسخاتكم كان تكحهم جور حق يوحنس وانجيل معرف عسى سلسة نمن تيخا قرنات حسب النازل خمس ولو كم تانا قرو خمس حسب كون نسخاتكم كم جور يلو مات لذا كريستوس كل أرعايا حد يقلنا يا خيلو ناي كريستنا ما يكل مسواتي كم تقدم بالنازل إبراهيم معرف عسرته كسر عسرته يا ريت إبراهيم معرف عسى سلسة تيزبل إبراهيم عرف عسى سلسة مسوي لنا يبل حواري كريس باولوس مات بروتستانت مسوي يبلهم يو باولوس مسوي لنا يبلالو بروتستانت مسوي يبلكم مچم باولوس مسوي لنا زبزلن ክርስቲያኒ ናይ ይሁዳ አይኮነን ናይ ሲጀመር አይሁድ ናይ ክርስቶስ مسوي يبلهم ናይ እንሳት مسوي ዘለው ማለት مسوي لنا ዝብሎ ጳውሎስ ግን ናይ ክርስቲያን مسوي ፕሮቴስታንት مسوي يبلهم ማለት ናይ ክርስትና ማእከል መስዋዕቲ ናይ ፕሮቴስታንት ማእከል ግን ፓስተሪ ማለት ሁሉ ግዜ ቀድሚም ዘሪውን ፓስተሪ ቤተክርስቲያን ኩሉ ግዜ ንሪኦ ግን መስዋዕቲ ማለት ኩሉ ማለት በሰሜን ዘሎ በደቡብ በምብራቅ በምዕራብ በሙሉ ማእከሉ ወይ ከዓኒ ኩሉ አንፈቱ ገጹ ናበይ ዝጥምት ናብ መስዋዕቲ ውስተ ጽባህ ነጽር ወይ ከዓ ናብ ምስራቅ ገጽኩም ተመልከቱ ክበሃል ከለኮ ምብራቅ እኮ ናብ ምብራቅ ጠምቱ ማለት አይኮን ምብራቅ ተባሂሉ ዘሎ ቤተ መቅደስ ያ ኣብ ቤተ መቅደስ ካ መስዋዕቲ ኣሎ ስለዚህ ኩላትና ክንጥምቶ ዝግባአና ኩላትና ንሪኦ ዝግባአና ኩላትና ክንቀርብ ዝግባአና ቅዳሴ ንቅረብ ለመድኃኒተ እግዚእ ማለት ናብቲ መድኃኒት ዝኾነ ስጋው እንደምታይ ንገር ንቅረብ ብል ማለት ቅዳሴ ግዜ ክንቀርብ ዝግባአና ክንጽጋዕ ዝግባአና
ናብ ናይ ክርስቶስ ስጋን ደምን ማለት ስለዚ መስዋዕቲ ዘይብላ ቤተክርስትያን ኣይኮነትን ማለት ስለዚ ካብዚ ነገር ዝርሕቆም ኣለዉ ኣሕዋትና ማለት ስለዚ መዘከርታይ ዝበሎ ስጉኡን ደሙን ይምበር ሕብስቱን ወይኑን ኣይኮነን መዘከርታይ ዝበሎ ንባዕሉ ማለት ስለዚ በዚያ መንገዲ ክንርዳእ ተቀዳሚት ሓሳብያ ዮሃንስ ወንጌል ምናልባት ጽዋሕ ክንሪያ ጽብሕ ስለ ዝብል ሓሳቡ ካልእ ከዓኒ ትማሊ ጠቀስኳ ነይራ ምናልባት ሳብ ንባብ ጥራሕ ክሓልፋ ማለት ቅዱስ አግናጢዮስ ናብ ሰሚርኔስ ኣብ ዝለኣኻ መልእኽቱ ምዕራፍ 7 ማለት ቅዱስ አግናጢዮስ ያው ናይ ቅዱስ ዮሃንስ ወንጌላዊ ተማሃር ዝነበረ ማለት በቃ ልክዕ ናይ ሐዋርያት ተማሃር ዝነበረ ካብ ጎይታ ብዙሕ ዘይረሓቐ ማለት ቀዳማይ ክፍለ ዘመን ካብ ዝነበሩ ኣቦታት ኣብ መጨረሻ ብሰማዕትነት ዝሞተ ኣቦይ ማለት በረኸቱ ምስኩላትና ትኹን ናይ ቅዱስ ዮሃንስ ወንጌላዊ ወደ መዝሙር ዝነበረ ማለት ዮሃንስ ወንጌል ጠቂስና ነርና ምሽ ሓቂ ልክዕ ናይ ዮሃንስ ትምህርቲ ዝተቐበለ አግናጢዮስ ማለት ስለዚ አግናጢዮስ ስለ ስጋ ወደሙ ዘለዎ ትምህርቲ እንታይ እዩ ምዕራፍ 6 ማለት ናብ ሰሚርኔስ ኣብ ዝለኣኻ መልእኽቱ ኣብተን 7 መልእኽቲ ሓንቲ ናይ ሰሚርኔስ መልእኽቲ ኣብ ምዕራፍ 7 እንታይ ይብል ስለ ስጋ ወደሙ መናፍቃን ኢሉ ይጅምር መናፍቃን ካብ ቅዱስ ቁርባን ካብ ጸሎትን ዝርሕቁ ለና ማለት መናፍቃን ያው ቁርባን የብሎምን ኢልና ማለት ናይ ቅዱስ ቁርባን ጸሎት የብሎምን ስለዚ ካብ ቁርባን ካብ ጸሎትን ዝርሕቁ ኢሉ እዚ ዝግበረሉ ምኽንያት ማለት ብምስጢረ ቁርባን ዝቐርብ ሕብስቲ ስለናትና ኃጢአት መከራ ዝተቀበለ ካብ ሞት ዝተንስአ ናይ ጎይታና መድሓኒና ኢየሱስ ክርስቶስ ስጋ ምዃኑ ስለዚ ይኣምኑ እዮም ማለት እዚ ምስጢር ወይ ካ ቁርባን ዘይቅበልዎ እንታይ እቲ ብሕብስቲ መልክዕ ብጽዋዕ መልክዕ ወይ ካኒ ብወይኒ መልክዕ ዝቐርብ ናይ ክርስቶስ ቅዱስ ስጉን ክቡር ደሙን ምዃኑ እንታይ ስለዚ ይገብሩ እዮም ስለዚ ይኣምኑ እዮም ነዚ ምስጢር ስለዚ ይኣምኑ እዮም እንታይ ዘይገብሩ ኣብ ናይ ቁርባን ጸሎት ናብ ናይ ቁርባን ማዕድን ዘይሳተፉ ለና ማለት ካብዚ ቀፂሉ ሽዑ ስለዚ በዚ ክርክሮም ዓብ ናይ ጸጋ ወይ ካ ቅዱስ ቁርባን ወይ ካ ዓብ ምስጢር ዝኾነ ቅዱስ ቁርባን ዘይግባእ ዘረባ ዛረቡ ሰባት ንሳቶም ኣብ ከንፈሮም ንሳቶም ኣብ ክርክሮም ማእከል ሞት ኣብ ልዕዮም የምጽኡ እንዳተዛረቡ ካ ይሞት ይብለና ማለት እዩ ስለ ቅዱስ ቁርባን ክፉእ ዘረባ ዛረቡ ወይ ካ ክርክር ዝዛረቡ ንሳቶም እንታይ ስለ ዝኾኑ እዮም ስለዚ ኣምኑሉ እዮም በዚ ከምዚ ብዘይ ምእማኖም ካ እንታይ ኣብ ገዛ ርእሶም እንታይ ዝገብሩ እዮም ሞት ዘምጽኡ ወይ ካ ሞት ዝእክቡ መጨረሽቶም ካ ጥፍኣት ዝኸውን ማለት እዩ መጨረሻ ልክዕ ከም ኣፎም ወይ ካ ከም ቃሎም ጥፍኣት ዝኾኑ እዮም ኣብ ልዕሊ ቅዱስ ቁርባን ክፉእ ቃል ዝዛረቡ ክፉእ ዘረባ ዝዛረቡ ንሳቶም እንታይ እዮም ብክርክሮም ኣብ መጨረሻ ኣብ ርእሲኦም ሞት ዘምጽኡና ብሞቶም ካ ዝጠፍኡ ሰባት እዮም ይብለና ማለት ስለዚ ካብኡ ቀፂሉ ሽዑ እንታይ ይብለና ነገር ግን ብኽብሪ እንተዝርእይዎ እንተዝኣምንዎን ይሕሾም ነይሩ ማለት እዩ ነገር ግን ካብዚ ኩሉ ማለት ካብዚ ኩሉ ጥፍኣት ካብዚ ኩሉ መዓት ብኽብሪ እንተዝርእይዎ እንተዘኽብርዎ ወይ ከዓኒ ብኽብሪ እንተዝርእይዎ እንተዝኣምንዎ መሓሾም ነይሩ ይብለና ማለት እዩ ካብኡ ቀፂሉ ስለዚ ከምዚኦም ዝዓይነቶም ሰባት ስለዚ ካብ ከምዚኦም ዝዓይነቶም ሰባት ክትርሕቁ ግቡእ እዩ ምስ ከምዚኣቶም ዝዓይነቶም ሰባት ብግሊ ኮነ ብማሕበር ርክብ ኣይሃለኹም ለና ማለት እዩ እውነት ስለ ቃላቱ ናይ እግዚኣብሔር ኣምላኽናስም ዝኸበረን ዝተመስገነ ይኹን ናይ ቅዱስ ኣቦና በረኸት ይሕደረና ማለት እዩ ካብ ከምዚኦም ዝኣመሰሉ ሰባት ክንርሕቕ ይግባአና በቃ ኣርሒቕና በቃ ክንርሕቕ ይግባአና ማለት እዩ ምስ ከምዚኦም ዓይነት ሰባት ሕብረት ይኹን ኣምልኾ ክህልወና ይግባአና እዩ ምክንያቱ እዚኦም ፀረ ክርስቶስ ፀረ እግዚኣብሔር ስለ ዝኾኑ ካብ ከምዚኦም ዓይነት ሰባት ክንርሕቕ ካብ ከምዚኦም ሰባት ክንጥንቀቕ ይግባአና ማለት እዩ ናይ ቅዱስ አግናጢዮስ ትምህርቲ ግን ተዘኽብርዎ ነይሮም ወይ ከዓኒ ብቅድስና ናብኡ ተዝቐርቡ ነይሮም ወይ ከዓ ክብሪ እንተዝህብዎ እንተዝኣምንዎ መሓሾም ነይሩ ይብል ማለት ምክንያቱ ጎይታ እንታይ ዝብል ብወልደ እግዚኣብሔር ዝኣመነ ድሮ ተፈሪድዎ ይብል ማለት ስለዚ መናፍቃን ድሮ ኣብ ፍርዲ እዮም ዘሎ ማለት እዩ ካልኣይ ፍርዲ የብሎም ማለት ምክንያቱ ናይ ክርስቶስ ነገር ስለዘይኣመኑ ክርስቶስ ዝመሃሮ ትምህርቲ ስለዘይተቐበሉ ድሮ መሬት ከለዉ ተፈሪድዎ ማለት ካልእ ፍርዲ የብሎም እና ካብ ከምዚኦም ኣብ ፍርዲ ውሽጢ ዘለዉ ኣብ ሞት ውሽጢ ዘለዉ ሰባት ከዓኒ ክንርሕቕ ይግባአና በተለይ ብኣምልኾ ብጸሎት ደረጃ ካብ ከምዚኦም ዓይነት ሰባት ክንርሕቕ ይግባአና ይብል ቅዱስ አግናጢዮስ ማለት እዩ ካልእ ቅዱስ ቆጵርያኖስ ማለት እዩ ሴንት ሴፕሪያን ብሳልሳይ ክፍለ ዘመን ወይ ከዓ ሳልሳይ ክፍለ ዘመን መጨረሻ ራብዓይ ክፍለ ዘመን መጀመርያ ዝነበረ ቅዱስ ኣቦይ ማለት እዩ ናይ ቆጵርያ ሴንት ሴፕሪያን ወይ ከዓ ናይ ቅርጣግና ኣቦ ዝነበረ ማለት ሴንት ሴፕሪያን ኦፍ ዘ ካርቴጅ ትምህርቲ በእንተ ጸሎተ እግዚእና ኣብ ዝብል ማለት ክፍሊ 4 ዝመሃሮ ትምህርቲ እንታይ ነይሩ ጎይታና ስጋይ ዝበልዐ ንሱ ናይ ዘለዓለም ሂወት ኣለዎ ጎይታና ስጋይ ዝበልዐ ንሱ ናይ ዘለዓለም ሂወት ኣለዎ ደመይ ሰትየ ናይ ዘለዓለም ሂወት ኣለዎ ክብል ከሎ ቅዱስ ስጋይ ዝበልዐ ክቡር ደመይ ሰትየ ሰባት ሕያዋን ምዃኖም ግልጽ ከም ዝኾነ ኩሉ ብካልእ መንገዲ ድማ ማንም ሰብ ካብ ቅዱስ ቁርባን ብምርሓቁ ብምፍላዩ ካብ ክርስቶስ ስጋ ደም ዝረሓቐ ብምዃኑ ካብ ድሕነት ከይርሕቕ ክንፈርሓሉን ክንጽልየሉን ይግባአና ብለና ማለት ልክዕ ኣብ ወንጌል ዓንቶ ይጠቐስና ማለት ዮሃንስ ወንጌል ምዕራፍ 6 ቁጥሪ 54 እንተሪኢኹሞ ስጋይ ዝበልዐ ደመይ ሰትየ ናይ ዘለዓለም ሂወት ኣለዎ ክብል ከሎ ጎይታ ብላ ኣሎ ማለት ስጋይ ዝበልዐ ደመይ ሰትየ ናይ ዘለዓለም ሂወት ኣለዎ ክብል ከሎ ካብ ቅዱስ ስጉን ካብ ክቡር ደሙ ዝረሓቑ ካ እንታይ ይብሎም ማለት ሂወት የብሎም ማለት ባይ ዲፎልት በቃ ሂወት የብሎም ምክንያቱ ሂወት ዘለዎ ናብ ስጉን ደሙን ዝቐርብ ዝቕበል እዩ ካብ ስጉን ደሙን ዝረሓቐ ግን እንታይ የብሉን ሂወት የብሉን ማለት እዩ ስለዚ ከምዚኦም ዓይነት ሰባት ክንጽልየሎምን ክንልምነሎምን ይግባአና በቃ ጎይታ ዓድል ክቦም ናፍታ ቅንዕቲ ማሕበር ክመፁ ሓቀኛ ዝኾነ ናይ ክርስቶስ ቅዱስ ስጉን ክቡር ደሙን ንኽቕበሉ ንከምዚኦም ዓይነት ሰባት ክንጽልየሎምን ክንፈርሓሎምን ይግባአና ይብል ማለት እዩ እግዚኣብሔር ኣምላኽ ምስተውዓል ንኽቦም ክንጽልየሎም ይግባአና ብለና ማለት እዩ ካብኡ ቀፂሉ ሽዑ በዓሉ ጎይታ ብሓቂ ብሓቂ ብለኩም ኣለኹ ናይ ወዲ ሰብ ስጋ እንተዘይበልዓኹም
دمو انت زي ستخم ببعلهم هيوت يبلكمن بمالت بمطنقاتا باصنعت تزاريبلو ማለት ጎይታ በዓል ታይልናዮ ስጋ ወድ እግዚአብሔር ተበሊዕኹም ተዘይ በሊዕኹም ደም ወድ እግዚአብሔር ካ ተዘይ ሰቲኹም በገዛ ርእስኹም ታይብልኩምን ህይወት የብልኩምን ይልና ነይሩ ስለዚህ ነቶም ጠፊኦም ዘለው ኣሕዋትና ክንልምለሎም ክንሓዝነሎም ይግባአና ናብዚ ንኽመፁ እንተ ክንገብረሎም ይግባአና ክንመኽሮም ይግባአና ምክንያቱ ጎይታ ስጋይ ዘይበልዐ ደመይ ዘይሰትየ ናይ ዘለዓለም ህይወት የብሉን ስለዝበለ በገዛ ርእሱ ህይወት የብሉን ስለዝብል ናብዚ ህይወት እዚ ክሳዕ ዘይመፁ እንታይ የብሎምን ህይወት የብሎምን ያው ኣብ ትሕቲ ሞት እዮም ዘለው ማለት እዩ ዝብል ሓሳብ እዩ ምናልባት ያው ሳልሰይ ትረኽ ወሰኽ መፂነት እስኪ ድጎምን ያው እስኪ ድጎምን ዝብል ሓሳብ ማለት ናይ መጨረሻ ናይ ቅዱስ ሄሬኒዮስ ሓንቲ ሓሳብ ክውስኽ ምክውድ ካብ ናይ ኣቦታት ትምህርቲ ማለት ቅዱስ ሄሬኒዮስ ናይ ቅዱስ ፖሊካርፕ ተማሃሪ ዝነበረ ማለት ቅዱስ ሄሬኒዮስ ኣብ ካልኣይ ክፍለ ዘመን ዝነበረ ቅዱስ ኣቦይ ማለት ካልኣይ ሴንቸሪ ዝነበረ ቅዱስ ኣቦይ ማለት ናይ ቅዱስ ፖሊካርፕ ተማሃሪ ዝነበረ ፖሊካርፕ ካ ናይ ቅዱስ ዮሐንስ ወንጌላዊ ተማሃሪ ዝነበረ ማለት እዚ ናባርያት ብጣዕሚ ቀረባ ዝነበሩ ቦታት ማለት ስለዚ ትምህርቶም ስለ ቁርባን እንታይ ዝብል ቅዱስ ሄሬኒዮስ ክንብር ከሎ መናፍቃን ኢሉ ይጅምር ማለት እዩ መናፍቃን ማለት ከሓቲ ማለት እዩ መናፍቃን ናይ ጎይታ ዝኸበረ ስጋን ደምን ዝበልዐን ሰትየን ናትና ኣካል ናብ ምፍራስ ምብስባስ ይኸይድ ይብሉ ማለት እዩ መናፍቃን ስለ ስጋ ወደሙ ክዛረቡ ከለዉ እንታይ ዝብሉ ቅዱስ ስጉን ክቡር ደሙ ናይ ጎይታ ዝተቀበለ ኣካልና ክፈርስ ክብስብስ ኢሎም እዮም ዛረቡ ይብል ማለት እዩ ናብ ምፍራስ ናብ ምብስባስ ይኸይድ ኢሎም ይዛረቡ ህይወት ገንዘብ ህይወትን ገንዘብ አይገብርኒ ንምባል ከመይ ይደፈሩ ለና ማለት ናትና ቅዱስ ስጉን ክቡር ደሙ ተቀበለ ኣካላትና ይፈርስ ይብስብስ ይብሉ መልስኻ ህይወት የብሉ ወይ ህይወት ገንዘብ አይገብርኒ ኢሎም ንኽዛረቡስ ከመይ ደፊሮም ኣብ ልዕሊ እቲ ናይ ቅዱስ ናይ ክርስቶስ ቅዱስ ጋን ክቡር ደሙ ዝተቀበለ ሰውነት ይፈርስ እዩ ይመውት እዩ ህይወት የብሉን ኢሎም ክዛረቡ ንምንታይ ደፊሮም ይብል ማለት ስለዚ ካብ ዋፂል እንታይ ይብል ስለዚ ወይ ትምህርቶም ያርሙ ይለውጡ እንተዘይኮነ ድማ ነዚ ኣምኑሉ ነዚ ምስጢር ቁርባን ንፍጽሚና እንዳበሉ ኣምሰልነት ይግደፉ ይብል ማለት በቃ ናይ ምትላል ህይወት ይግደፉ ቅዱስ ቁርባን በሊዕና ቅዱስ ቁርባን ተቀቢልና ህይወት የብሉን ካብ ሞት ካብ ምብስባስ ኣይድሕነናኒ ወይ ካ ጥቕሚ የብሉን ትርጉም የብሉን ድሕዳ ዝብሉ ኮይኖም ነቲ ዝኣምኑሉ ቅዱስ ቁርባን እንታይ ይገብሩ ኣይፈጽሞ ወይ ካኒ ቅዱስ ቁርባን ንፍጽሚና እንዳበሉ እንታይ ይገብሩ ንሰብኣይ የታልሉ ወይ ከዓ ንሰብኣይ ይሓስቡ ካብዚ ኣምሰልነት ወይ ካብዚ ምትላል እዚ ይውጡ ይብለና ማለት ቅዱስ ሄሬኒዮስ ህይወት ኣይሁብን እዩ ጥቕሚ የብሉን ኢሎም ንምዝራብ ንምንታይ ደፈሩ ኢሉ ካብ ቀፂሉ ከዓኒ እንድሕዳ ህይወት የብሉን ትብሉ ኾንኩም እንድሕዳ ጥቕሚ የብሉን ትብሉ ኾንኩም ከዓኒ ዘይተኣምኑሉ ነገር እንታይ ትግበሩ ንሰብ ንምትላል ኢልኩም ኣይትግበርዎ ንሰብ ንምትላል ኢልኩም ኣይትግበርዎ ይብል ማለትና ምርጫ ሂቦም ማለት ሓደ ቅዱስ ስጉን ክቡር ደሙን ህይወት ይህብ ኢልኩም እመኑ ህይወት ኣይሁብን ኢልኩም እንድሕዳ ተኣምኑ ኾንኩም ከዓ ንኣምሰልነት ወይ ከዓ ንኽተምስሉ ክትብሉ እንታይ ትግበሩ ንፍጽም ኢና ስጋ ወደሙ ወይ ከዓ ቅዱስ ቁርባን ኣለና ኣይትበሉ ብሎም ማለት እዩ ምናልባት ኣንተ ከም ዝበልኩም ቅዱስ ቁርባን ንፍጽም ኢና ዝብሉ ምናልባት ሉተራን ጥራሕ ማለት ናይ ፕሮቴስታንት ሓደ ሴክት ወይ ከዓ ሓደ ዲኖሚኔሽን ሉተራን ጥራሕ ማለት ካብ ሉተራን ወፃኢ ምናልባት ካልቪኒስት ርግፀኛ ኣይኮንኩን ግን ካብ ወፃኢ ዘሎ ናይ ጴንጤቆስታል ግን ያው ሲጀመርም ኣያምኑሉን እዮም ኣይፍጽሙን እዮም ማለት ያው ሰም በኦም ደረጃ በእምነት ደረጃ የብሎም ማለት ምናልባት ማዕዲ ጎይታ ኢሎም ያው ሻሃን ባን በሊዖም ክመፁ ክእሉ እዮም ብናቶም ኣባህላ ሶም ዝብሉ ኣነ ኮንኩ ዝብል ዘለኹ ካኹም ሻሃን ባን በሊዐ መፅየ ስለ ዝብሉ ሰብ ያው ልክዕ ሻሃን ባን ንዕኦም ማለት ግን ቅዱስ ዝኾነ ቅዱስ ስጉን ክቡር ደሙ ግን የለና መናፍቃን ማለት ስለዚ ንይምሰል ኣይትፈጽሞ ተኣምኑሉ ኮይንኩም ኣሚንኩም ፈጽሞ እዩ ዘሎ ቅዱስ ሄሬኒዮስና ናይ ቦታትና በረኸትን ጸጋን ምስኩላትና ትንበር ምናልባት ብዙሕ ክንብሎ ንኽእል ነገር ነይሩ ያው ሕጂ ግን ክትሽከሙ ወይ ትኽእልኒ ከም ኢሉ ጎይታ ያው ንሕና ንዛረበ ይኮነ ክትሽከሙ ወይ ትኽእል ግን ብሓፈሻ ሓሳቡ ስለ ዝበዝሐ ከይ በዝሓና ከይ ከብደኩም ዝብል እምበር ንሕና ደሓን ዝኾነ ትምህርቲ ምሂርና ወይ ከዓ ፅቡቅ ዝኾነ ቃል ኣመሓላልፍና ንዝብል ሓሳብ ኣይኮነን እና ዝመሃርናን ዝማዓደናን ምስጢሩን ጥበቡን ዝገለፀልና እግዚኣብሔር ኣምላኽና ክብሪ ምስጋና ንዑ ይኹኖ ብእውነት ክንዛረብ ዝገበረና ቃሉ ዝቀበለና እግዚኣብሔር እሞ ክብሪ ምስጋናን ያው ክብሪ ኩሉ ንዑ ይኹን ማለት እዩ ዝመሃርና መሃራንካ ቃል ህይወት የስማዓልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ያው ወስብሐት ዝበልኩ ኣነ ፈጻሚ ስለ ዝኾንኩ መቸም ሓሳብ እንድሕራልና ኮይኑ ክትቡ ትኽእሉ ኢኹም ግን ናብ ሕቶም መልስን ክንከይድ መስለኒ ኣሕዋት ሓቀይ ቃለ ህይወት የስማዓልና ዲያቆን ኣሕወይ ብጣዕሚ ደስ ዘብል ሓፂና ካይና ምዚና መስለኒ ኣሚን ቃለ ህይወት የስማዓልና ግን ብሰፊሑ ክዛረብ ድልየ ከኣቱ ይብል ምሽ ትብል ተዛረብ መፂኒ ነይሩ ግን ናይ ኩላትና ጠራኒፍካ ፅቡቅ ጌርካ ገሊፅካ ኣለካ እቲ ደስ ዘብል ኣቦታት ኩሎም እንድሕር ሪኢኻዮም ነዛ ሓጅ ዘላ ቤተክርስትያንና ዝድግፍ ኩሉ ሓሳባቶም ከም ሕቶሲ ኣቦታት ንሶምስ እንታይ የቕርቡ ኮኑ ክሓስብ ፀኒሕ ምናልባት ከም ንማሕላ እውን ዝኹን ሓሳባቶም ዝድግፍ ኣቦ ሲህሉ ዝኸውን ኢለ ክሓስብ ፀኒሖ
انت يوم مستقص الصوم كدياكون حواسكي الناس أبوتاتنا تقيسنا لنا ناي انتاويت بيتا كريستيان امنا تاقليسنا لنا أليكسي بمنتهي مرتع قربو السمو ያው ናይ ሞግዚት ቆልዑ እዮም ማለት እዩ ወይ ከዓ ኦርፋን እዮም ኣቦም የብሎም ብሓቂ ታሪክ ማለት ሉተር ከይተረፈ እዩ ክሒድዎም ማለት እዩ ናብ ብጣዕሚ ዝገርም ኣነ ሓደ ግዜ ተክል ሰሚዐ ሓደ ሰብ ሉተር ንባዕሉ እዚ ግዜ ዝተዘህሎ ሲ ህዋሪ ወይ ከዓ መን ይኹም ንበሎም ነይሩ ፕሮቴስታንት ማለት እዩ እና ብዚ ኣቦ ተረፉ ኦርፋን እዮም ማለት እዩ ፕሮቴስታንት ናይ እንዲ ኣቦ ዘለዎ ኮይኑ ይስማዓኒ ምናልባት ኣቦ እንተለዎም ግን እንዲ ከምኡ ዝበልካ እንታይ ትዝለኒ ኣብ ኮመንት ኣብ ቪዲዮስ ሓደ ሰብ ኣውሪዱ ኢሎም ሓደ ሰብ ቪዲዮ ውሪዱስ عجبت كومنت كلت سبات تبعي صوت عندي كمز مالتي كوي خمس مالتي كوي تبعيهم تبعي صوم نوح تصحيفهم شعوتي بعد الفيديو لهم صحيف لهم بعلو كمز مالتي يلو صحيف لهم شو انت لهم ماني خان صار ماني خان صار بعلو تزحتو كمز مالتي خمس ናይ ጎይታ ኣማናዊ ስጋ እንደምን የተዘግቶም ነይሩ መን ይኻን ስኻ ዝብሎ ከም ስማዓኒ ብሓፈሹ ጣንቶ በዛሓት ዝነበረ ሓውና ድምፂ ስማዕ ኣሎ ወላ ሲዳገም እንተ ዝህሉ ደስ መደና ያ ደሃኒ ጽባህ ኣሎ ኣሌክስ ሓውና መን ነይሩ ሽሙ ፊልሙን ማቴዎስ ነይሩ ያው ኣብዘይ ሽም ዳሽን ሂቦ መንበር ሓቂ ዘረባ ኣነ ሓደ ግዜ ሽም ኣብዘይ ቦታ ክገጥም ከሎ ብጣዕሚ ዝሕዝን ማለት እዩ ብርሃን ተባሂሉ ያው ፀልማት ክሰብኽ ከሎ ሓደ ሰብ ዝሕሰቦሞ ወይ ከዓ ሓደ ሰብ ሃብታሙ ተባሂሉ ድኻ ክኸውን ከሎ ማለት እዩ ሽማይ መረፅ ብሓቂ ልካናዮ ኣለኻ ሕጂ ከም ንዓደ ይበሉናስ ንረዳ ንኽእል እንዳሕር ኮይንና ደይቡ እሞ ሕቶ እንዳሃልይካ ኣሕዋትና ስለ ዘለዉ ተዓፅም ትኽእል ኢኻ የለን መስለኒ ብታሕቲ እሱ የለን ምሽ نخربش تراحي مالتي تمزا مسألة سبسي ናይ ሓቅነት እትህልዎ ነይሩስ ምተዓገሰ ነይሩ ግን ንምርባሽ ንምህላኽ ስለ ዝመፁ እሱ እቲ ነገር ሽግር እምበር መፅሓፍ ቅዱስ እዩ ክምህረና ፀኒዑ ዲያቆን ቃል እግዚኣብሔር ክምህረና ፀኒዑ ግን ኣብ ነገረ ቅዱሳን ዘለዎም ፅልይ ኣብ ነገረ ማርያም ዘለዎም ፅልይ ኩሉ ሻዕ ካብቲ መንፈስ ኢና ነንብቦ ማለት እዩ በቲ ዝለዓልዎ ባእሲ ማለት እዩ ስለዚ እታ ቀዳማይ ቆሮንቶስ ምዕራፍ ካልኣይ ቆሮንቶስ ምዕራፍ 5 ዘላ ምሰንበብካ ኣብኡ ተረባቢሹ ነው ኣምባሳደራት ኢና ትብል ጠቕሲ ማለት እዩ ብጣዕሚ ከመይ ከም ዝረበሸቶ ሲ እቲ መንፈስ ነግረካ እዩ ናይ መናፍቃን ሽግር ካሰንዱ ስለዚ ኣይንሕዘሎም ኢና ማለት እዩ ይልኩን ይርዓንቶ ኣነ ሓትት መፅእ እምበር ክመሃራይ መፅኹን ይብና ኣነ ብጣዕሚ ዝገርመኒ መፅሓፍ ንባዕሉ እንታይ ዝብል ክሳብ መጨረሻ ዝዕገስ ንሱ ክድሕኒ ዝብልና ነዛ ጉባኤ እዚኣ ወይ ከነዛ ናይ ቲክቶክ ሳይ ክዕገዝ ዘይከኣለ እንዲ ክሳብ መጨረሻ ዝዕገስ ኣይመስለኒ ሰብ ጀመር ወፂኒ ካብ መጀመርያ ማይተዓገሰን ጎይታ ምስ መፀማ ይረኽቦኒ ማለት እዩ ልካ ከምተን 10 ደናግል ተን 5 ብዘይ ዘይትፀንሓ ማለት እዩ እና ኣነ ብጣዕሚ ዝገርመኒ መንፈሶም እንታይ ዓይነት መንፈስ ከም ዘሎ ቢያንስ እኮ ክትሓትት ተኾንካ እኮ ኣፍልጦም ክህልወካ ኣለዎ ንክትሓትት ማለት እዩ ኣሌክስ ሓዊ ኣብ ከለካ ባውፅኢ ዓንቶይታ ናይ ቡክ ኦፍ ኮንኮርድ ናይ ስሞል ካቴኪዝም ሓቀኛ ራምሽታ ናይ ሉተር ቪድዮ ትከፍት ትኽእል ትኾንካ ባውፅኢኻ ባክተን ማለት ማስረጃ ብነይሩኒ ዓንቶይ እዞም ኣሕዋትና ኣብና ቪድዮ እንዳርኣና ክሳይ ክኸውን ምናልባት ኣሕዋትኩም ጉድኣቲኹም ክትሪእዎ ትኽእሉ ኢኹም ማለት እዩ ኣሌክስ ሓውና ክሳዕ ዘውፅልና ማለት እዩ ቡክ ኦፍ ኮንኮርድ ኢልና ኣብ ኦክስፎርድ ኮንፌሽን ወይ ከዓ ናይ ዌስትሚኒስተር ኮንፌሽን ድሕዳር ኢና ኮይና ናይ ሉተራን ወይ ከዓ ናይ መጀመርያ ናይ ፕሮቴስታንት ዝነበሩ መስራቲ ማለት ናይ ሉተራን ትምህርቲ ካቴኪዝም ወይ ከዓ ትምህርቶም ብዛዕባ ምስጢራት ዘቐመጡሉ ማለት እዩ ኣብ ስሞል ካቴኪዝም ድሕዳር ኮይና ሪና ታንቶ ዘንብበና ወይ ከዓ ዝነገርና ዝነበረ ናይ ኣሌክስ ሓውና ንሱ እዩ ማለት እዩ ቅዱስ ቁርባን ወይ ከዓ ኣማናዊ ምዃኑ ሉተር ኣሚኑ ማለት እዩ ብጣዕሚ ብዝገርም ኣካይዳ ወይ ከዓ ብዝገርም ነገር ማለት እዩ ኣነ እንታይ ኢሎም ነይሮም ካብ ናዝሬት ደገለ ሰናይ ክርከብ ይኽእል ኢሎም ነይሮም ሓቂ ኣይሁድ ወይ ከዓ ናትናኤል ኮሜድ ነይሩ እና ካብ ፕሮቴስታንት ከምዚ ዓይነት ሰናይ ይርከብ ኮይኑ ይስማዓኒ ነይሩ እና ሉተር ያው ሓደ ካብ ብስልጠነ ኮይኑ ያው ቢያንስ ትምህርቱ ኣሚንሉ ማለት እዩ ወላ ብተግባር ኣይፈፅሞ ወይ ካብ ተግባር ክሳይግበሮ ትምህርቱ ኣሚኑ ግን ያው ፕሬዘንስ ወይ ከዓ ናይ ቃል ህልውና ምህላው ናይ እግዚኣብሔር ህልውና ምህላው ኣብ ሕብስቱን ኣብ ወይኑን ኣማናዊ ምዃኑ ከዓኒ ገሊፁ ማለት እዩ
ኣብ ስሞል ካቴኪዝም ከዓኒ ነዚ ዝቃወሙ ኢሉ ማለት እዩ 10,000 መናፍስቲ ዘለዎ እኳ እንተመፁ ግን ነዚ ትምህርቲ ክገብሩ ኣይክእሉም ክቀይርዎ ኣይክእሉም ኢሉ ማለት እዩ ስለዚ ከምዚ ዓይነት ትምህርቲ ዝቃወም ናይ ክርስቶስ ስጋ እንደምዝቃወም ኣጋንንት ኢልዎ ማለት እዩ 10,000 ኣጋንንት ዘለዎም ሰባት እዮም ኢልዎ ማለት እዩ እና ሉተር ኣጋንንት ዘለዎም ሰባት እንድሕር ዳ ኢልዎ መቸም መፅሓፍ ቅዱስ ኣይክብሎም እዩ ማለት እዩ ካብኡ ቀፂሉ እዚ ትምህርቲ ዘይቅበል እንታይ ዓይነት ኣጋንንት ኣለዎ ማለት እዩ እዚ ቅዱስ ቁርባን በቃ ክካሓድ ዘይክእል በቃ ስለ ቅዱስ ቁርባን ትምህርቲ ግልፂ በቦታትን ግልፂ ብመፅሓፍ ቅዱስን ግልፂ ስለ ቅዱስ ቁርባን ማለት ዘሎ ትምህርቲ እዚ ክንሕዚ ይግባአና ምናልባት ያው በቦታቶም ንሓን ክንምልሰሎም ምናልባት ካብ ናትና ቦታት ናይ ቤተክርስትያን ቦታት ያው ግልፂ ትምህርቱ ንጹር ስለ ዝኾነ ችግር የለን ግን ሉተር ንባዕሉ ሼፐር ናይ ፕሮቴስታንት ካብቶም ሼፐር ዝነበሩ ሉተር ካልቪን ዙንጊል ናይ መጀመርያ ሉተር ማለት እና ሉተር ንባዕሉ ስለ ቁርባን ዝነበሩ ትምህርቲ ክርስቲያናዊ ዝኾነ ኣራዳዳ እዩ ነይሩ ናብ ክርስቲያን ዝቐርብ ማለት እዩ ናይ ክርስቲያን ሓሳብ ዝመስል ሓሳብ ኣለዎ ማለት እና ምናልባት ሳዊሮስ ሓውና የርእየና ሞኒ ዝያዳ አንብብዎ ኺልኩም ካስኹ ማለት ቀፅል ኣሌክስ ሓዊ እሺ ዲያቆን ሆይ ምናልባት ዲያቆን ሓውና ዳ ዕድላ ሃብናዮ ነበር ኣማኒ ዩዘር ኔም እሺ ንሓን ተመለስ ሞ ድሓን ክሳብዮ ሞ ክቐፅል እሺ ክል ቀፅል ዳን ኣለይ እሺ ከምቲ ዓንተ ዝበልኩኹም ደ ስሞል ካተኪዝም የዝበላ ኣብ ዝለዓል ንሪያ ንህሉ ደ ሳክሪመንት ኦፍ ደ ኣልታር እሺ እዚኣ ክንበልኩም ፀኒሐ ቃል በቃላ ማለት እዩ What is the sacrament of the altar ኢሉ It is the true body and blood of our Lord Jesus Christ under the bread and wine instituted by Christ himself for us Christians to eat and to drink ናይ ጎይታና ስጋ እንደምን it's true is it's true body and blood of our Lord Jesus Christ ስለዝኾነ ምሳሌ እዩ ኢሉ ኣይጠቕሶን እዩ ኣብ የተጻሒፉ ኢሉ ድማ ብዙ በዓል ነግሮ ኣሎ where is this written ኢሉ ኣብ ማቴዎስ ኣብ ማርቆስ ሉቃስ ከምኡ እውን ዮሐንስ ከም ዝጸሓፎ ኣብ ናይ ሐሙስ መዓልቲ take eat this is my body which is given for you this do in remembrance of me እቲ ዓንተ ወይ ዝተቐስናዮ ማለት እዩ ንመዘከርታይ ግበርዎ ዝብል ስጋይን ደመይን ንኩም ብልዑ ዝበሎም ድማ ኣበይ ከም ተጣሕፈ ንባዕሉ እቲ ዓንተ ወይ ዝተቐስናዮ ባዕሉ እዩ እዚ ጠቕሶ ማለት እዩ እዚኣ ነይራ ዲያቆን ሓወይ نسمع ثاني كالي تقاطعني سمول كاتيكيزم يعني مش حكي سقاولهم زقاوم هو سمع ثاني عليك سمع الله خنايك هو عليك سمعنا له سمع ثاني حتى انا سمول كاتيكيزم كاتا قدس قربان زقاوم سبات 10,000 حاجه لهم زبلكا او خلخ يومون من البات ماشي قلت اخو نحنا نخصهم زلنا حيمثل ماتي ابلارج كاتيكيزم زلاتنا حدا الواسه ايش بقى ساعته وصا ምናልባት ሕቶ እንተላለኩም ኮይኑ ኣሕዋት ኣንቶኒ ርዘድኤፍ ትብል ዝነበር ሓውና እትዎሞኒ ኣቤል ሓዊ ያነ ክቕበሎ ኸልዲ የወሪኻ ንባይ ካስ ማን ንቀበሎ ሞኒ ሕቶ ዘለዎም ሰባት ክሳይ ንበር ጊዜም ስለ ዘኸይ ዘሎ እሺ ሊኸልካ ኣለሁ ኢንቫይት ኪረካ ኣለሁ ዘድኤፍ ትብል ነይረት ሓውና ማለት እዩ ንዓደይ ሞ ያው ተሓቶ ያንተ ይሕተዋ ايش كاتسل براز شم ما يمكن بلي قريتها قد زين في الحال صعب عليك سلام ساي اقول نحن كبول الي سلام حوي كم يوم ساعه سلام كمان شكرا ما قالي زابير مسكين امين قال سلام اسمي رزقي اسمه يا مارينا وإلا بنافلتي الله يكون جرى نام هذا ست مسكروان ترى تقبل سي سعادة هدان قلي قبل سعادة هدان جاكات قدام ويقبل كله معلش جسي أرغني كتوت صوت خير
ዝተፈላለዩ ዓይነት ሓሳባት ስለ ዝቐርብ ማለት እዩ ገለ ሰብ ቀልጢፍካ ተውፅኦ ትኽእል ኢልካ ዝብል ኣሎ ምናልባት መፅሓፍ ቅዱስ ወይ ከዓ መፅሓፍ ኣዋልድ እንተደኣ ኣሎ ክርዶሶ ዘለኹ ማለት እዩ ካልኦት ንግሆ ተዳ ተቐቢልካ ትቕበለሉ ወይ ከዓ ናይ ቤተክርስትያን ናስ ካብ ዝተቐበልና ኣሎ ሓሲብናስ ክንደይ ሰዓታት ክንፀንሕ ንኽእል ዝብል ሕቶ እዩ ማለት እዩ ተቐዳምላ እሺ ቃልዮት ይስማዓልና ምናልባት ድምፂ ዘርብሽ ግን ኣለዋ ማለት ሚት ክበራባ ምናልባት ክስማዓካ ምእንቲ ንዓኻ እሺ ሰናይ እሺ ቃልዮት ይስማዓልና ክቡር ሓውና ማለት እዩ ምናልባት ምስ ስርዓት ተኣሳሲሩ ዝተሓተተ ሕቶ እዩ ማለት እዩ ያው ስርዓት እውን ሓደ ናይ ቤተክርስትያን ኣካል ስለ ዝኾነ ዝያዳ ንሕና ክትሕዝቦ ዝደሊ ትምህርቲ እዩ ማለት እዩ ብዋናነት ኣብዚ መፂና ንምሃሮ ትምህርቲ እዩ እኹል ትምህርቲ እውን ኣይኮነ ሓቂ ዘረባ ዝያዳ ቤተክርስትያን ከድኩም ክትውስኽሉ ኣለኩም ግን ዋናነት ትምህርቲ ኢና ቀንዲ ክነትሕዘኩም ንኽእል ስርዓት እንድሕር ዳኣ ኮይኑ ግን ከምቲ ዘለኹም ቤተክርስትያን ከም ኣባት ነብስኹም ያው ክፈላለ ክእል እዩ ንሱ ዝእዘኩም እውን ክህሉ ይኽእል እዩ ምንም ፀገም የብሉ ስርዓት ተፈላለዩ ማለት ሃይማኖት ተፈላለዩ ወይ ከዓኒ ክልተ ዓይነት ነገር ኣሎ ማለት ኣይኮነን ምክንያቱ ስርዓት ኩሉ ግዜ ምስ ዘለኸ ቦታ ምስ ዘለካ ኩነታት ምስ ዘለካ ናይ ስራሕ ኣቃውሞ ምስ ዘለኸ ዓዲ ክትሓስ ስለ ዝኽእል ኣብ ቦታት ውሳኔ ክህቡ ከለዉ ያው ንዕኡ ዝሰማዕ ወይ ከዓ ምስኡ ዝመስል ገይሮም ክውስኑ ስለ ዝኽእሉ ዝያዳ ነባት ነብስና ክንሓትት ግባኣና ብዛዕባ ስርዓት ጉዳይ ትኾይኑ ንሕና ዝያዳ ትኩረት ንገብር ትምህርታዊ ጉዳይ ማለት ትምህርቱ እንታይ ይመስል እንታይ ዓይነት ኣረዳድኣ ክህልወና ይግባእ ኣብቲ ትምህርቲ ኣብቲ ምስጢር ኣተኪርና ኢና ንምሃር ማለት እዩ ስርዓት ዝምልከት ያው ስለዝተሓተተ ክምልስ እንድሕር ዳ ኮይኑ ዝሓለፈውን ምስጢር ቁርባን ክንዛረብ ከለና ተንኪፌ ነይረ ማለት እዩ ክቡራት ኣሕዋት ሰምዓኒ ከም ዘለካ ኣሚነ ክቡር ሓወይ ዝዛረብ ኣለኹ ማለት እዩ ሰምዓኒ ኣለካ ኢለ ማለት እዩ ምናልባት ፓውዝ ኮይኑ ስለ ዘሎ ንካልኦት ክኸውን ስለ ዝኽእል ትመልሲ ኣብ ናይ ቅዱስ ቁርባን ማለት እዩ ክንገብሮም ዝግባኣና ቅድሚ ቅዱስ ቁርባን ግዜ ቅዱስ ቁርባንና ድሕሪ ቅዱስ ቁርባን ክንገብሮ ዝግባኣና ነገራት ኣለዉ ግን ዝበዝሑ ግን በዓልና ንውስኾም ነገራት ኣለዉ ለምሳሌ ካብቲ ሓደ ተሓተተ ሕቶ ንሱ እዩ ማለት ለምሳሌ ክዳንና ወይ ከዓኒ ቅዱስ ቁርባን ተቐበልና ልብስና መዓስ ክነውፅኦ ዝብል ያው ብደረጃ ቤተክርስትያን ተፃሓፈ ነገር የለን ብስርዓት ደረጃ ማለት እዩ ግን ቅዱስ ቁርባን ምስ ተቐበልና ግን ዕራቆትና ክንከውን የብልናን ዝብል ሓሳብ ኣለዎ ማለት ቅዱስ ቁርባን ተቐቢልና ዕራቆትና ክንከውን የብልናን ስለዚ ቅዱስ ቁርባን ተቐቢልና ክሳዕ ንድቅሰሉ ዘሎ ግዜ ጌርና ተፃሕና ተመራፂ ማለት እዩ ቅዱስ ቁርባን ተቐቢልና ክሳዕ ንድቅሰሉ ግዜ እቲ ዝለቢስናዮ ዝወዓልና ልብሲ ጌርና ተወዓልና ይሓይሽ እዩ ጌርና ተደቀስና ፀገም የብሉን ግን እንተውፃንያ ወላ ሓንቲ ሽግር የብሉ ማለት ክሳዕ ንድቅስ ጌርና ፀኒሕና ካልእ ልብስና ጌርና ክንድቅስ ንኽእል ኢና ኣነስ ምስ ልብሰይ ክድቅስ ዝብል ተሎ ምሻሎ ልክዕ እቲ ሰብቲ መርዓዊ ኮይኑ እዩ ዝውዕል ነታ መዓልቲ እያ ክርስቶስ ዝኣክል ጎይታ ስለዝተቐበለ ወይ ከዓ ጎይታ ኣብ ሰውነቱ ስለዝሓዘ መርዓዊ ወይ ከዓ ንጉስ ኮይኑ ዝውዕል ማለት ስለዚ ምስ ልብሰይ ዝሓድር በቃ ልብሰይ ከውፅእ ኣይደልኒ ዝብል ተሎ ኣይክልከልኒ ኣይ በቃ ካልእ ልብሲ ክልብስ ኣለና ኢለይ ተኽዳነይ ዝብል ተሎ እውን ኣይክልከልኒ ማለት ምናልባት ዘላትና ሓሳብ እዚኣ ትመስል ኣብ ዝሓለፈ እውን ስለዝተምሃርናሉ ብጣዕሚ ከቢድ ነገር ኣይኮነን እዚ ወይ ከዓኒ መሰረታዊ ነገር ኣይኮነን ማለት ግን ልብስና ጌርና ክንውዕል ኣለና ክሳዕ ንድቅሰሉ ግዜ ማለት እዩ እዚኣታ ናተይ ሓሳብ ዘላ ምናልባት ዝጎደለ ተሎ ኣሕዋተይ ክምልኦ እየ ማለት እዩ ካልእ ብዙሕ ኣሎ ማለት ምናልባት ግዜ ስለዘይኮነ እምበር ተቐረብካዮ መኣዲ ክትውድኦ ኣለካ ክተተርፍ የብልካን ዝብል እዚ እውን ጌጋ እዩ ኣብ ቤተክርስትያናዊ ይኮነ ማለት ብልማድ ዝመፀ እዩ ካልእ ከዓ ሰብ ከፋንወካ ኣሎ ወይ ከዓ ሰብ ምሳኻ ጎኒ ጎኒኻ ክኸይድ ኣለዎ ዝብል እዚ እውን ቤተክርስትያናዊ ይኮነን እዚ ትክክል ሓሳብ ኣይኮነን ሰብ እንተሃለወካ ፅቡቅ ተዘይሃለዎም ፀገም ዘለዎ ኣይኮነን ካልእ ምሰብ ክትበልዕ የብልካን ዝብል እዚ እውን ጌጋ እዩ ሰብ ክትበልዕ ትኽእል ኢኻ መኣድኻ ናይ ግድን ወዳኢ ዝበሃል ኢለን ክተተርፍ ትኽእል ኢኻ ማለት እዩ ካልእ ነገራት ኣሎ ማለት እዩ ሰላም ክትበሃል ኣይትኽእልኒ ኢኻ ዝብል ሰላም ክትበሃል ትኽእል ኢኻ ምንም ፀገም ዘሎ ኣይኮነን ደጋዊ ነገራት እዩ ዝኽእሉ ነገርና ክንጥንቀቐሎም ዝግባኣና ጥራሕ ኣብ ናይ ቅዱስ ቁርባን ክንጥንቀቐ ይግባኣና ያው ፅፍርና ክንሰዶ የብልናን ጡፍ ክንብል የብልናን ጨጉርና ክንላፀ የብልናን ርሑቕ መንገዲ ነዊሕ መንገዲ ክንከይድ የብልናን ክንዛረብ ብዙሕ ዘረባ ክንዛረብ የብልናን ዓዊልና እውን ክነንብብ የብልናን ምክንያቱ ዝቐበልና ከይወፅእ ብኣፍና ከየምልሰና ማለት እዩ እዚ ዝጥንቃቐ ጥራሕ ክንገብር ግባኣና እምበር ብጣዕሚ ክሳይ ዝኾነ ነገራት ኣቲና ክሳይ ንግበር ኣሎ ቅልል ቅልል ዝበለ ነገራት ኣቕሊላ ንርኣዮ ክንሓትት ዝግባኣና ኸ ነባት ነብስና ክንሓትት ንኽእልና ማለት እዩ ኖታ ዝወሃብ ዘሎ ኩሉ ነገር ንውስነ ማለት ኣይኮነን ከም ዝበልኩኹም ብውሳኔታት ንካህናት ስለ ዝምልከት ካህናት ክውስንዎ ይኽእሉ እዮም ማለት እዩ ንኻብ ከምዚ ኣንፃር ክትርድኡና ኣሌክስ ሓዊ ኣውፂኻ ትኾንካ ናብኻ ክቐፅል ተመሊስና ሕቶ ንቕበል ሽዑ ኣለኻ ኣሌክስ ዲያቆን ሃወይ ቃል ህይወት ይስማዓሉ እሺ ኣለኹ እሺ ቀፅል ወዛ ሓውና ዘልዕሉ እውን ምናልባት ካልእ መዓልቲ ከም ኣርእስትና እንምለሶ ፅቡቕ ነይሩ ብልማድ ዝመፀ ብዙሕ ግዜ ከም እተቕሶ ፀናኻ ጥንስቲ ንኣብነት ነፍሰ ፆር ቅዱስ ቁርባን ክትቀበል የብላን ብተወሳኺ
ቅዱስ ቁርባን ክቅበል ዘለዎ ዝዓበየ ዝኣረገ እዩ መንእሰይ ክቅበል ኣይምረፅን እዩ ዝዓይነቱ ብዙሕ ናትና ናይ ሕብረተሰብና መበገሲኡ ዘይፍለጥ ዓይነት ተኣሽመሎ እሞ ንሱ ከም ካልእ ኣርእስቲ ክንመለሶ ንኽእል ኢና እንድሕር ኣድላይ ኮይኑ እታ ናብ ዘምፀኒ ኸይድ ገብረ እግዚኣብሔር ተመሊሱ ለበስለን ሕራይ ክትከይስካዓ ትኸይድ ሕቶኻ ዓይነት ወፂኻ ስለ ፀንሐከ ፈውስ ኮይና ስለ ፀንሐት እያ ተመሊስ ከረፊ ይኹን ይቕሬታ مستحتنو يعريتا قال هي وتسمع علي تمليس اللي انا تمليس اللي قال حجي حفشه انا انت كوص دحان كحيزكم ناب قالون كيتوكم تحت نمتى امسي امسيلكم بزعبا ناي قدوس قربان ديتيل اتيو ابتوشتي ቅድሚ ምትንታናውን ኣብዙ ኣጋጣሚታት ስለ ዘጋጥመኒ ቅድሚኡ ዘሎ ከምዚ ክትብሎ ፀናዕኩም ሰብ ክትበልዕ የብልካን ሰላም ክትብል የብልካን ቅዱስ ግዳንካ እዚታት እዚውን ከም ሓደ ርእሲ ጌርኩም ከተምፅኦ ስለዝደለኹም ምክንያቱ ምሱ ማለት እዩ ሓደ ሰብ ቅዱስ ቁርባን እንታይ ምዃኑ ከይፈለጠ ወይ ፅቡቅ ጌሩ ከይተረድእ እንተ ደኣ ኣቢሉ እቲ ሰብ ዝብሎ ስለዘተጉሮ ኣብ ብዙሕ ኣጋጣሚታት ስለዘጋጥሚ ኣነ ከምኡ ሓቲተ ይቕረታ ናብ ካልእ ከይወስደኩም ተረዲእኒ ኣሎ ማለት ንዓይ سلام بهذا يقولون زيادة حسابكم قوم عينتون سناي زيادة مسبات نفسنا ممكن الزهرة بقبعنا معناته نحن خنوسن عين خيلنا نحن خنوسن سلا زي نخيل كأبات نفسنا تسب زيادة قرب وصل زخنا السوق فلت أخالي نفسه كسب نحن خنفلت نحن حفا جنرال زخنا ايديا نمشي بات ناكسين قبل زلنا ماتي جن زيادة نتنا بات نفس لزلو خاني عبز من الاستراح ديكونا خيركم مسبات نفسكم تزاريكم كتقبلوا تخليهم زخنا نقدر تقبلوا خلهم ناتهم أفلوت أخت قبرات خودهم ناتو كمان لعلسهم زيادة سلز فلتهم ماتينا زيادة وناي كانت حلفنا حق زرا خمس جبور مبال أو سلطاننا ما يكون ناتنا جن بتمرت درجة جن ياو كم زلوا كم زيلن كم زتباهي نيروخ نبلنا خالينا كما رسلنا تجمع لنا كن هزاينا حريحونا متى خاص لزحات كنا جزائر عملاقي خبرنا أي تدفع دم ما نسخاون كل زي متى خا كابخم بزح كن مهار سلندر لماتي أي تدفعنا كبر حونا ناك عليه وتسمع لنا بحط خام زحات لزتها مهار ما عادي قاليو تسمعنا كان حنك حيزكم انا قم دغ ما سلازحزت سبسي مبرق خونو سلازدلكم بالي قاليو تسمعنا بتعم صبوتنا هيرنا كن مصينا هن مارينا يغني يلنا سنش حجزاتكم حوات حتى لكم دي اتناتيوس اماني مالبات حساب نحد اخوي نحر عليك سكتوي لي قصل بك عليك حوش قصل እሺ ከም እንሪያ ዘለና በታ አንተ በግልጽ ልኩም ዝነበርኩ ሐሳብያ ማለት ናይ ማርቲን ሉተር ምናልባት ዲያቆን ወይ ምናልባት ንሕና ዝበልናዮም ክመስሎም ምንባል ድምፂ እሺ እቲ 100,000 ኣጋንንቲ ክብሎም እንከሎ ማርቲን ሉተር ንሕና ዝበልናዮም ከይኑ መስሎም ባዕልና ጠንቆልና ይኸይኑ መስሎም ካብ ባዕሉ መኸኑ ንኸንርኢ እዩ ኣብዚኣ the large catechism ትብል ዘላ ናይ ማርቲን ሉተር አንተ ወዝራናያ ስሞል ካቴኪዝም large catechism ድማ 5 ምዕራፍ ማለት ቀዳመይቲ እዚኣ ካልአይቲ ሳልሰይቲ ራብዓይቲ ሓምሸይቲ ኣብ ሓምሸይቲ ቁፅሪ 12 Ishi. With this word, you can strengthen your conscience and say, if 100,000 devils together with all fanatics should rush forward, crying, how can bread and wine be the body and the blood of Christ? etc. I know that all spirits and scholars together are not as wise as is the divine majesty in his little finger. Now here stands the word of Christ. Take, eat this is my body. Drink ye all of it. This is the New Testament in my blood. etc. كمنا بدأت حساب يقصل حساب ناي مارتين لوتر بحفشو እቶም ሊቃውንቲ ኢና ዝብሉ ወይ ድማ መናፍስቲ ብምባል እዩ
ዝጠቕሶም ተኣኪቦም ኩሎም እኳ ክንዲ ናይ ኣጻብዕቲ ናይ ጎይታ ክኾኑ ኣይክእሉን እዮም ከም ልክዕ ከምቲ ናይ መለኮታዊ ሓይሊ ናይ ሓንቲ ኣጻብዕቲ እኳ ክኾኑ ኣይክእሉን እዮም ዋላ እኳ ከመይ ኢሉ 100,000 ኣጋንንቲ ተኣኪቦም 100,000 ኣጋንንቲ እዩ ዝብሎ ከመይ ኢሉ ህብስትን ወይንን ናይ ጎይታ ኣማናዊ ስጋን ደምን ክኸውን ይኽእል ዋላ እንተበሉ ዋላ እንተበኸዩ ናይ ጎይታ ቃል ግና እዚ እዩ ብምባል ህንኩም this is my body drink you all of it this is the new testament in my blood ስጋን ደምን ናይ ጎይታ ክበልዑ ከም ዝኣዘዞም ባዕሉ ይጠቅስ ማለት እዩ ስለዝኾነ ማርቲን ሉተር እኳ ከይተረፈ ኣብ ናይ ጎይታን ስጋን ደምን ዘለዉ እምነት ዝተፈለየ እዩ ብጣዕሚ ዝተፈለየ እዩ ማለት እዩ ስለዝኾነ እታ ቅንዕቲ ቤተ ክርስቲያን ሕጂ መፂኡ ሓድሽ ፓስተር ዝነገረና ዘይኮንና ክንመዝና ዝግባአና ብዙሕ ግዜ ቤተ ክርስቲያን ንክርስቶስ ኣይትሰብኮን እያ ስእልን ምስልን ከምዚ ክብልና እንከለዉ ብንሰምዖ ጥራይ ንፍረድ ባዕልና ርእሲ ኣለና ዝሓስብ ኣእምሮ ተዋሂብና እዩ እታ ቤተ ክርስቲያን ንፍለጣ ኣብ ከይፍለጥና ኣብ ፕሮቴስታንት ዝኸድና ኣሕዋት ኣለና ድማ እቲ ጀማሪ ናይ ፕሮቴስታንት ዝኾነ እኳ ዘለዎ እምነት ካሊእ እዩ ስለዝኾነ ቀዲምና እኳ ናብኡ ንመለስ ነታ ቤተ ክርስቲያን ቀዲምና ነታ ቤተ ክርስቲያን ንኽንረክብ መጀመርታ ናብ ማርቲን ሉተር ከማ ንመለስ ማለት እዩ ናብ ካልእ ሃዲስና ከም ዘለና በዚ መንገዲ እዚ ክንርድኦ ይግባአና እዚኣ ነራ ዲያቆን ሓወይ ከይነብዝሕ ካልእ ሕቶ ዘለዎ ሰብ እንድሕር ሃልዩ እሺ ቃልዮት ይስማዓልና ኣሌክስ ሓወይ ቃልዮት ይስማዓልና ብድጋሚ ናይ ህይወት ቃል ይስማዓልና ምናልባት ሳምራዊ ሓውና ኣብ ታሕቲ ዝበሉ ሓሳብ እንታይ ንሕና ናይ ፕሮቴስታንት ትምህርቲ ንዓና ትምህርቲ ክኾነና ወይ ናይ ሉተር ሓሳብ ንሕና ከም ኣርጊመንት ጌርና ዘምፃናዮ ዘይኮነ ያው ከምኡ ኢልና ምስ ጠቐስና የለን ስለ ዝበሉ መናፍቃን ያው ናይ ኣቦኦም ትምህርቲ ክንሪኦም ስለ ዘለና ኢና ስለዚ የንበብዎ እምበር ያው ንዓና ዝጠቕመና ኣይኮነን ምክንያቱ ስለ ቅዱስ ቁርባን መፅሓፍ ቅዱስን ግልፂ ኣቦታትን ግልፂ እዮም ማለት እዩ ዶንጌኻ መፅሓ ኣይትኸውን ካብ መፅሓፍ ቅዱስን ካብ ናይ ኣቦታት ትምህርቲ ኣርኢና ኢና ግን የለን ስለ ዝበሉ ቢያንስ ትሰብካ ክሪኡ ንሕና ኮነ ኢልና ንኸሶም ወይ ከዓ ባዕልና ዝኸሶም ዘለና ስሮም ኣፋላሲ ንሰርሕ ዘለና ከይመስሎም ባዕልና ከሲስና ባዕልና መልሲ ንህብ ዘለና ከይመስሎም ሉተር ዝበሉ ሓሳብ እዩ ማለት እዩ እሱ መዓል ክንደይ ክሳዩ ካልእ ጉዳይ ግን ንዓና ሓሳብና ንብል ዘለና ያው ስለ ቁርባን ዝነበሩ ኣረዳድኣ ናይ ሉተር ካብዞም ሕጂ ዘሎ ፕሮቴስታንት ዝተፈለየ ምዃኑ ንሱ ዝረሓቐ ያው ንሱ ናብ ክርስትና ዝቐረበ ትምህርቲ ከም ዘለዎ ንሶም ግን ዝያዳ ካብ ክርስትና ከም ዝረሓቑ ንምርዳእ ያው ኣቦኦም ንኽነፍልጦም ናብ ኣቦኦም ከነላልዮም ኢልና ነቦኦም ክነፍልጦም ኢልና ኢና እምበር ሉተር ንዓና ምንም ኣይኮነን ማለት ሉተር መናፍቕ እዩ ሕጂ ማለት ምንም ትርጉም የብሉ ንዓና ግን ያው ድሓን ትምህርቲ ክዛረብ ከሎ ግን ያው ትምህርቲ እዚ ነይሩ ኢልና ምዝራብ ክፋዝ ዘሎ ይመስለንን ብካልእ ከይትርዳእ ዲያቆን ማለት እዩ ዶንጌኻ ስለ ዝመፅኻ ይመስለኒ እኛ ቃል ህይወት የስማዓልና ብድጋሚ ንኣሕዋት ምናልባት ክንውድእ ሕቶ እንድሕር ደይብልና ኮይኑ ዘይተርፍ ሕቶ እንድሕር ኣሎ ኮይኑ ኣብ ሓዊ ተቐበለልና እሞ ክንውድእ ከም ፍቓድ እግዚኣብሔር ማለት እዩ እሺ ኣማኒ ሰላም በልና ካብ ሰላም መፅኻ ሰላም ክቡራት ኣሕዋት ሰላም እግዚኣብሔር ምስ ኩላትኩም ይኹን ኣረረ ወልዴስ ድዮም ወስደትኛ ኣይኮንኩን ወልደ የሱስ እንጂ ጆስ ሞ ይበልኩ ዝጀምር ወልደ የሱስ ምን ኣይኮንኩን ኣረ በስመ አብ በቃ ወልሽ ድምፅኹም የተማሲል ተማሳሲሉ ሰላም ዲኹም ኩልኹም እግዚኣብሔር ኣምላኽ ስለ ኩሉ ነገር ዝተመስገነ ይኹን ቃል ህይወት ተስማዓልና ኩልኹም ዝተምሃርና ኣብ ልብና ሓድረልና ኣገልግሎትኩም ክኸልና ብሓቂ እዚ ትምህርቲ እዚ ሓቃይ ሰፊሕ ትምህርቲ እንድዩ ምናልባት ምስቲ ዓቕሚ ናይ ሰብን ምስቲ ኩነታት ናይ ስታይን ትኸዱ ኣለኹም በብስታይ እናገበርና ክንሕዞ መታን እቶም ሰማዕቲ ግን እዚ ብምኽንያት ናይ መናፍቃን ዝገብርዎ ምቅላል እቲ ረዚን እዚ መስጢር እዚ ጎይታናን ኣምላኽናን መድሓኒና ኢየሱስ ክርስቶስ ክብሪ ንስሙ ይኹን እዞም ኣገደስቲ ምስጢራት እዚኦም ከም ተራ ነገር ተዛሪቡ ጥራይ ኣይኮነን ኣሕሊፍዎም
بقال مهيرو أسفح مهيرو بقال مالتيو بتجبار فصيمو بتأزاز كا أف محلالي في مالتنا بالنت تمكت نترارينا بزعبات تمكت أسفحو أركيقو مهيرو تزمسني قديم زغور زرر مالتيو تطميقو كلهم أطمقوا إلى دما نبوتاتنا هوريات دما إخوة مالتي قدس كروان تماساسالي بزعبا قدس كرو زعاسقو اندومون مهيرو انجرا هيوت مخانو أسفح مهيرو يوان سنجل عرف تشتا زالو مسبوتاتنا خوف إلى دما نزل مستير زدما بتاقبار أرئيو نحرقات حتيات وصود إلى دما بتأزاز دما محلالي فعجي مسارة هاوزخوانا ما أكل ناي مستيرات مستير ولو بوتات نازل مستير زي نالا دحان حوات سلازبالو واحد جناقو كأتي كون جن حدا نجر جن مثالو ناي زم بلات اللي خم حواتنا بتم بروتستانت أبزلهم نزل مقبال أما صح كل صد قلت تزاري بزلون مدما تروقا مزيد لي نجارات نعم نزيه هان سونجل معرفة شدوش زلسي كترجمون يوم دفتنو قالوا ويدما إمناتي له حانت قالكم اختبالي ما مثلنا على تخيين وحالكم كابر بعد شمون تنجميرو قويتان يسكرساسي انجيرا هيوت اندابلا زرزيرو مسير الله انجيرا هيوت أنا إيه أبوتاتكم أبرخام أنا بالعمو موتو كاوز بلع زبلا من أنت خيموت كاب سماي زورد انجيرا هيوت زيو اتخاف سماي زورد هيو انجيرا هيوت أنا اندابلا تقصيلو كابزي انجيرا زبلع زبلا زر علم كنبريو إذا أنا من أنت هيوت نعلم زبو انجيرا خاي لشعو قويتا يسرقو يزول نتزبلو زولو انجيرا هيوت كاو تزيبل عيهم هيوت يبلكمن كاف سمع وريد زولو انجيرا هيوت اني خبل صنيحو ازي انجيرا هيوت زد ما يلشعو انتايلو امنتيلو وي قاليلو ايبلان كافيم صيم مزقالزي انتايلو ازي انا من هيوت عالم زبو انجيرا خا سغاي ايو ترجموا يا قويتا حسابكم ازي انجيرا هيوت تبهيل زولس انتايس سغاي ايو كافي مسي قالو ايو امنتيو لك بزعبا امنت الزارب يبلع على زلم عرف منياتون قويتا سمع وزن رفت وانتي زي امنت له لك ايهود نخبرهم نخبلعو تامراس لزغبرت اي سعو وزن نبر نيره اسم نزي انجرا حلاف انجرا زي كونه نتزل علماو انجرا نخدليو نا امنت نخمصون نزي مستير زدما نخبقعن يمهرهم نير مالتي بزعبا امنت رايق نتوم زامنوا نهابوتاتنا حواريات وين كيترفون الساعتكم كان دحردت كورد لهم لهم زعز مستير زغزارب كله مالتي سلازي ازي انجرا هيوت ازي سغو ايو ازي السغاي لزو مهاره دما نبوتاتنا حواريات ما اخلون كاين دما انكم السغاي نحدقت حتى توصلوا ويل دما حجي كلتا نجر مسراوتا نجر كنحز علينا بزعبا قدس قربان كزرم كله بروسانت حوان تليهم حدا انتاي ايو زبلكم ملسالو انتاي ايو زوسر زلسي انتاي مثالي دي مثالي ده ولا حد تقصي لنا مسح قدس انتاي ايو سغو ايو غويتا بزوله مسارت مالتي ناي غويتا سغا ايو انتيلنا دما مدحنيتي فوسي مالتي مزدحنت قطتا وركبالو ناي غويتا سغا ايو اندابلكايو مزدحنت ركب يولن كتبلو كم يغرقال زن غويتا صافي يخون مالتي ناي غويتا سغا مزدحنت ركب يولن مبال زي عابي كحدات يخون سلازي كاين وحالكم حوات انتي خبل داديه سلامنتاي غنافكم وعينت عشنت عاتيوم انترايلنا غن نابز كل زب صحتهم حانتي طنقلا نسا دما انتايا اتا دحنت بامنت طراي تبل مس مصحف قدس زيت قادو ا مصحف قدس زيلا مس كل ناي مصحف قدس حساب دما تغاچو دوكترين سلازلاتو كابزيا نفساي نخغبرو هلو كاب طنقت وصيوم كاب منفساوي كريستناوي زخونه سنه مغبار لقيقوم كابزي عب مستير زي قدس سغان كور دمن ناي غويتا دما كهيدوم مالتي منياتو حساب مصحف قدس زو وصاي زخونت بعلم زمسرتوا دوكترين سلازلا امنت طراي تبر مالت سلازي كبرات حوات ناي غويتا سغايو انترايلو مصحف قدس سغويو سغو انت خوين دما مدحانيتي مالتي نحدقت حاجات زفاسسي نالات اوراين حنت خم بقولكم مستغزيون سلازخاده اوراين مرافت 10 فقرت شعته زلو من انت تدحرواي كصنع يليلو ناس دحرواي مثالي زنبر ابزا حلفه بزا مثالي لازمهرنا نتقداماي سعر يلو سعيرو طراي غنا يكونن بزي فقاد زي بتحنس انا حوارو زاكل التسوء مسوءات السغا يسوع كريستوس تقدسنا لنا يلو حنساب نحوار تسوء اذا حنساب تسوء زي ادما
ቅዱስ ጳውሎስ ቆዳ ቆሮንቶስ ምዕራፍ 11 ዘሎ እታ ንሕና ንባርኻ ጽዋዕ ወይ ድማ ንሕና ንቆርሳ እንጀራ ምስ ጎይታ ሕብረት ዘለዋ ዳይ ሞለት እንዳበለ እዛ ዕለታዊ ንቆርሳ ወይ ድማ እንሳተፋ ምስ ናይ ጎይታ ስጋን ደምን ሕብረት ዘለዋ ምዃኑ እንሳ ምዃና ንዓ ከም ንሳተፋ ገሊጹ ኣሎ ማለት ስለዚ ምናልባት ብዙሕ ስለ ዝተባሃለ ሕጂ ከይፍርስ ኣነ መሊሸ እታ መሰረታዊት ነገር ግን እቲ እንታይ እዩ እዚ ኣብ ዮሐንስ ወንጌል ምዕራፍ 6 ብዓቢ ድማ ጎይታ ማቴዎስ 26 ክህቦም እንከሎ እንታይ ይሂብዎም እንታይ ይውሰድልዎም ቅዱስ ጳውሎስ ከነይቲ እዩ ካብ ጎይታ ተቀቢለ እሞ ጎይታ በታ ተዝሓዘ ዘላ ዓለት እንጀራ አልዓለ እንዳበለ ተዛሪቡ ዘሎ ነታ ስጋ ጎይታ እዩ ማለት ስጋ ጎይታ እንተ ኮይና ዛ ንሕና ንሳተፋ ዘለና ድማ ንሳ ድማ ንድሕነት ዝተዋሃበት ዝተቆርሰ ስለ ዝኾነ ምስ ድሕነት ድማ ርክብ ኣለዋ ካልኣይ ነገር ድማ ካብዚኣ እንወስድ ነቶም ምእመናን ድማ ካብዚኣ ምስ ንወስድ ክልተ ነገር ኣድልየና ክልተ ነገር ምግባን ምርዳእን ማለት እዩ ከይተረዶን ከይተገቦን ካብዛ ቁርባን እዚኣ ክወስድ ዝኽእል ምሰል ስልጣን የብሉን ከይተረዶ ማለት ከይኣመነ እንታይ ምዃኑ ከይፈለጠ እንታይ ምወስድ ከም ዘሎ ከይፈለጠ ማለት እዩ ካልኣይ ነገር ድማ ከይተገቦ እዚ ድማ ከይተነሰሐ ከይተዳለወ ማለት እዩ ስለዚ እዚ ክልተ ነገራት እዚ ድማ ብግምት እቲና ካብዚ እንጌር ሃወት እዚ ተሳተፍቲ ክንከውን እግዚኣብሔር ኣምላኽ ብፀጉ ይደግፈና የቕሬታ ብመወዳእታ መሊሻ ነው ይሕልኩም ዝተባሃለ ኩሉ ኣብ ልብና ይሕድሮ ናቶም ካብዚ ምስጢር እዚ ወፃኢ ዘለዎ ድማ እግዚኣብሔር ኣምላኽ ናብዚ ምስጢር እዚ ምለሰልና ቴንክ ዩ ኣሕዋት አሜን ቃል ሕይወት ይስማዓልና ሓውና ዓንደ ማርያም ሓቂ ዓንደ ማርያም እንጂኮ ምስጉም ስወለት ኮ ተዚ ድኒ እንፃ ያሳጊር ንፀኒሕና እንዳቀያየር ኳሻጊር ምእታው እንዳኾኑ ተራኸር ኮለና ወታው ኮለና ቢና ቀያይሮ ፀገን ይብል ብጣዕሚ ደስ ዝብል ብጣዕሚ ፅቡቅ ትምህርቲ የሚክሮምና ማለት እዩ ምናልባት ኣብታ መጨረሻ ዝበል ሓሳብ ታይ ፅቡቅ ነገር ኢልካ አንተ ይሁን አሌክስ ተጣይሷ ነይሩ ማለት እዩ እንታይ ዝብል ሓሳብ እዩ ስጉ እንደምን ይኹን ከልና ኣብ ታሕቲ ወርዲሉ ምዕራፍ 6 ቁጥር 3 አካባቢ ማለት እዩ ስጋ ግን ገለ ይጠቅምኒ ስጋ እኮ ገለ ነገር ይጠቅምኒ ስለዝብል ያው ስጋ ይጠቅምኒ ዝብል ዘሎ ስለዚ ስጋ እንደምን አይኮነን ዝብሉ ሰባት ኣለውና ብጣዕሚ ዝገርም ማለት ስጋ ይጠቅምኒ ዝበለ ዘሎ ናይ ክርስቶስ ስጋ ይድሕዳ ዝብሉ ኮይኖም ናይ ክርስቶስ ስጋ ይጠቅምኒ ናይ ብሓቂ ስጋ አይጠቅምኒ ዝበለ ጎይታ ናይ ክርስቶስ ስጋ ይድሕዳ ዝብሉ ኮይኖም ናይ ክርስቶስ ስጋ ይጠቅምኒ ክንብል ንኽእል እዚ ዓብ ክሕደት እዩ ማለት ምክንያቱ ሓንሳ መስዋዕቱ ብምቕራብ ብስጉይና ዝተቀደስና ኢሉ ሓቂ ዕብራውያን ምዕራፍ 10 ቁጥሪ 10 ገሊፅና ፅንሕ መምህር ዓንደ ማርያም ሓንሳ ንሓባሩ ዝኸውን እንታይ መስዋዕቲ ብምቕራብ ክርስቶስ ብስጉይኹም ዝተቀደስኩም ለና ማለት ናይ ክርስቶስ ስጋ ዝተቀደስናሉ ዝደሓናሉ ስጋ እዩ እንጂ ናይ ክርስቶስ ስጋ አይጠቅምኒ አይባሃልን ስጋ ገለ ነገር እኮ አይጠቅምኒ ስለ ዝብል ያው ናይ ጎይታ ስጋ አይጠቅምኒ ዝብል መናፍቃን ኣለዉ ኣነ ድዒ ከመይ ዓይነት መንፍቅና ከም ዝኾነ ብጣዕሚ ዝገርም ምስጢሮስ ከማን አይበሉን ዝኽሕደት እዚ ኣርእሱን አይበሉና ናይ ዘመንና ሓደሽቲ መናፍቃን ማለት እዩ ስጋ አይጠቅምኒ ኢልዎ ዘሎ ያው ናይ ስጋዊ ተሓሳስባ ስጋዊ ትምኒት እምበር ናይ ክርስቶስ ስጋ ይጠቅምኒ ክንብል ኣይንኽእልና ከምኡ ዝብል ዝደፍር ክርስቲያንም ዘሎ ኮይኑ ይስማዓነ ኣሕዋትና ግን ያው ካብ ክርስትና ቁርብ ሸተት ኢሎም ስለ ዘለው እዮም ደፊሮም ዛረቡ ቃሉ ያው እግዚኣብሔር ምሕረት ክገብረሎም ይቕሬታ ክህቦም ንልምን ኣሎ ማለት እዩ ጎይታ ምስ ተባዕሉ ይዓድሎም ምናልባት ሕቶ ወዲና ይመስለኒ ወዲና ይመስለኒ ሓቂ ኣሕዋት ምናልባት ኣብ ታሕቲ ትሕቶላ ኣነ ከየም በብዮም ዝመፁ መስለኒ ብራዘር ፎርጌት ትብል ዘላ ፎርጌት ፓስት ፕሬዘንት ትብል ዘላ ቀዳማይ ቆሮንቶስ ምዕራፍ 11 ቁፅሪ 27 ናብቦ አንወሩ ዝሊ ወይ ከዓ ከይተገብኦ ዝወሰዱ እዩ ዝብል ዘሎ ማለት ነብሱ ከይሓኸኸ ከይተገብኦ ዝወሰዱ እንታይ ኣሎ ኣብ ገዛ ርእሱ ናይ ጎይታ ፍርዲ ኣለዎ ናይ ጎይታ ስጋ እንደምን ፍርዲ ኣለዎ ይብል ማለት ስለዚ አንወሩ ዝሊ ዝብል ዘሎ ከይተገብኦ ማለት መቸም ከምቲ ስኹም ተሓስቦ ወይ ከዓ ከምቶም ዝኣምኑ ዝሓስቦ ተራ ነገር ነይሩ ትኸውን ቅዱስ ስጉኡን ክቡር ደሙን ከይተገብኦ ዝወስዱ ዝብል ሓሳብ ኣይመሃለዎን ይብል ምናልባት ኣሌክስ ሓወይ ሒዝክያ ተለኻ ወይ ዓንደ ማርያም ሓወይ ኣብኡ ከለኻ ባንብበሉ ቀዳማይ ቆሮንቶስ ምዕራፍ 11 ካብ 27 ናንብበሉ እሞኒ ክንውዳእ ከለና ነዊሕ ሎ ሰዓታት ብጣዕሚ ሒዝኩም ኣለኹም መፅሓፍ መምህር ዓንደ ማርያም መፅሓፍ ከሓዝኩን ንሓን ወላ ካብዚ ክስታትኩን ያንብብ ክልትኒ እሺ ቀዳማይ ቆሮንቶስ ምዕራፍ 11 ቁጥሪ 27 እሺ ምናልባት ቅዱስ ዮሐንስ ነው ይለሎ እንዲ ኃጢአት እንተገበርና እስከ 27 ምሽ
እሺ ስለዚ ከይተገብኦ ዛንጌራ እዚኣ ዝበልዕ ወይስ ፅዋዕ ጎይታ ዝሰቲ ንሱ ኣብ ናይ ጎይታ ስጋ እንደምን እዩ ዝዕግብ ዝብድል ኣነ እቲ ዝገርመኒ ዘሎ እቲ ምትርጓም ኣየድልዮን እዩ እንዳበሎ ነቲ መፅሓፍ ቅዱስ ኦኬ ስጋይ እንደመይን ዝብሎ ዘሎ ግን ቃል እዩ ኢሎም ግን ትርጉምዎ እታ ትገርመኒ ንዓይ እዚኣ ሓደ እቲ ድፍረት ማለት እዩ ካልኣይ ማለት ንሓደ ቃል ክትርጉሞ ትኾንካ እውን እኮ ሕጂ እዛ ቃል እዚኣስ ከምኡ ኢልካ ክትርጉሞስ መን ነጊርካ ወይ ድማ ሃመን ተቐቢልካ ተይልካ እኮ ካብ ባዕሊ ይኮነን እኮ ዝተቐበሎ ወይ ድማ ዝመሃሩ ፓስተር ኣሎ ኩላቶም ክትርጉማ እንከለዉ ከይዶም ኣብ ሉተር ኣይበፅሑን እዮም ሉተር ከምኡ ስለዘይተርጎሞ ኣብ በዓልቸውን ካልቪንስ ገለምታት ግን ክበፅሖም ማለት እዩ ሕጂ እቲ ምትርጓም ኣይኮነን ተፀልዩ እቲ ምትርጓም ኣይኮነን ተፀልዩ ማለት ምትርጓም ኣብ መፅሓፍ ቅዱስ ክትርጎም ዝግብኦ ብዙሕ ነገራት ኣሎ ማለት እዩ ካብ መን ተቐቢልካ ያስትርጉም ዛዓንተ ትገልፅዎም ነበርኩም ሃዋርያን ኣበው ዝበሃሉ ቦታትና ሃዋርያት ካብ ጎይታ ኮፍ ኢሎም ተማሂሮም ከይዱ እውን ትርጉመሎም ነይሩ ቦታትና ንበይኖም ገይሩ ይገልፀሎም ወይ ድማ ይምህሮም ነይሩ ካብ ሃዋርያና ኣበው ድማ ዓብይ ድማ በዓል ቅዱስ አግናጢዮስ ቅዱስ ቀሌሜንጦስ ቅዱስ ፖሊካርፕ እዞም ኩሎም ኣብ ቦታ እዚኦም ሃዋርያን ኣበው ዝበሃሉ ድማ ካብ ሃዋርያት ተቐቢሎም ዝተርጓሜ ዘመሓላልፍዎ ኣሎ ብዛዕባ እዚ ምስጢር እዚ ማለት ዓንተ ኩሉ ስለዝገለፅኩሞ ናብኡ ኣቱን እየ ሕጂ ሓደ ሰብ መፅኡ ድሕሪ 1500 ዓመት ወላ ድሕሪ 1600 ዓመት ኦኬ ሓድሽ ትርጓሜ ኣምፅኦ ኣለኹ ኢሉ ሓድሽ ትርጉም ከምፅእ ከሎ ግን ካበይ ተቐቢሎ ትርጉም እዚ መን ነጊርዎ ካበይ መን ብጣዕሚ ዝገርም ማለት እዩ ድፍረት ማለት ንነፍሶም ዘይምፍታሽ ማለት ኣብ ቃል ኣምላኽ ባዕልኻ ክንድኡ ድፍረት ስታይ ምግባር እዚ ቁርብ ክትሓስብሉ ይላቦ እቲ ቃል ግን ኣብዚኣ ከም ዝበለና ነዚ ስጋ እዚ ወይ ድማ ስለዚ ከይተገብኦ ዛንጌራ እዚኣ ዝበልዕ ወይሲ ፅዋዕ ጎይታ ዝሰቲ ንሱ ኣብ ናይ ጎይታ ስጋ እንደምን እዩ ዘዕግብ ግና ሰብ ንርእሱ ይመርምር ከምኡ ኸ ካብ ዛንጌራ ይብላዕ ካብዛ ፅዋ እዚኣ ድማ ይስተ ብምባል ከይተገብኦ ኢሉ ድሓር ድማ እቲ ዝግብኦ እንታይ ከገብር ኣሎ ርእሱ ክምርምር ከም ዘለዎ ጎይታና ሓደ ናብኡ መፂኡ ሓደ ለምፃም ሰንፅሖ ሰጊድ ርእስኻ ንኻህና መርምር ኢልዎ ነይሩ እንታይ ማለት እዩ ምምርማር ኩሉ ግዜ ሓጢኣት ብርእስና ንዝክሮ ወይ ድማ ብርእስና ንሓስቦ ነገር ስለ ዝኾነ ኣብ ርእስኻ ትዝክሮ ሓጢኣት ድማ ካብ ሓሳብካ ማለት ብንስሓ ተመሊስካ ኣብ ሓሳብካ ኣውፅኢኻ ተፊኢኻ ብሓድሽ መደብን ብሓድሽ ዕላማን ብሓድሽ ሂወትን ብንስሓት ሓፂብካ ድማ ናብዚ ምቕራብ እቲ መሰረታዊ መልእኽቲ ማለት እዩ እሺ ቃል ህይወት የስማዓልና መምህር ቃል ህይወት የስማዓልና ምናልባት ግልጽ እዩ ክንበብ ስለ ዘለዎ ኢለ ሓሳቡ እምበር ያው ናይ ሃዋርያት ትምህርቲ ግልጽ እዩ ኣነ እንደ ፕሮቴስታንት ያው መምህር ትርጉም ኢልኩም እምበር የባላሽ ወይ ትርጉሞም ኣይፈልጡን እዮም ሓንቲ መዓልትና ናይ ምትርጓም ሕጊ ምስ ፈልጡ ይመስለና ያው ልክ ሓንቲ ህፃን ዝገብሩ እዮም ዝገብሮ ማለት እዩ ህፃን ልክ እንደ ሕዳ ዝብላዕ እንጀራ ሂብካ ገሊ ይበልዖ ገሊ ይባላሽዎ ማለት ኢና የባላሽዎ እምበር ይትርጉም ይኮን ማለት እዩ ናይ ትርጉም ሕጊም ኣይፈልጥዎን እዮም ማለት ትርጉም ዘለዎ እንታይ ዓይነት ኣተራጉማ እዩ እንታይ ዓይነት መንገዲ ክተልውን ኣይፈልጥዎን እዮምና ያው ናይ መሃይማ ኣተረጓጉማ እዩ ንዕኦም ሓቂ ዘረባ ያው ትርጉሙ እዮም ኢልካ ሓስቡን ይኸብድ ይሓሳቡና ብቻ እግዚኣብሔር ምስተውዓል ይሃቦም ንዕኦም ጸሎት ክንገብር መስለኒ ንወድ ሓቂ እዋ መሲሆን ይባኹም ዲያቆን ጸሎት ጌርና ጸውልና እንኪ እሺ ኣባሓወይ ብጣዕሚ ኢና ነመስክን ማለት ነዊሕ ሰዓታት ሒዝናካ እግዚኣብሔር ሃበልና ፀጉ የብዛሓልካ ኣባሓወይ ኣገልግሎትካ እግዚኣብሔር ኣምላኽ ይቀበለልካ ምናልባት ቪድዮ ስለደልና እኮለካ ናይ ዝሓለፈ ማለት ከይበዝሕ ኣለኻ ዳቢ